ከዓ ቀጺልና ንእግዚኣብሔር ብመዝሙር ክነምልኾ ኢና። ሃሌሉያ፣ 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 ሃሌሉያ። እግዚኣብሔር ኣቦ ተመስገን፣ ነመስግነካ። ምሕረትካ በዚሕልና እግዚኣብሔር፣ ናይ ሎሚ ሰብ ጌርካና ኢኻ እሞ እግዚኣብሔር፣ ኣብ ቅድሚኻ ኣብ ቤትካ ኮይንና ከምዚ ኢልና ከነገልግለካ እግዚኣብሔር ካባኻ እዩ እሞ ነመስግነካ ኣሎና። ሃሌሉያ፣ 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 ሃሌሉያ። ንስኻ ካብ ትንፋስና ትቐርብ ኣምላኽ ኢኻ። ሃሌሉያ። ምሳና ስለ ዘሎኻ ነመስግነካ ኣሎና። ሃሌሉያ፣ ሃሌሉያ። ልቢ ኩላትና እትፈልጥ ንስኻ ኢኻ። ሃሌሉያ። ንውሽጥና እትፈልጦ ንስኻ እግዚኣብሔር። ሃሌሉያ። ካብ ትንፋስና እትቐርብ ንስኻ የሱስ። ሃሌሉያ፣ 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 ሃሌሉያ። ኦ መንፈስ ቅዱስ፣ ሃሌሉያ። ጉባኤና ንስኻ ተቆጻጸሮ። ሃሌሉያ። ግዜና ንስኻ ተቆጻጸሮ። ሃሌሉያ። መንፈስ ቅዱስ ንዕድመካ ኣሎና። ሃሌሉያ። ኩሉ እንትናና ንስኻ ሕለፎ። ሃሌሉያ። ንስኻ ቀረባ ኢኻ መንፈስ ቅዱስ። ሃሌሉያ፣ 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 ሃሌሉያ። ደሊና ደይንስእነካ። ሃሌሉያ። ካብ ትንፋስና ንስኻ ትቐርብ መንፈስ ቅዱስ። ሃሌሉያ። ንስኻ ቀረባ ኢኻ። ሃሌሉያ፣ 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 ሃሌሉያ። ቀረባ ኢኻ የሱስ። ሃሌሉያ። ካብ ትንፋስና ንስኻ ትቐርብ። ሃሌሉያ። ዳዊት ከምኡ ኢሉ ኣሎ። ሃሌሉያ። ኣብ መዝሙር ምዕራፍ 45 እንታይ ኢሉ ኣሎ? እግዚኣብሔር ብኹሉ መንገዱ ጻድቕ እዩ፣ ብኹሉ ግብሩ እውን ሕያዋይ እዩ። እግዚኣብሔር ንዝጽውዕዎ ኩሎም፣ ብሓቂ ንዝጽውዕዎ ኩሎም ቀረባ እዩ። ሃሌሉያ። ኣምላኽና ካብ ትንፋስና ንላዕሊ ቀረባ እዩ። ሃሌሉያ። ንሱ ቀረባ እዩ። ቀረባ ኢኻ እንዳበልና ክንዝምረሉ ኢና ንየሱስ። ሃሌሉያ፣ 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 ሃሌሉያ። ካብ ዘለናዮ ስኢልና ንእግዚኣብሔር ሃሌሉያ ክንዝምረሉ ኢና። ቀረባ ኢኻ ንስኻ ክንብሎ ኢና። ሃሌሉያ፣ ሃሌሉያ። ደሊ ዘይስእነካ፣ ደሊ ዝረኽበካ፣ ርሑቕ ኣይኮነን ቦታኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ፣ ካብ ትንፋሰይ ትቐርብ ኢኻ። ሃሌሉያ። ካብ ትንፋሰይ ትቐርብ ኢኻ። ደሊ ዘይስእነካ፣ ደሊ ዝረኽበካ፣ ርሑቕ ኣይኮነን ቦታኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ፣ ካብ ትንፋሰይ ትቐርብ ኢኻ። ሃሌሉያ። ካብ ትንፋሰይ ትቐርብ ኢኻ። ቀረባ ኢኻ የሱስ፣ ቀረባ ኢኻ፣ ቀረባ ኢኻ የሱስ፣ ቀረባ ኢኻ፣ ቀረባ ኢኻ፣ ቀረባ ኢኻ ኣቦይ፣ ቀረባ ኢኻ፣ ቀረባ ኢኻ ኣቦይ፣ ቀረባ ኢኻ፣ ቀረባ ኢኻ፣ ቀረባ ኢኻ የሱስ፣ ቀረባ ኢኻ። ሃሌሉያ። ቀረባ ኢኻ የሱስ፣ ቀረባ ኢኻ። ሃሌሉያ፣ ሃሌሉያ። ናይ ውሽጥና ትፈልጥ ኣምላኽ፣ ሃሌሉያ። ንስኻ ካብ ማንም እትቐርብ ኣምላኽ። ሃሌሉያ፣ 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 ሃሌሉያ። የሱስ፣ ንስኻ ቅሩብ ኢኻ። ሃሌሉያ። ካብ ትንፋሰይ ንስኻ ትቐርብ። ሃሌሉያ፣ ሃሌሉያ፣ ሃሌሉያ። ቀረባ እዩ ኢየሱሰይ፣ ቀረባ፣ ቀረባ እዩ ዘይፍለ ኻባይ። ቀረባ እዩ ንሱ ካብ ማንም ንላዕሊ። ቀረባ እዩ ስለይ ዝሓሊ። ቀረባ እዩ ኢየሱሰይ፣ ቀረባ፣ ቀረባ እዩ ዘይፍለ ኻባይ። ቀረባ እዩ ንሱ ካብ ማንም ንላዕሊ። ቀረባ እዩ ስለይ ዝሓሊ። ካብ ትንፋሰይ ንላዕሊ ንሱ ይቐርበኒ። ክደክም ክብርትዕ ዘይፍለየኒ። ብምውጻእ ምእታወይ ዝንኣየለይ። ኣቦናተይ ኢየሱስ ንሱ እዩ ቀረባይ። ቀረባ እዩ ኢየሱሰይ፣ ቀረባ፣ ቀረባ እዩ ዘይፍለ ኻባይ። ቀረባ እዩ ንሱ ካብ ማንም ንላዕሊ። ቀረባ እዩ ስለይ ዝሓሊ። ካብ ትንፋሰይ ንላዕሊ ንሱ ይቐርበኒ። ክደክም ክብርትዕ ዘይፍለየኒ። ብምውጻእ ምእታወይ ዝንኣየለይ። ኣቦናተይ ኢየሱስ ንሱ እዩ ቀረባይ። ቀረባይ እዩ ኢየሱሰይ፣ ቀረባይ፣ ቀረባይ እዩ ዘይፍለ ኻባይ። ቀረባይ እዩ ንሱ ካብ ማንም ንላዕሊ። ቀረባይ እዩ ስለይ ዝሓሊ። ሃሌሉያ፣ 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 ሃሌሉያ። ቀረባ ኢኻ ንስኻ የሱስ። ሃሌሉያ፣ ሃሌሉያ። ደልየ ዘይስእነሉ፣ ሓቲተ ዝረኽበሉ፣ ዘድልየኒ ዘበለ ዝገብረለይ ባዕሉ። ከም መርዓት የዒንቱ እናሃለወኒ፣ ብግለ ግሊኡ ኣብ ሕቑፉ የእትወኒ። ደልየ ዘይስእነሉ፣ ሓቲተ ዝረኽበሉ፣ ብዘድልየኒ ዘበለ ዝገብረለይ ባዕሉ። ከም መርዓት የዒንቱ እናሃለወኒ፣ ብግለ ግሊኡ ኣብ ሕቑፉ የእትወኒ። ቀረባ እዩ ኢየሱሰይ፣ ቀረባ፣ ቀረባ እዩ ዘይፍለ ኻባይ። ቀረባ እዩ ንሱ ካብ ማንም ንላዕሊ። ቀረባ እዩ ስለይ ዝሓሊ። ቀረባ እዩ ኢየሱሰይ፣ ቀረባ፣ ቀረባ እዩ ዘይፍለ ኻባይ። ቀረባ ኩሉ ግዜ ዘይስእነካ። ኦ፣ ቀረባይ ኢኻ። ኦ፣ ኩሉ ግዜ ዘይስእነካ። የሱስ ቀረባይ ኢኻ። የሱስ ኩሉ ግዜ ዘይስእነካ። ካብ ትንፋሰይ ንላዕሊ ንስኻ ትቐርብ መፍቀሪ። ካብ ትንፋሰይ ንላዕሊ ኣዚኻ ትቐርብ መፍቀሪ። ሰብ ፍቕሩ ዘለዎ ይገልጽ፣ ሰብ ፍቕሩ ዝኽእሎ ይገልጽ። ንስኻ ግን ሕያዋይ መፍቀሪ፣ ህይወትካ ብምግላጽ ገሊጽካ ፍቕሪ። የሱስ ግን ሕያዋይ መፍቀሪ፣ ህይወትካ ብምግላጽ ገሊጽካ ፍቕሪ። ኦ፣ ቀረባይ ኢኻ። ኦ፣ ኩሉ ግዜ ዘይስእነካ። የሱስ ቀረባይ ኢኻ። የሱስ ኩሉ ግዜ ዘይስእነካ። ኦ፣ ቀረባይ ኢኻ። ኦ፣ ኩሉ ግዜ ዘይስእነካ። የሱስ ቀረባይ ኢኻ። የሱስ ኩሉ ግዜ ዘይስእነካ። የሱስ ኩሉ ግዜ ዘይስእነካ። የሱስ ኩሉ ግዜ ዘይስእነካ። ሃሌሉያ፣ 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 ሃሌሉያ። ቀረባይ ኢኻ የሱስ። ካብ ትንፋሰይ ንላዕሊ ንስኻ ትቐርበኒ። ሃሌሉያ፣ ሃሌሉያ። ኣብቲ ህልውናኻ ዝበሎ፣ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ኣብቲ ህልውናኻ ዝበሎ፣ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ኣይፈልጥን ብዘይ ምሕረትካ፣ ኣይፈልጥን ብዘይ ፍቕርኻ፣ ኣይፈልጥን ብዘይ ለውሃትካ፣ ኣነ ኣይፈልጥን ብዘይ ሰናይካ። ህይወት የብለይን ብዘይ ህላውነትካ። የሱስ ቀረባይ ኢኻ። የሱስ ኩሉ ግዜ ዘይስእነካ። ሃሌሉያ፣ ሃሌሉያ። የሱስ ቀረባይ ኢኻ። ሃሌሉያ፣ ሃሌሉያ። ደልየ ዘይስእነካ፣ ደልየ ዝረኽበካ፣ ርሑቕ ኣይኮነን ቦታኻ፣ ኣብ ትንፋሰይ ትቐርብ ኢኻ፣ ኣብ ትንፋሰይ ትቐርብ ኢኻ። ኣብ ትንፋሰይ ትቐርብ ኢኻ፣ ኣብ ትንፋሰይ ትቐርብ ኢኻ፣ ኣብ ትንፋሰይ ትቐርብ ኢኻ። ደልየ ዘይስእነካ፣ ደልየ ዝረኽበካ፣ ርሑቕ ኣይኮነን ቦታኻ፣ ኣብ ትንፋሰይ ትቐርብ ኢኻ፣ ኣብ ትንፋሰይ ትቐርብ ኢኻ፣ ኣብ ትንፋሰይ ትቐርብ ኢኻ፣ ኣብ ትንፋሰይ ትቐርብ ኢኻ፣ ኣብ ትንፋሰይ ትቐርብ ኢኻ። ቀረባይ ኢኻ፣ የሱስ ቀረባይ ኢኻ፣ ቀረባይ ኢኻ፣ የሱስ ቀረባይ ኢኻ፣ ቀረባይ ኢኻ፣ ቀረባይ ኢኻ፣ ኣቦይ ቀረባይ ኢኻ፣ ኣቦይ ቀረባይ ኢኻ፣ ቀረባይ ኢኻ፣ የሱስ ቀረባይ ኢኻ፣ ቀረባይ ኢኻ፣ የሱስ ቀረባይ ኢኻ፣ ቀረባይ ኢኻ፣ ቀረባይ ኢኻ፣ ኣቦይ ቀረባይ ኢኻ፣ ቀረባይ ኢኻ፣ ኣቦይ ቀረባይ ኢኻ፣ ቀረባይ ኢኻ፣ ቀረባይ ኢኻ፣ የሱስ ቀረባይ ኢኻ፣ ቀረባይ ኢኻ፣ የሱስ ቀረባይ ኢኻ፣ ቀረባይ ኢኻ፣ ቀረባይ ኢኻ፣ ኣቦይ ቀረባይ ኢኻ፣ ቀረባይ ኢኻ፣ የሱስ ቀረባይ ኢኻ፣ ቀረባይ ኢኻ፣ ቀረባይ ኢኻ፣ የሱስ ቀረባይ ኢኻ፣ ቀረባይ ኢኻ፣ ኣቦይ ቀረባይ ኢኻ፣ ቀረባይ ኢኻ፣ ቀረባይ ኢኻ፣ የሱስ ቀረባይ ኢኻ፣ ቀረባይ ኢኻ፣ የሱስ ቀረባይ ኢኻ። ሃሌሉያ፣ ሃሌሉያ። ቀረባይ ኢኻ የሱስ። ሃሌሉያ፣ ሃሌሉያ። ክብሪ ይሃብዎ ነዚ ልዑል ኣምላኽ። ሃሌሉያ። ዝርዳእኩም። ሃሌሉያ፣ ሃሌሉያ። የሱስ ቀረባይ ኢኻ። ደልየ ዘይስእነካ፣ ደልየ ዝረኽበካ፣ ርሑቕ ኣይኮነን ቦታኻ፣ ኣብ ትንፋሰይ ትቐርብ ኢኻ፣ ኣብ ትንፋሰይ፣ ኣብ ትንፋሰይ ትቐርብ ኢኻ፣ ኣብ ትንፋሰይ ትቐርብ ኢኻ፣ ኣብ ትንፋሰይ ትቐርብ ኢኻ። ሃሌሉያ። ኣብ ትንፋሰይ ትቐርብ ኢኻ። ቀረባይ ኢኻ፣ የሱስ ቀረባይ ኢኻ፣ ቀረባይ ቀረባ ኢኻ ኣምላኽና፣ ሃሌሉያ። የሱስ ቀረባ ኢኻ፣ ሃሌሉያ። ሃሌሉያ፣ ተመስገን፣ ነመስግነካ ኣሎና፣ ሃሌሉያ። ከምዚ ኢልና ብሕቑፈኻ እግዚኣብሔር፣ ሃሌሉያ፣ ስለ ደማሞቕካና እግዚኣብሔር ተመስገን፣ ሃሌሉያ። ክብሪ ንኣኻ ይኹን ጎይታ የሱስ፣ ሃሌሉያ። እዚ ካባኻ እዩ ኮይኑልና እሞ እግዚኣብሔር ሽምካ ይባረኽ፣ ሃሌሉያ። ሽምካ ልዕል ይበል ጎይታ፣ ሃሌሉያ። ሃሌሉያ፣ ሃሌሉያ። ኣምልኾና ቀጻሊ እዩ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሕጂ ኸኣ ኣምላኽ ኤልያስ ኢልና ክንዝምረሉ ኢና። ሃሌሉያ። ነምልኾ ኣምላኽ ህያው ስለ ዝኾነ፣ ሃሌሉያ። ህያው ኢኻ ኢየሱስ ንስኻ፣ ሃሌሉያ። ዝነበርካን ደለኻን፣ ሃሌሉያ። ካብ ዘለኣለም ንዘለኣለም ህያው ኬንካ ትነብር ኣምላኽ፣ ሃሌሉያ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣምላኽ ኤልያስ ኣምላኽ እዩ፣ ብሓዊ ዝምልስ፣ ንመንነቱ ኣብ ተጻረርቱ ዝገልጽ ሓያል ኣምላኽ እዩ። ኣምላኽ ኤልያስ ኣምላኽ እዩ፣ ብሓዊ ዝምልስ፣ ንመንነቱ ኣብ ተጻረርቱ ዝገልጽ ሓያል ኣምላኽ እዩ። እዚ ኣምላኽ እዚ ኣምላኽ እዩ። እዚ ንጉስ እዚ ንጉስ እዩ። ክሳብ መወዳእታ ክሳልየኒ ክመርሓኒ እዩ። እዚ ኣምላኽ እዚ ኣምላኽ እዩ። እዚ ንጉስ እዚ ንጉስ እዩ። ክሳብ መወዳእታ ክሳልየኒ ክመርሓኒ እዩ። ኣምላኽ ኤልያስ ኣምላኽ እዩ፣ ብሓዊ ዝምልስ፣ ንመንነቱ ኣብ ተጻረርቱ ዝገልጽ ሓያል ኣምላኽ እዩ። ኣምላኽ ኤልያስ ኣምላኽ እዩ፣ ብሓዊ ዝምልስ፣ ንመንነቱ ኣብ ተጻረርቱ ዝገልጽ ሓያል ኣምላኽ እዩ። ሃሌሉያ። ኣምላኽና ህያው እዩ። ሃሌሉያ። ኣብ መዝሙር ዳዊት ምዕራፍ 15 እንታይ ይብል? ሃሌሉያ። ኣምላኽናስ ኣብ ሰማያት ኣሎ፣ ዝደለዮ ኩሉ ይገብር። ጣኦታቶም ኢድ ሰባት ዝገብሮም ብሩርን ወርቅን እዩ። ኣፍ ኣለዎም ኣይዛረቡን፣ ኣዒንቲ ኣለዎም ኣይርእዩን፣ እዝኒ ኣለዎም ኣይሰምዑን፣ ኣፍንጫ ኣለዎም ኣይጨንዉን ይብል። ሃሌሉያ። እዚኦም እንታይ እዮም? ኣምላኽ ኣህዛብ ማለት እዩ። ሃሌሉያ። ኣምላኽና ግን ህያው እዩ። ሃሌሉያ። ድርኢ ድሰምዕ ኣምላኽ ኢና ንምልኽ። ሃሌሉያ። ብሓንሳብ ኮይና ንጎይታ የሱስ ክነምልኾ ኢና። ሃሌሉያ። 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 ጭብጨባ ኣሎ። ሃሌሉያ። ኣምላኽ ኤልያስ ኣምላኽ እዩ፣ ብሓዊ ዝምልስ፣ ንመንነቱ ኣብ ተጻረርቱ ዝገልጽ ሓያል ኣምላኽ እዩ። ኣምላኽ ኤልያስ ኣምላኽ እዩ፣ ብሓዊ ዝምልስ፣ ንመንነቱ ኣብ ተጻረርቱ ዝገልጽ ሓያል ኣምላኽ እዩ። እዚ ኣምላኽ እዚ ኣምላኽ እዩ፣ እዚ ንጉስ እዚ ንጉስ እዩ። ክሳብ መወዳእታ ክሳልየኒ ክመርሓኒ እዩ። እዚ ኣምላኽ እዚ ኣምላኽ እዩ፣ እዚ ንጉስ እዚ ንጉስ እዩ። ክሳብ መወዳእታ ክሳልየኒ ክመርሓኒ እዩ። ኣምላኽ ኤልያስ ኣምላኽ እዩ፣ ብሓዊ ዝምልስ፣ ንመንነቱ ኣብ ተጻረርቱ ዝገልጽ ሓያል ኣምላኽ እዩ። ኣምላኽ ኤልያስ ኣምላኽ እዩ፣ ብሓዊ ዝምልስ፣ ንመንነቱ ኣብ ተጻረርቱ ዝገልጽ ሓያል ኣምላኽ እዩ። እዚ ኣምላኽ እዚ ኣምላኽ እዩ፣ እዚ ንጉስ እዚ ህያውነቱ ዝገለጸ፣ ፈጺሙ ዘይጠለመ፣ ኣሕሊፉ ዘይህብ ንኣባና ምስካ ዝጠልም እቲ ንጉስ። ህያውነቱ ዝገለጸ፣ ፈጺሙ ዘይጠለመ፣ ኣሕሊፉ ዘይህብ ንኣባና ምስካ ዝጠልም እቲ ንጉስ። እዚ ኣምላኽ እዚ ኣምላኽ እዩ። እዚ ንጉስ እዚ ንጉስ እዩ። ክሳዕ መወዳእታ ምሳሌ እዩ። እዚ ኣምላኽ እዚ ኣምላኽ እዩ። እዚ ንጉስ እዚ ንጉስ እዩ። ክሳዕ መወዳእታ ምሳሌ እዩ። ብብርቱዕ ኢዱ መኺኑ ማያት ገባሪ ተኣምራት፣ ህዝቢ ሳጊሩ ብንጉስ ብብርቱዕ ኢዱ መኺኑ ማያት ገባሪ ተኣምራት፣ ህዝቢ ሳጊሩ ብንጉስ። እዚ ኣምላኽ እዚ ኣምላኽ እዩ። እዚ ንጉስ እዚ ንጉስ እዩ። እዚ ኣምላኽ እዚ ኣምላኽ እዩ። እዚ ንጉስ እዚ ንጉስ እዩ። ብብርቱዕ ኢዱ መኺኑ ማያት ገባሪ ተኣምራት፣ ህዝቢ ሳጊሩ ብንጉስ ለወጦ ናይ ትውልድ። ብብርቱዕ ኢዱ መኺኑ ማያት ገባሪ ተኣምራት፣ ህዝቢ ሳጊሩ ብንጉስ ለወጦ ናይ ትውልድ። ሃሌሉያ። እዚ ኣምላኽ እዚ ኣምላኽ እዩ። እዚ ንጉስ እዚ ንጉስ እዩ። ክሳዕ መወዳእታ ምሳሌ እዩ። እዚ ኣምላኽ እዚ ኣምላኽ እዩ። እዚ ንጉስ እዚ ንጉስ እዩ። ክሳዕ መወዳእታ ምሳሌ እዩ። ክብሪ ሃብዎ፣ ሃሌሉያ። ህያውነቱ ዝገለጸ፣ ፈጺሙ ዘይጠለመ፣ ኣሕሊፉ ዘይህብ ንኣባና ምስካ ዝጠልም እቲ ንጉስ። ህያውነቱ ዝገለጸ፣ ፈጺሙ ዘይጠለመ፣ ኣሕሊፉ ዘይህብ ንኣባና ምስካ ዝጠልም እቲ ንጉስ። እዚ ኣምላኽ እዚ ኣምላኽ እዩ። እዚ ንጉስ እዚ ንጉስ እዩ። ክሳዕ መወዳእታ ምሳሌ እዩ። እዚ ኣምላኽ እዚ ኣምላኽ እዩ። እዚ ንጉስ እዚ ንጉስ እዩ። ክሳዕ መወዳእታ ምሳሌ እዩ። ሃሌሉያ! ሃሌሉያ! ብብርቱዕ ኢዱ መኺኑ ማያት ገባሪ ተኣምራት፣ ህዝቢ ሳጊሩ ብንጉስ ክብሪ ለወጦ ናይ ግብጺ ውርደት። ብብርቱዕ ኢዱ መኺኑ ማያት ገባሪ ተኣምራት፣ ህዝቢ ሳጊሩ ብንጉስ ክብሪ ለወጦ ናይ ግብጺ ውርደት። እዚ ኣምላኽ እዚ ኣምላኽ እዩ። እዚ ንጉስ እዚ ንጉስ እዩ። ክሳዕ መወዳእታ ምሳሌ እዩ። እዚ ኣምላኽ እዚ ኣምላኽ እዩ። እዚ ንጉስ እዚ ንጉስ እዩ። ክሳዕ መወዳእታ ምሳሌ እዩ። ሃሌሉያ። ኣሰይ ነዚ ኣምላኽ እዚ ምንባረይ ተሓጒሰ። እሱ ጥራይ እዩ መታለሊ ናይ ልበይ። ኣሪፈ ኣለኹ ኣብ መንጎ። ኣሰይ ነዚ ኣምላኽ እዚ ምንባረይ ተሓጒሰ። እሱ ጥራይ እዩ መታለሊ ናይ ልበይ። ኣሪፈ ኣለኹ ኣብ መንጎ። ኣቢልካ እንዲኻ ወቂጥካኒ፣ ኣቢልካ እንዲኻ። ዘይጸገብኩኻ፣ ደጋጊመ እንዲየ ክበር ዝብለካ፣ ክበር ዝብለካ፣ ክበር ኢለ እሞ ዘይጸገብኩኻ፣ ደጋጊመ እንዲየ ክበር ዝብለካ፣ ክበር ዝብለካ፣ ከይዘመርኩ ክበረለይ፣ ክበር፣ ክበር፣ ንኽብርኻ ይኹነለይ፣ ክበር፣ ክበር፣ ንዓለቱ ክበረለይ፣ ክበር፣ ክበር፣ ንኽብርኻ ይኹነለይ፣ ክበር፣ ክበር፣ ከዘለልኩ ክበረለይ፣ ክበር፣ ክበር፣ ንኽብርኻ ይኹነለይ፣ ክበር፣ ክበር፣ ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር፣ ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር፣ ልዕሊ ኩሉ የሱስ፣ ልዕሊ ኩሉ የሱስ፣ ልዕሊ ኩሉ የሱስ፣ ልዕሊ ኩሉ የሱስ፣ ልዕሊ ማንም የሱስ፣ ልዕሊ ማንም የሱስ፣ ልዕሊ ማንም የሱስ፣ ልዕሊ ማንም የሱስ። ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር፣ ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር፣ ልዕሊ ኩሉ የሱስ፣ ልዕሊ ኩሉ የሱስ፣ ልዕሊ ኩሉ የሱስ፣ ልዕሊ ኩሉ የሱስ፣ ልዕሊ ማንም፣ ልዕሊ ማንም የሱስ፣ ልዕሊ ማንም የሱስ፣ ልዕሊ ማንም የሱስ፣ ልዕሊ ማንም የሱስ፣ ልዕሊ ኩሉ፣ ልዕሊ ኩሉ የሱስ፣ ልዕሊ ኩሉ የሱስ፣ ልዕሊ ማንም፣ ልዕሊ ማንም የሱስ፣ ልዕሊ ማንም የሱስ። ክበረልና እብለካ፣ ንገሰልና የሱስ፣ ከም ምሕረትካ ንበይንኻ። ክበረልና እብለካ፣ ንገሰልና የሱስ፣ ንዕብየትካ ንበይንኻ። ክበረልና እብለካ፣ ንገሰልና የሱስ፣ ከም ምሕረትካ ንበይንኻ። ክበረልና እብለካ፣ ንገሰልና የሱስ፣ ንዕብየትካ ንበይንኻ። ሃሌሉያ፣ ሃሌሉያ። ክብሪ ንዓኻ። ሃሌሉያ፣ ሃሌሉያ፣ ሃሌሉያ። ክበረልና ንብለካ፣ ንገሰልና የሱስ፣ ነምልኸካ ንበይንኻ። ክበረልና ንብለካ፣ ንገሰልና የሱስና። ሃሌሉያ፣ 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 ሃሌሉያ። ክብሪ ይሃቦ ነዚ ልዑል ኣምላኽ። ሃሌሉያ። ይግብኦ ስለ ዝኾነ። ሃሌሉያ። ዕልልታ ጭብጨባ ንጎይታ የሱስ። ሃሌሉያ። ሃሌሉያ፣ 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 ሃሌሉያ። ኣምላኽ ኢኻ፣ ኣምላኽ ኢኻ፣ ኣምላኽ ኢኻ፣ ኣምላኽ ሃሌሉያ። ክብሪ ይሃቦ ነዚ ልዑል ኣምላኽ። ሃሌሉያ። ዕልልታ ጭብጨባ ንጎይታ። ሃሌሉያ። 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 ጎይታ ዕዙዝ ብርኽ የብልኩም። ክትገብሩ መጺኹም ሎማዓንቲ ንጽሊ ኢና ኩላትና። ናይ ኩሉ ግዜ ሕቶ እያ። እግዚኣብሔር ኩሉ ግዜ ዕላማ ኣለዎ ንነፍሲ ወከፍ። ትመጽእ ከለኻ ድማ ኣምላኽ ሓደ ነገር ኣለዎ ንዓይ ኢልካ እንድሕር ሓሲብካ ኣምላኽ ይዛረበካ እዩ። ሎማዓንቲ ካብ ብፍላይ ብዛዕባ ቃል ኣምላኽ ስለ ዝኾነ ኣርእስትና፣ ዝያዳ ኣጥቢቐ ክዛረበሉ ደስ ይብለኒ። ስለዚ ሰንበት ሰንበት መጺኹም ገዛ ክትከዱ ከለኹም ሲ እንታይ ይስማዓኩም? እግዚኣብሔር ይዛረብ እዩ ኢና ንብል። ቃል ኣምላኽ ምስ ተዛረበካ እግዚኣብሔር ድማ ሓደ ነገር ንልብኻ ሒዝካ ኢኻ ትኸይድ። እስከ ኩሉ ግዜ ልማድ ስለ ዝኾነት ዝሓታ ዘይኮነስ ህያው ዝኾነት ቃል ስለ ዝኾነት፣ እስከ ሎማዓንቲ እንታይ ክትገብሩ መጺኹም? ዝሓተትክሞ ነገር ኣለኩም ዶ? ትማሊ እግዚኣብሔር ዝሓለፈ ሰንበት እንታይ ተዛሪቡኩም? ኣነ ብዛዕባኡ ክሓስብ ቀንየ። ሓሲብኩም ክትኮኑ ከኣ ተስፋ ይገብር። ሓውና ክዛረብ ከሎ ኣብ ቃል ኣምላኽ፣ ብፍላይ እቲ ናይ ፊልም ቪድዮ ገለ ክርእየና እንከሎ፣ ንብዓት ስዒርኒ። ንሕና እንታይ ህይወት ኢና ንነብር ዘለና? እዞም ሰባት እዚኣቶም ናይ ብሓቂ ቃል ኣምላኽ ዝተረድኦም እዮም ኢለ። ልበይ ተተንኪፉ። ኣብ ጫካ፣ ኣብ ሳዕሪ ዝተሰርሐ ገዛ ኮይኖም ክምስክሩ፣ ሰባት ከጠምቑ፣ ገለ ክገብሩ ከለዉ፣ እዚ ናትና ምስ ረኣኹ ቁሩብ ክሳይ ገይርኒ፣ ተተንኪፈ፣ ብዘይ ቀልዓለም። ኣምላኽ እምበኣር ቃል ኣምላኽ ገይሩ ክዛረብ እንከሎ፣ ገለ ንልብኻ ይሓድገልካ እዩ። ይዛረብ እዩ። ስቕ ኢልካ ክትወጽእ ኣይሓድገካን እዩ። እስከ ሎማዓንቲ ከምኣ ኢልኩም ሓሲብኩም መጺኹም ክትኮኑ ተስፋ ይገብር። ኩላትና ካብ ዘለናዮ ክንትስእ ኢና እሞ፣ ሓንቲ ቃል ኣብ ጸሎት ከለና ኣንቢብና፣ ናብ ቃል ኣምላኽ ክንከይድ ኢና። ክተስተውዕሉላ እታ ቃል ደስ ይብለኒ። ድሕሪ 30 40 ዓመት እዩ ዝጽሕፋ ዘሎ እቲ ጸሓፊ። ብዛዕባ ምስ የሱስ ዝነበሮ ተመክሮ፣ ሓደ ካብቶም ሃዋርያት እዩ። የሱስ እንታይ ከም ዝገበረሉ፣ ምስኡ ዝነበሮ እዋን ከመይ ከም ዝነበረ ዘኪሩ ንድሕሪት ተመሊሱ እዩ ዝጽሕፍ ዘሎ። ድሕሪ 20፣ 30፣ 40 ዓመታት እዩ ዝጽሕፋ ዘሎ። ክዛረብ ከሎ ግን ከምዛ ትማሊ ዘጋጠመቶ፣ ልክዕ ከምዚ ዝሓለፈ ሰንበት ምስ የሱስ ዝወዓለ፣ ከመይ ገይሩ እዩ ዝዛረብ። እቲ ካብ መጀመርታ ዝነበረ፣ ንሕና ዝሰማዕናዮ፣ እቲ በዒንትና ዝረኣናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰሳኦ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት። ነታ ምስ ኣቦ ዝነበረት ንዓና ኸኣ እተገልጸት ናይ ዘለኣለም ህይወት ርኢናያ ኢና እሞ፣ ንምስክር ንነግረኩም እውን ኣሎና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና፣ እቲ ዝርኤናዮን ዝሰማዕናዮን ንዓኻትኩም ንነግሮ ኣሎና። ሕብረትና እውን ምስ ኣቦን ምስ ወዱ የሱስ ክርስቶስን እዩ። ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣሎና። እግዚኣብሔር ብርሃን ምዃኑን ኣብኡ ኸኣ ሓንቲ እኳ ጸልማት ከም ዘይብሉን፣ እታ ካብኡ ዝሰማዕናያ ንዓኻትኩም እውን እንነግራ ዘሎና መልእኽቲ እዚኣ እያ። ዮሃንስ ሃዋርያ ክዛረብ እንከሎ፣ ከምዛ ትማሊ ዘጋጠመት ገይሩ እዩ ዝዛረብ ዘሎ። ፍሉይ ነገር ግን ገይሩ ኣብ ውሽጡ ዝተሰምዖ ነገር ከም ዘሎ ከኣ ይዛረብ። ናይ ብሓቂ እያ ትስማዓካ። ደጊመ ከንብባያ እሞ ክንጽሊ ኢና። እቲ ካብ መጀመርታ ዝነበረ፣ ንሕና ዝሰማዕናዮ፣ እቲ ብዒንትና ዝረኣናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰሳኦ፣ ብፍላይ ከኣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት፣ ነታ ምስ ኣቦ ዝነበረት ንዓና ኸኣ እተገልጸት ናይ ዘለኣለም ህይወት ርኢናያ ኢና እሞ፣ ንምስክር ንነግረኩም እውን ኣሎና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና፣ እቲ ዝርኤናዮን ዝሰማዕናዮን ንዓኻትኩም ንነግሮ ኣሎና። ሕብረትና እውን ምስ ኣቦን ምስ ወዱ የሱስ ክርስቶስን እዩ። ሓጎስና ምእንቲ ክምላእ ኢልና፣ እዚ ንጽሕፈልኩም ኣሎና። እግዚኣብሔር ብርሃን ምዃኑን ኣብኡ ኸኣ ሓንቲ እኳ ጸልማት ከም ዘይብሉን፣ እታ ካብኡ ዝሰማዕናያ ንዓኻትኩም እውን እንነግራ ዘሎና መልእኽቲ እዚኣ እያ። ብሩኽ እግዚኣብሔር ኣምላኽና፣ ሎማዓንቲ ድማ ብቆጸራና ኣብዚ ክንርከብ ስለ ዝረዳእካና ተመስገን ንብል ኣሎና። እዚ ዕድል ስኡ ኢልካ ዝርከብ ኣይኮነን እሞ፣ እግዚኣብሔር ኣቦ፣ ከምዚ ጥዕና ሂብካ፣ ናብ ቤትካ ዝኸይድ ልቢ ሂብካ፣ ክንሰምዕ ድማ ኮፍ ክንብል እግዚኣብሔር፣ እዚ ኩሉ ካባኻ ጥራሕ ኮይኑልና እሞ፣ ሽምካ ብሩኽ ይኹን ንብል ኣሎና። ሕጂ ድማ እግዚኣብሔር ኣቦ፣ መምጻእና ዘይተረፈ፣ ጎይታ፣ ብሓቂ ልብና ከፊትና ክንሰምዓካ ምእንቲ፣ እቲ ክብለና ዘሎካ ነገር ኩሉ ድማ፣ ጎይታ፣ ክንርድኦ ክንእል ምስትውዓልና ክትከፍት ብሽም የሱስ ንጽሊ ኣሎና። ሓንቲ እኳ ካብተን ንነፍሲ ወከፍና ዘዳለኻየን ቃል እግዚኣብሔር ኣቦ ከይተርፈና ምእንትሲ፣ ጎይታ፣ ከነቕልብ ክንክእል ክትረድኣና እጽሊ ኣለኹ። ቃሉ ልኢኹ ፈወሶም ተባሂሉ ከም ተጻሕፈ፣ እግዚኣብሔር ኣቦ፣ ቃልካ ይፍውስ፣ የጥዒ፣ የዕሪ፣ መንፈስካ፣ ኩነታትካ ኩሉ ዝቕይር ሓይሊ ኣለዎ እሞ፣ እግዚኣብሔር ኣቦ፣ እዚ ቃል እዚ ከምኡ ክኾነልና በዚ ሰዓት እዚ ንጽሊ ኣሎና። ምሳና ክኾኑ እናደለዩ፣ ግናኸ ዘይከኣሉ ኣሕዋትና፣ ብምኽንያት ጥዕናን ዝተፈላለየ መንገድን ክሓብሩና ዘይከኣሉ ድማ፣ ጎይታ፣ ኣብ ዘለዎ ብሽም የሱስ ክርስቶስ፣ ጎይታ፣ ንስኻ ክትረድኦም ንጽሊ ኣሎና። ጎይታ፣ ሎማዓንቲ እውን ከምቲ ኩሉ ግዜ ንብለካ፣ እግዚኣብሔር ኣቦ፣ ንጽሊ ኣሎና። ኣብ ቤት ማእሰርቲ ኮይኖም ስለ ወንጌል ከርተት ዝብሉ ዘለዉ ኣሕዋትናን ኣሓትናን፣ ጎይታ፣ ብሽም የሱስ ክርስቶስ ኣብ ዘለዎ ንስኻ ክትረድኦም ንጽሊ ኣሎና። ጎይታ፣ ፍቓድካ እንተኾይኑ፣ ንዓና ንምስጋና፣ ንዓቶም ንዕረፍቲ ክኸውን፣ እግዚኣብሔር፣ ካብ ቤት ማእሰርቲ ማእሰርቶም ሓራ ክተውፅኦም ንጽሊ። ክሳዕ እታ ንስኻ መዓልቶም መዓልቲ ኣኺላልካ ተውፅኦም ግና እግዚኣብሔር እምነቶም ክጸንዕ፣ ጌታ ሕቖም ደው ክተብል ብሽም የሱስ ንጽሊ ኣለና። ንኹሎም ስድራ ቤቶም ድማ ብርታዐን ሓይልን ጸጋን ክተብዝሕ ንጽሊ። ጌታ ስለ ሰማዕካና ተመስገን። እዚ ድማ ስለ ሽም የሱስ ክርስቶስ ሕያው ሽም ክትብል። ኣሜን። ይተባረኽኩም። ኮፍ በሉ። ኣብዚ ቁሩብ ግዜ ሓደ ንእሽተይ ቪድዮ ርእየ። ኩላትና ዊኪፔድያ ዝበሃል ሓደ ዌብሳይት ናይ ኢንተርነት ርኢኹም ትኾኑ ኢኹም። ዊኪፔድያ ዝረኣኹም ክንደይ ኣለኹም? እስኪ ኢድኩም ሓፍ ኣብሉ። ዊኪፔድያ ዝበሃል እንታይ እዩ ዝገብር? እንታይ እዩ ዝገብር? ከም ዲክሽነሪ ዓይነት እዩ። ዲክሽነሪ መዝገበ ቃላት ንበሎ። ኢንሳይክሎፔድያ እዩ። ብዙሕ ቃላት፣ ብዙሕ ሓሳባት ዘለዎ ነገር እዩ። ሓንቲ ቃል እንድሕር ደሊኻ እንታይ ትገብር መስለኩም? ኣብኡ ትሪኦ። ቫንኩቨር ኢልካ ተጽሒፍካ ሲ ቫንኩቨር መዓስ ተጀሚራ፣ መን እዩ መስሪትዋ፣ ክንደይ ጽርግያ ኣለዋ፣ ክንደይ ሰብኣዊ ቁመት፣ ገለ መለ ኢሉ ኩሉ እዩ ዝነግረካ። ዝገርመኩም ነገር ፍሉይ ዝገብሮ ንዊኪፔድያ ዝኾነ ሰብ እዩ ክጽሕፍ ዝኽእል። ኣነ ሓንቲ ርእሲ እንድሕር ጀሚረ፣ ነዚ ብዛዕባ እዛ ቦታ እዚኣ እንድሕር ጽሕፍ ደልየ፣ ከምዚኣ ትበሃል ኢለ ይጽሕፍ፣ ክጽሕፍ ይኽእል እየ። ቁሩብ ይምዝገብ ገለ፣ መን ኢኻ ዝብለካ የለን። ንዓ ዝፈልጥዋ ግን ስለ ዘለዉ ነታ ትጽሕፋ ኣርእስቲ ድሪኡኻ ኣለዉ። ንዓ ክዕርይዋ ወይ ከዓ ሕጂ ስለ ዝፈርሕ እቲ ሰብ ተጠንቂቑ ክጽሕፍ ይፍትን እዩ ከም ምፍታን። ግን ኩሉ ዋና ዘለዎ እዩ። እናቱ ሓላፊት ነበረት፣ ቺፍ ኤግዘኪቲቭ ኦፊሰር ሲ፣ ዓቢ ሙያ እዩ፣ ዓቢ ሓላፍነት እዩ። እናቱ ሓላፊት ነበረት ኢላ ተዛሪባ መስለኩም። እንታይ ኣብኡ ከም ዘእተዋ ኣይፈልጥን፣ እንታይ ከመይ ኢላ ናብቲ ርእሲ ከም ዝመጸት ምንም ኣይርድኣንን። ኣብ ዓለም እኮ ሎሚ ሽግር በዚሑ ዘሎ ሲ ነናትና ሓቂ ሒዝና ንመጽእ እሞ ነናትና ሓቂ እዚ ኢልና ሲ ብዛዕባ ሓቂ ክንባእስ እዩ እኮ ባእሲ ብዓለም በጺሑ ዘሎ። መፍትሒ ግን ክነግረኩም ዶ ኢላ። እንታይ መስለኩም እቲ መፍትሒ? ሓቂ እዚኣ ኢልካ ክትበኣስ ካብ ትነብር ሲ ንዑ ሕድግ ኣቢልካስ ናብቲ ዘቀራርበና ነገር። ምክንያቱ ናይ ኩላትና ሓቂ ሓቂ እዩ። ኣነ ዝኣመንኩሉ ሓቂ ሓቂ እዩ። እቲ ሓደ ዝኣመነሉ ሓቂ ኸ ኣይንከራኸሮ፣ ናቱ ሓቂ እዩ። እቲ ሓንቲ ዝኣመነትሉ ሓቂ፣ ሓቂ ማለታ ሲ about everything ማለታ እዩ። ናይ ሃይማኖት ኣይኮነትን ትዛረብ ዘላ፣ ናይ ስራሕ ኣይኮነን፣ ናይ ኩሉ ነገር ተኣምነሉ ነገር ሲ እያ ትብል ዘላ። ቅኑዕ እዩ እሞ፣ ስለዚ ኣብቲ ኮመን ሓባራዊ ዝኾነ ነገር ጥራሕ ደይነድህብ እዩ ዘረባ። ዓለም ሙሉእ ሆይ ኢሉ ዘሪብዋ። እንታይ ዘረባ እያ ትዛረብ ዘላ? ነፍሲ ወከፍ ነናቱ ሓቂ እንድሕር ሒዙ ዓለም ኲናት እያ ክትከውን ማለት እዩ። ከምኡ ዘይኮነ ኣብ ዓለም ንርኢ ዘለና ሕጂ። ዋ፣ ሰበይቲ ዲኻ ሰብኣይ ኢሎሞ ንሰብሲ፣ እንታይ ዓይነት ሕቶ ትሓተኒ ኣለኻ? ናይ ብሓቂ እየ ዝብለኩም ዘለኹ። ከምኡ ደሪኹም ኣለኹም ኣብ ቪድዮ? ስለምንታይ ከምኡ ትሓተኒ? እንታይ ይግድሰካ? ዋ፣ ቀላል ሕቶ እኮ ዝሓተካ ዘለኹ። ሰብኣይ ዲኻ ሰበይቲ? ዋ፣ ኣይሕተትን እዩ ከምኡ ኢልካ። ዋ፣ እንታይ ኮይኑ ዘይሕተት? ንዓይ ንሕተተኒ ኣነ መን ኮነ ክነግረካ? ኢሎም ከምዚ ክከራኸሮ ኢንተርነት ከምኡ መሊኡ ኣሎ። ብዙሕ ንኣብነት እያ ዘተምጻልኩም ዘለኹ። ነፍሲ ሰብ ነናቱ ሓቂ። ብፍላይ እዛ ርእሲ እዚኣ ከመይ ዓለም ኣናዊጻ ከም ዘላ ትፈልጡ ኢኹም። ሰበይቲ ማለት እንታይ ማለት እዩ ትብል ዘረባ ዓለም ሙሉእ ዝሓለፈ ዓመትን ገለን ብቪድዮ መዓት እዩ ተባሂሉ። ተኣምኑ ዲኹም? ፖለቲከኛታት እኮ እዮም። ኣሜሪካ እትበሃል ሃገር፣ ዓባይ ሃገር፣ ኣብቲ ማእከል ናቶም ናይ ሰኔት ኦፊስ ተሓቲቶም ሰበይቲ ትበሃል ተርጉምለይ ኢሎም ሲ፣ ከከም ተረድኦ እዩ ሰብ። እንታይ ማለት ከ ከከም ተረድኦ? ሓደ ሰብ ሰበይቲ ኢሉ እንድሕር ኣሚኑ ንቕበሎ፣ ሰበይቲ ኢኻ ንብሎ። እቶም ከም ሰሚዕኩም ዘይትፈልጡ ሲ ድላገጽ ዘለኹ መስለኩም ኣሎ። ሓቂ ዝፈጥራ ዘለኹ፣ ናይ ሓቂ እየ ዝብለኩም ዘለኹ። እዚኦም እኮ ኳዕናታት እዮም፣ ምሁራት፣ በሃልቲ፣ ሰበ ስልጣን፣ ዓበይቲ ሰባት እዮም እኮ። ሰበይቲ እንታይ እያ ትርጉማ? እንታይ ማለት እየ ደምፅኦ ዘሎ መስለኩም? እዚኣ እምበኣር እዛ ሰበይቲ ሓቂ ሲ ሓደ ሰብ እንድሕር ኣነ ሰበይቲ እየ ኢሉ ኣሚኑ ኣይትከራኸሮ። ሰበይቲ እዩ። ሰበይቲ ከላ ኸዓ ሰብኣይ እየ እንድሕር ኢላስ ኣይትከራኸራ። ኩሉ ሲ ቅቡል እዩ ማለት እዩ። መጽሓፍ ቅዱስ ንዝፈልጥ ሰብ እዚ ቋንቋ እዚ ክሰምዖ ከለኹ እንታይ ይስምዓኩም? ዕብዳን እዩ ሓቂ። ኪር ዝበለ ቲሮ ዕብዳን እዩ እዚ ሓቂ። ቲሮ ዕብዳን፣ ሕሉፍ ዝሓለፈ ዕብዳን እዩ ማለት እዩ። ምክንያቱ ወላ ክትከራኸሮ እውን ኣይትኽእልን ኢኻ። ዕቡድ እዩ፣ ስኡ ኢልካ ኢኻ ትገድፎ ማለት እዩ። ዘይከውን ነገር ክዛረብ ከሎ ሰብኣይ ሰብኣይ፣ ሰበይቲ ሰበይቲ። ብፍላይ ከም ኣመንቲ ድማ መጽሓፍ ቅዱስ ንሱ ድማ ሰብኣይን ሰበይትን ገበሮም እዩ ዝብል። ሓቂ እዛ ሰበይቲ ግን እንታይ ከም ዛረባ ክፈልጥ ኣይክእልን። ኣብኣ ግን ካብ ትዛረብኣ ድሕረቐትኒ ማለት እዩ። ከም ክርስትያን ኮንካ ክትሪኣ ከለኻ እንታይ ይመስለኩም? ንኣብነት ኢላ ንስኻ ናትካ ሓቂ ይህልወካ ትብል፣ የማንካ ዘሎ ድማ እናቱ ሓቂ ይህልዎ፣ ጸጋምካ ዘሎ ኸዓ እናቱ ሓቂ ኣለዎ። ከይትበኣስኩም ግን ክትነብሩ ትኽእሉ ኢኹም። እንታይ ዘራርባ ናይ ሰለስቲኹም ሓቂ ሲ ሓቂ ክኸውን ይኽእል እዩ ዘረባ። ከመይ ዘጉሂ ዘረባ እዩ ኣሕዋተይ። መጽሓፍ ቅዱስ እውን ከምኡ ኣይነግረናን እዩ። ሓቂ ዶ? ሓደ ሓቂ ኣሎ፣ እቲ ሓቂ ድማ መን እዩ? መጽሓፍ ቅዱስ እዩ። ስብሓት ንኣምላኽ ይኹን። በዚ ትሕበኑ ሰባት ክንደይ ኣለኹም? ያው ሓቂ ኣሕዋተይ፣ ኣብ ዘመን እዚ ብጣዕሚ እዩ ዝገርም፣ ብጣዕሚ እዩ ዝገርም። ዓለም ኩሉ በዚ መሊኣ ኣላ። እዛ ዓንተይ ዘንበብኩልኩም ጥቕሲ ፍልይቲ ተብላ እሳ ጥራሕ ኣይኮነትን፣ ግን ተመሳሳሊ፣ ብፍላይ ምስ የሱስ ዝነበሩ፣ ዋላ እኳ ጳውሎስ ሃዋርያ መበል 12 ካብኣቶም ኣይንበር፣ ከም ሃዋርያ ከማኒ ሪኦምሲ ብዛዕባ እቲ ካብ ኣምላኽ ዝሰምዖ ቃል ክዛረቡ ከለዉ ግን ኣሕዋተይ፣ እቲ ፋክት፣ እቲ ሓቂ ናይ መጽሓፍቲ ክዛረቡ ከለዉ ግን ከምዚ ትማሊ ዘጋጠሞም ኣብ ውሽጦምሲ ገለ ዝገደፈሎም ነገር ከም ዘሎ ገይሮም እዮም ዝዛረቡ። ኩሎም ኣስተውዕሉ ኣለዉ። ድሕሪ 30 40 ዓመት እናጸሓፋ ከሎ እዛ ደብዳቤ እዚኣ ዮሃንስ፣ እቲ ምስ የሱስ ዘሕለፎ ናብራ ክዛረብ ከሎ ግና፣ እቲ ቃል ህይወት ኢሉ ክዛረብ ከሎ፣ ኣብ ውሽጡ ኣብ ዓጽሙ ዝኣተዎ ነገር ከም ዘሎ ውሽጡ ተሰሚዕዎ ይዛረብ ከም ዘሎ የርእየካ። ክደግመልኩም እየ። እቲ ካብ መጀመርታ ዝነበረ ኢሉ፣ ንሕና ኸኣ ዝሰማዕናዮ፣ ሓደ፣ እቲ ብዒንትና ዝረኣየናዮ፣ ክልተ፣ እቲ ዝጠመትናዮ፣ ሰለስተ፣ ኣእዳውና ዘረምሰሳኦ፣ ኣርባዕተ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት፣ ነታ ምስ ኣቦ ዝነበረት ንዓና ኸኣ እተገልጸት ናይ ዘለኣለም ህይወት ርኢናያ ኢና እሞ ንምስክር ንነግረኩም እውን ኣሎና። እቲ ካብ የሱስ ዝሰምዕዎ ቃል ንዮሃንስ ካብ ዓጽሙ ምውጻእ ኣብይዎ። ፈጺሙ ካብ ልቡ ክወጽእ ኣይከኣለን። ነዊሕ ዓመታት፣ ሓደ ጀነሬሽን እኮ እዩ ሓሊፉ፣ ሓደ ወለዶ ሓሊፉ ሲ ክዛረብ እንከሎ ልክዕ ከምዛ ትማሊ ኮይና ትስምዖ። ነዚ ኢና ንነግረኩም ዘለና። ቃል ዝወሓዶ ኮይኑ ይስማዕና ንኸንብቦ ከለኹ። ዝሰማዕናዮ ኢልዎ፣ ብዒንትና ዝረኣናዮ፣ ምርኣይ ጥራሕ ከይኮነ ዝጠመትናዮ፣ ውሽጡ ኣቲና ሲ ዘስተማቐርናዮ። እሱ ጥራሕ ከኣ ዘይኮነ፣ ብኢድና ከምዚ ጌርና ድረምሰስናዮ፣ ክዛረብ ሰሚዐ ተባሂሉ ኢሎም ኣይኮነን ነጊሮምና። የሱስ ዝበሃል ነይሩ፣ ሓደ ኣብ ምድሪ መላለስ ነይሩ፣ ሕሙማት ኣሕዊ ኢሎም ኣይኮነን ነጊሮምና። ንሕና ብዓይንትና ኢና ርኢናዮ። ልዕሊ ኩሉ ከኣ ኢሎም፣ እቲ ቃል ህይወት፣ እቲ ዝኣተወና ቃልሲ ከምዛ ትማል ተዘርበት ኮይናስ ኣብ ደምና ህያው ኮይኑሲ ፍኒሕኒሕ የብለና ኣሎ ማለት እዩ። ኣብ ካልእ ኣዘራርባ ህያው እዩ፣ ኣብ ውሽጥና ኣትዩሲ ይዛረብ ኣሎ። እዚ ንነግረኩም ዘለና እምበኣር ጽውጽዋይ ኣይኮነን፣ ስቕ ኢሉ ተባህለ ኣይኮነን። ከምዚ ናይዛ ሰበይቲ ስቕ ኢላ ፎካስ ሰበይቲ፣ ናትካ ሓቂ ሓቂ ገለመለ ኣይኮነን፣ ከምኡ ኣይኮነን። የሱስ ጥዒምናዮ ርኢናዮ፣ ናቱ ድማ ቃል ህይወት እዩ ኢሉ ይዛረብ። እንታይ ክን ከምኡ ተሰሚዕዎ ኢልኩም ትሓስቡ ኣሕዋተይ? ምስ የሱስ እንታይ ዓይነት ቃል ስለ ዝተዛረቦም እዩ ከምዚ ገይሩ ንዮሃንስ ድሕሪ ነዊሕ ዘመናት ከምዚ ገይሩ ህያው ከም ዝኾነ፣ ትማሊ ትማሊ ከም ዘጋጠመት ገይሩ ከይረስዐ ኣብ ውሽጡ ዝነዶ ዝቃጸሎ ቃል ክዛረብ ዝገበሮ? እታ ዝገርመኒ ነገር ግን ኣብዚኣ ክጽሕፈሎም ከሎ እንታይ ኢልዎም? ንስኻትኩምሲ እቲ ንሕና ዝጠዓምናዮ ሕብረት ልክዕ ከምታ ንዓና ዝበጽሓትና ንዓኹም ከኣ ሕብረት ምእንቲ ክህልወኩም ኢና ንነግረኩም ዘለና። ግዜ ረኪበ ኣይኮንኩን ዝጽሕፈልኩ ዘሎ። ብፍላይ ኣሪጉ ክኸውን ይኽእል እዩ ኣብቲ እዋናት እቲ ክጽሕፍ ከሎ ዮሃንስ። ግን እዚሲ ንዓና ጥራሕ ዘይኮነ ንዓኻትኩም ከኣ ኣብቲ ሕብረት እቲ ምእንቲ ክትህልዉ ኢልና ኢና ንጽሕፈልኩም ዘሎና። ከመይ ደስ ይብል። ንበይኑ ሒዝዎ ስቕ ክብል ኣይከኣለን። ኣብ ውሽጡ ዋላ ዓመታት ሓሊፉ ክነሱሲ ትልኽ ክብል ስለ ዝነበረ፣ ፍሒም ፍሒም ስለ ዝነበረ ውሽጡ እቲ ሓዊ ናይቲ ዝሰምዖ ቃል ከሎ፣ እዚ ኣብዚ ሕብረት እዚ ድማ ንሕና ክትኣትዉ ንደልየኩም ኣለና። ምክንያቱ ጎይታና የሱስ ክርስቶስ ኣብ ምዕራፍ 17 ወንጌል ዮሃንስ ኣብቲ መወዳእታ፣ ዳርጋ ናብ መስቀል ገጹ ክቐርብ እንከሎ ጎይታ ዝተዛረቦም ዘረባ ነይሩ። ንሱ ካብ ዓጽሙ ምውጻእ ዝኣበየ ኮይኑ እዩ ዝመስለኒ ኣነ ዮሃንስ ክዛረብ እንከሎ። እንታይ ኢሉ መስለኩም ጎይታ ክጽሊ ከሎ? ከምቲ ኣነ ኣብ ኣቦ ዘለኹ፣ ኣቦ እውን ኣባይ፣ ንስኻትኩም ድማ ኣባና ኢሉ ነቦ ይጽሊ ዘሎ። ከምቲ ኣነ ኣባኻ ዘለኹ፣ ንስኻ እውን ኣባይ፣ ንሳቶም ከኣ ኣባና ሓደ ምእንቲ ክኾኑ። ምስ የሱስ ከምዚ ገይሮም ክሓብሩ ኢሉ ጸልዩሎም ነይሩ። ዮሃንስ እዩ ጽሒፍዋ። ነታ ንዓ ወንጌል ዝጸሓፋ እዩ ሕጂ ዝጽሕፍ ዘሎ። ከምዚ ገይሩ የሱስ ክርስቶስ ምስኡ ሕብረት ዝሃበና፣ ፌሎሺፕ ዝሃበና ሲ ክሳዕ ሎሚ ካብ ደምና ዘይወጸ ቃል ኣእትዩልና ኢና እሞ፣ እቲ ዝሰማዕናዮ ቃልሲ ትማሊ ከም ዝሰማዕናዮ ገይሩ ይስማዓና ኣሎ እሞ፣ ኣብዚ ህይወት እዚ ሕብረት ፌሎሺፕ ምእንቲ ክህልወኩም ኢና ንማዕኹም እዚኣ ንጽሕፈልኩም ዘለና ኢሉ። ኣይገርመኩምን? ድሕሪ ነዊሕ ዓመታት ሕጂ ኣነ ንስኻትኩም ክነንብባ ከለና ኸኣ ከምዚ ትርእዩኒ ዘለኹም ኣብ ውሽጠይ ተቃጽለኒ ደስ ትብለኒ ዘላ እዛ ቃል እዚኣ ልክዕ ከምኣ ክትከውን ድማ ህያው እያ መበሊኡ ሲ ልክዕ ከምኣ ኮይና ከምታ ዮሃንስ ዝነግራ ዘሎ ከምኣ ኮይና እናተነግረት ክትከይድ ድማ እዩ ብሂጉ ጽሒፍዋ ኮይና ድማ ስብሓት ንኣምላኽ ይኹን። ሎሚ ኣብ ዘመን እዚ ከነንብባ ከለና እዛ ቃል እዚኣ ደስ እንዳበለትና ተሰሚዕና ውሽጥና ደስ እንዳበለና ነንብባ ኣለና። ጎይታ ጸልዩሎም፣ ኣብቲ ሕብረት ኣትዮም፣ ምስ ኣቦን ምስ ወድን ሕብረት ሃልይዎም፣ በቲ ዝሰማዕናዮ ቃል ህይወት ከኣ ኢሉ፣ እዚ ሕብረት እዚ ረኺብና ኢና እሞ ንነግረኩም ኣለና ንዓኻትኩም ከኣ ኢሉ። ዝገርመኒ ነገር ጴጥሮስ ድማ ተመሳሳሊ። ጴጥሮስ እውን ከምኡ ሓደ ካብቶም ሃዋርያት እዩ ነይሩ። እንታይ ኢሉ መስለኩም? ኣብ ካልኣይ ጴጥሮስ ምዕራፍ 1 ቁጽሪ 19፣ ካብቲ ግኑን ግርማ ክብሪ ብኡ ዝሰመርኩ ፍቑር ወደይ እዚ እዩ ዝብል ድምጺ ምስ መጸ፣ ንሱ ካብ እግዚኣብሔር ኣቦና ክብርን ግርማን ተቐበለ። ኣብቲ ቅዱስ ከረን ምስኡ ከሎና ኸኣ፣ ንሕና ባዕላትና ነዚ ድምጺ እዚ ካብ ሰማይ ክመጽእ ከሎ ሰሚዕና ኢና። ነየናይ ሰሚዕናዮ? ነዚ ድምጺ እዚ ምስኡ ከለና፣ ሰባት ነጊሮምና ጽውጽዋይ ዘይኮነሲ፣ we were there with him፣ ኣብኡ ኔርና ኢና። ክዛረቦ ከሎ እግዚኣብሔር ኣቦ ሰሚዕናዮ፣ ንሕና ኸኣ የሱስ ከመይ ከም ተቐየረ ኣብ ቅድሚ ዓይንና ርኢናዮ ኢና እሞ፣ ስለዚ ኣዝዩ ዝጸንዐ ቃል ትንቢት ከኣ ኣሎና። ምድሪ ክሳዕ ዝወግሕ፣ ኮኾብ ጽባሕ እውን ኣብ ልብኹም ክሳዕ ዝወጽእ፣ ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተስተብሂልኩምሉ፣ ሰናይ ትገብሩ ኣለኹም። ኩሉ ጽሑፍ ትንቢት ትርጉሙ ካብ ርእሱ ከም ዘይኮነ፣ ቅድሚ ኩሉ እዚ ፍለጡ። ትንቢትሲ ቅዱሳት ሰባት እዮም ብመንፈስ ቅዱስ ተመሪሖም ካብ ኣምላኽ እተዛረብዎ እምበር፣ ከቶ ብፍቓድ ሰብ ኣይመጸን። ነዊሕ ከይዱ ጴጥሮስ። እዚሲ ሰሚዕናዮ ክዛረብ እንከሎ፣ እግዚኣብሔር ኣቦ ክምስክረሉ እንከሎ፣ ሲ ሰሚዕናዮ። ንሕና ኸኣ የሱስ ድማ ተዛረበና፣ ኩሉ ሽዑ ሳብ ተኸራን ንሕና ምስኡ ኔርና ኢና። እቲ እሱ ዝዛረቦ ቃልሲ፣ እዚ ቃል ህይወት እዚ፣ እቲ ካብኡ ዝመጸ ድምጺ ተራ ድምጺ ኣይነበረን። ንዓና ኮምፕሊትሊ ነገራትና ቀይርዎ እዩ እሞ፣ ሕጂ ድማ ንስኻትኩም ነዚ ቃል እዚ ከምኡ ከተድህብሉ ንደልየኩም ኣሎና። ኣይገረመኩምን ኣሕዋተይ? ድሕሪ ነዊሕ ኣማኢት ዓመታት፣ ድሕሪ ነዊሕ ዘመናት ሎሚ ከነንብባ ከለና፣ ልክዕ ከምዛ ዮሃንስን ጴጥሮስን ኣብ ልቦም ዝተሰማዐቶም እዛ ቃል እዚኣ፣ ከምኣ እናተሰማዐትና ነንብባ ኣለና። ኣሕዋተይ፣ እንታይ ግና ምስጢሩ? እንታይ ምስጢሩ እዚ? እዚ ምስማዕሲ፣ እዚ ቃል ኣምላኽሲ እንታይ ትርጉሙ? ስለምንታይ ጎይታ ክሳዕ ክንድዚ ንቃል ኣምላኽ ስምዕዎ ዝብል? ሰብ መሰብ ምእካብና ኣይተረፈን። ኣነ ኣይተሰልቸወንን ኩሉ ግዜ፣ ዋላ ተደኸምኩም ክሓተኩም ከለኹ፣ እንታይ ክትገብሩ መጺኹም ሎማዓንቲ ኢለ ክሓትት እንከለኹ። ምኽንያቱ ክትሰምዖ ነገር ኣለካ። እግዚኣብሔር ተዛሪቡ ማለት፣ ኣሕዋተይ፣ ኣነ ንስኻትኩም እንተዘይቀጢናዮ፣ እንተዘይኣናኢስናዮሲ፣ ከም ሽሙ ቃል ኣምላኽ ክበሃል ከሎ፣ መጽሓፍ ቅዱስ ምዕራፍ ክንድዚ፣ ቁጽሪ ክንድዚ ኢልካ ከፊትካ ክትዛረብ እንከለኻ፣ እግዚኣብሔር ከምዚ ይብል ኣሎ ክትብል ከለኻ፣ ኣሕዋተይ፣ ማይንድ እዩ። ኣምላኽ ምስ ለመድካዮ፣ ከይተፈለጠካ ከም ዓርክኻ ክትሪኦ ምስ ጀመርካ፣ ብፍቕሪ እኳ ከም ዓርክኻ ክትሪኦ፣ ክትጽሊ፣ ክትዛረብ ምስ ጽቡቕ እንተኾነ፣ ኣምላኽ ክፈኹሰካ ከሎ ግን፣ ኣሕዋተይ፣ ከመይ መከራ እዩ። ንበዓል ዮሃንስን ጴጥሮስን ግን ከምኡ ኣይነበረን። እቲ ድምፂ እዚ ትማሊ ክንሰምዖ ከለና ሲ ከምዛ ትማሊ ኮይና ትረኣየና ኣላ። ፍሕም ክብለና ከሎ። ካልእ ከምኡ ዝበሎ ዶ ዝከረኩም? ኣብ ሉቃስ ምዕራፍ 24 የሱስ ተሰቒሉ ተባሂሉ ዳርጋ ኩሎም ተስፋ ቆሪጾም ኣብ መንገዲ ክኸዱ ከለዉ ጽምብር ኢልዎም የሱስ። ደሓር ሰብ መሲሎም ይዛረቡ። እንታይ እዚ ተጨኒቕኩም ትዛረቡ ዘለኹም ዳ ኢሎም። እቲ መጽሓፍ ቅዱስ ከም ዝብለና ካብ ደቀ መዛሙርቲ ከም ዝነበሩ ይነግረና። ካብቶም 12 ኣይኮኑን፣ ግን ካብቶም 120 ዝኾኑ ክኾኑ ይኽእሉ እዮም። እዞም ክልተ እናተዛረቡ ክኸዱ ከለዉ መንገዲ ግና ጽምብር ኢልዎም፣ እንታይ ኮንኩም ትጉህዩ ኣለኹም ኢሎም። ከመይ ጌርካ ንስኻ በይንኻ ዘይትፈልጥ ኣብ የሩሳሌም ዝተገብረ ኩሉ? ከመይ ዝበለ ሰብኣይ? በእዳኡ ሕሙማት ደሕዉ ነበረ፣ ሙታት ደተስአ። ፍሉይ ዝኾነ ሰብኣይሲ ሞይቱ ሰቒሎሞስ፣ ከመይ ጌርካ ንስኻ በይንኻ ብዛዕባ እዚ ዘይትሰምዕ? እቲ ጓሂ ከሎም ኣብ ውሽጡ። ከመይ ጌርካ ንስኻ? ኣቱም ድንዙዛት፣ ገለ ኢሉ ኸኣ እናተቋየቐ ኣረዲእዎም፣ ኣረዲእዎም። ድሓር ገዛእቲ ምስ በሉ በሊዖም ክጽልዩ ኢሎምሲ ዓይኖም ዕምት ምስ ኣበሉ ፍልይ ኢልዎም። ድሓር ኣዒንቶም ድማ ተኸፍታ እያ ትብል እታ ቃል። ብስጋ ትኽፈት ትኽእል ኣዒንቲ ነበረትን። የሱስ ክርስቶስ ኣዒንቶም ምስ ከፈተሎም ደስ ትብለኒ ጥቕሲ ኣላ ኣብኣ። ሽዑ ነንሕዶም ትጥምት ኣቢሎምሲ ለካ እንደቲ ክዛረበና ከሎ እንታይ እያ ትብል እዛ ቃል? መን እዩ ዝመልኣለይ? ልብና እንዶ ይነደና ኣይነበረን። ቃል የሱስ ልቢ ከየንደደ ስቕ ኣይብልን እዩ ማለት እዩ። ተገልቢጦም ከ ምልስ ኢሎም ክርስዑ እኮ ይኽእሉ ነይሮም። ለካ እንዶ ግዳ ልብና ይነደና ኣይነበረን። እቲ ዘውፅኦ ነበረ ቃላት ሲ ከምቲ ኣነን ንስኻን ጭጭጭጭ ኢልና ንሕረቕ ከለና፣ ሞይቱ ወሲዶሞ ኢልና ናይ ትማሊ ነዕልል ነበርና፣ ሕሙማት ደሕወየ፣ ደተሰ፣ ገለ ኢልና ነልዕሎ ዘይኮነሲ፣ ከም ናትና ቃል ኣይኮነን። ናቱ ፍሉይ ነይሩ፣ ይንደና ነይሩ። There was something special about him። ገለ ነገር ሲ ነይሩ ኢሎም። ሽዑ ኣንፈቶም ተቐይሮም ሓቂ ካብ የሩሳሌም ናበይ እዮም ዝኸዱ ነይሮም? ኣብ ኤማሁስ። እዛ ቃል እዚኣ ግን እታ ምንዳድ ትዝ ምስ በለቶም ግን እንታይ ዝብለና መጽሓፍ ቅዱስ? ሽዑ ናበይ ተመሊሶም? ኣንፈቶም ኣቐይርዎም ናብ የሩሳሌም ተመሊሶም፣ ናብቶም ኣሕዋት ከይዶም። ኣብኡ ሽዑ ነግረና እዩ። ተጸንቢሮም ንሃዋርያት ብሓንሳብ እናጸለዩ ከለዉ ኣብኣ ኸኣ የሱስ ተረኺብሎም። ናሕሲ ንሂሉ መጺኡ ኣብ መንጎኦም ተረኺቡ። የሱስ ክዛረብ ከሎ ኣሕዋተይ ብመንፈስ ኮንካ ክትሰምዖ ከለኻ እንታይ ማለት እዩ? ተራ ቃል ኣምላኽ ኣይኮነን። ሓደ ሓደ ግዜ ኣባና ድዩ እቲ ጸገም ዋላ ኣምላኽ ቃሉ ይቕየር ይደክም እዩ? ንዓይ ዓባይ ሕቶ እያ እዚኣ ኣሕዋተይ። ናይ ሎማዓንቲ ቃል ኣርእስተይ እምበኣር ኣሕዋተይ ሓይሊ ቃል ኣምላኽ ኣይልወጥን እዩ። ስለዚ ሎማዓንቲ ኣነ ንስኹምን ነብስና ክንፍትሻ ኢና ማለት እዩ። ወይ ንሕና ኢና ሓሰውቲ ወይ መጽሓፍ ቅዱስ እዩ ሓሳዊ። ወይ ንሕና ኢና ሓሰውቲ ወይ ከምዛ ሰበይቲ ዝበለቶም ናትካ ሓቂ ናትካ ሓቂ ናይ ኩላትካ ሓቂ ክኸውን ኣይትባእሱ። ከም ድላይካ ኣነ እኮ ክውለድ ጽባሕ ንግሆ ኣንጭዋ ክኸውን ኢልካ ትኣምን ተኾንካ ኣይንከራኸረካን ኢና። ጽቡቕ ጽናሕካ ኣንጭዋ ኹን። ንዕኡ ንስኻ እኮ ኣነ እኮ ጣውላ ክኸውን ይኽእል እየ እንድሕር ደልየ ተልካሲ ኖ ኣይከውንን እዩ ዘይከውን ኢልናስ ኣይንከራኸረካን ኢና። ጽቡቕ ይኹነልካ ኣርባዕተ እግሪ ክልተ እግሪ ተውሒድካ ኣርባዕተ እግሪ ጣውላ ክትከውን ይኹነልካ። ድላገ ዘለኹ መስለኩም ይኽእል እዩ። እንተ ተንብብዎ ብዛዕባ ዝጸሓፍ ነገር ናይ ብሓቂ እዩ ዝገርመካ። ከምኡ ክንከውን ኢና ማለት እዩ። ቃል ኣምላኽ እንድሕር ከምኡ ኮነና እዩ። ድላግጻ ይኹን ዘሎ ኣሕዋተይ። ከምኡ ኮነና እዩ ማለት እዩ። እዞም ልቦም ዝነደደ ተሰምዖም ሰባት። ዮሃንስ ሃዋርያ ድሕሪ ሓደ ወለዶ 30 40 ዓመት ተመሊሱ ክጽሕፍ ከሎሲ፣ ድረምሰስናዮ ኢና ንነግረኩም ዘለና። ክንሰምዖ ከለናሲ there was something special about his voice። ፍሉይ ነገር ነይሩ ይኸውን። ጴጥሮስ ክዛረብ ከሎ ኣብቲ ኸረንሲ እግዚኣብሔር ክዛረቦ ከሎሲ ሰሚዕናዮ ኢና። እዚ ፍሉይ እዩ። ኣብ ሉቃስ፣ ሶሪ፣ ኣብ ማርቆስ ነዘን ኩለን ክብለን ዝጸናሕኩ ጽቡቕ ገይረ ተጠቕለለን። የሱስ እዚኣ ከም ትኸውን ፈሊጡ፣ ኣነ ክዛረበኩም ከለኹ ማለት እዩ፣ ተጠንቀቑ ማለት እዩ ይመስል። እንታይ ኢሉ መስለኩም? ኣብ ማርቆስ 4:24፣ እቶም ኣብ ጽቡቕ ምድሪ እተዝርኡ ኸኣ እዚኣቶም ኢሉ ብዛዕባ ዘርኢ ክዛረብ ጸኒሑ። ሽዑ እንታይ ኢሉ? ነቲ ቃል ዝሰምዕዎ ዝቕበልዎን ፍረ ኸኣ ዘፈርዩ፣ ገሊኡ 30፣ ገሊኡ 60፣ ገሊኡ እውን 100 ይፈሪ ማለት እዩ። ድሓር በሎም ድማ ኢሉ ቁጽሪ 21፣ መብራህቲ ዶ ኣብ ትሕቲ ኸፈር ወይስ ኣብ ትሕቲ ዓራት ከንብርዎ የምጽኡ? ኣብ ቀዋሚ ቀንዴል ከንብርዎ ዶ ኣይኮነን? ዘይገሃድ ሕቡእ የልቦን፣ ናብ ብርሃን ዘይመጽእ ስውር ድማ የልቦን። እዚ ኣስተውዕሉለይ ሕጂ፣ ንምስማዕ እዝኒ ዘላቶ ይስማዕ። ንምስማዕ እንታይ ዘላቶ? እዝኒ ዘላቶ ይስማዕ። እንዲ ገለ እዝኒ የማንን ጸጋምን ተለጢፉካስ ከይትሰምዑን ከም ትኽእል ትዛረብ ደለየ ይመስል ጎይታ። ንምስማዕ እዝኒ ዘላቶ ጥራሕ ዘይኮነስ እንታይ ዝኾነት እዝኒ? እትሰምዕ ማለት እዩ። ፈላልያ ነጺራሲ ኣምላኽ ክዛረብ ከሎ፣ እትሰምዕ እዝኒ ዘላቶ ይስማዕ። እዚኣ ኣድልያትኒ ዘላ። ብድሕሪኣ እንታይ ኢሉ መስለኩም? ብእትሰምዕዎ ተጠንቀቑ። ሰምዕዎ እንታይ ግበሩ? ተጠንቀቑ። ስለዚ እግዚኣብሔር ክዛረብ እንከሎሲ፣ ክንጥንቀቕ ክንፈርሕ ይግብኣና። እሱ ይመስለኒ ጎይታ ዝነግሮም ዘሎ። እዚኣ ስለ ዝኾነት እያ ተጠንቂቖም ስለ ዝሰምዕዎ፣ ዋላ እኳ ሕልፍ ምስ በለት እታ መዓልቲ ሪቫይዝ ክገብርዎ ከለዉሲ፣ ዋ፣ ከም ዝዛረብ ከሎ ዝነደና ዝነበረ፣ ወይ ከም በዓል ዮሃንስ፣ እቲ ክንዛረቦ ከለና እኮ ይስማዓና ነይሩ፣ ምሳና ነይርኩም ተትኾኑሲ ኢሎም ይዛረቡ። ጴጥሮስ ከኣ፣ ኣንቱም ሰባት፣ ኣምላኽ ክዛረብ ከሎ ተትሰምዖ እኮ ምሳና ነይርኩም ኮፍ ኢልኩም ተትኾኑሲ ምገረመኩም፣ ቃል የብልናን ንሕና ክንገልጸልኩም ንዓኻትኩም ከመይ ኢሉ ከም ተዛረበ። ፍሉይ ዝኾነ ስፔሻል ስምዒት ከም ዝገደፈሎም እዮም ዝዛረቡ። ዋይ፣ የሱስ ኣጠንቂቖም ነይሩ ኢለካ፣ ብእትሰምዕዎ እንታይ ግበሩ? ተጠንቀቑ። ብእትሰምዕዎ ተጠንቀቑ። ገለ ተዝነግረኩም፣ ኣብ ጃፓን ሓደ መዓልቲ ሲ ኣብ ሬስቶራንት ቶኪዮ ዝበሃል ኣቲና ሲ ዝበላዕናዮ እኮ ገለ፣ ጃፓን እኮ ከይደ ኣይፈልጥን እየ። ጽቡቅ ገይረ ከቕርባ ክእል እየ፣ ሓቀይ? እቲ ሓቂ ግን እንታይ እያ? በሊዐ ኣይፈልጥ፣ ናብ እንዳ ጃፓን ከይደ ኣይፈልጥ፣ ቶኪዮ ከይደ ኣይፈልጥ። ክዛረብ ከለኹ ግን ከምስላ ክእል እየ። ፍልልይ ኣለዎ፣ ሓቀይ? ጃፓን ከይዱ ኣብ ቶኪዮ ከም ዝበሃል ሬስቶራንት እንድሕር ኣሎ፣ ኣትዩ ብኣ ዝበልዐ ክነግረካ ከሎ ግን፣ ክዛረበካ ከሎ፣ እታ ጣዕማ እንዳተራእየቶ፣ ሓቀይ ምሽ? እታ ቀመም እንዳተራእየቶ፣ እታ ቢያቲ እንዳተራእየቶ፣ ምክንያቱ ፍሉይ ስምዒት ስለ ዝገደፈትሉ፣ ኩሉ ነገር እንዳተራእየ እዩ ዝዛረበካ። ከምቲ ኣንቢቡ ወይ ከዓ ነጊሮሞ ዝነገረካ ዝነግር ዘሎ ኣይኮነትን። ንባዕሉ ዝተሰምዖ፣ ዘስተማቐሮ እዩ ዝነግረካ። ከምኡ ምእንቲ ክኾነልካ ቃል ኣምላኽሲ ብእትሰምዖ እንታይ ኢሉ ጎይታ? ተጠንቀቑ ኢሉ። ኣብ ብዙሕ ሃገራት ይገይሽ ስለ ዝነበርኩ፣ እቶም ገሊኦም ድማ ከምዚ ምዕቡላት ኢና ኢሎም ዝሓስቡ ገለ ዓይነት ይኾኑ፣ ማለት ዓበይቲ ሰባት እዮም፣ ኣብ ሓላፍነት ዘለዎም መዛኑኻ ትዛረብ ከለኻ ገለ ዝገርመኒ ነገር፣ እንታይ ከም ትገብርዎ ነቲ መጽሓፍ ቅዱስ? Every Sunday the same book እንድዩ። ሓንሳብ ኣንቢብካ ዝውዳእ እዩ ማለት እዮም፣ ከምቲ ካልእ። How on earth ኣይስልችወካን ድዩ? ከመይ ጌርካ ሰንበት ሰንበት ሓደ መጽሓፍ ክትሰምዕ? ግርም እብሎም። ንስኻ ተጸለልካ መስለካ ሽዑ። ጸወቲ ድዮም ዘለዉ? ኣነ ከም ንሳቶም ዝስምዓኒ ኣይስልችወንን እዩ መጽሓፍ ቅዱስ። ኣነ ድየ ዕቡድ ንሳቶም? ከመይ ገይሩ ሓደ መጽሓፍ ኢሎም ሪኦ? ንዓይ ሓደ መጽሓፍ ኣይኮነትን። መጽሓፍ ቅዱስ ብዙሕ ምስ ኣረገ ትቕይር ኢኻ። እዚኣ ጥራሕ ምሳይ ዳርጋ 40 ዓመት ገይራ ኣላ እዛ መጽሓፍ እዚኣ። Every country ዝኸድክዎ ሃገራት ምሳይ ከይዳ ኣላ። ሕጂ ከምኡ ክብሉኒ ከለዉ ብሆቴል ኣትየ ይሪኦ እሞ፣ እቲ ገሊኡ ጥቕስታት ምልክት ዕለት ከኣ ኣለዎ ጽሕፈሉ እሞ፣ ሰልችኒ ዶ ፈልጥ እዚ መጽሓፍ እዚ ኢለ ነብሰይ ይሓታ። Never፣ ኣይሰልቸወንን። እንታይ ምስጢሩ? ስልችኒ መጽሓፍ ቅዱስ። ስልችኒ። Why on earth ግን ሓደ ሓደ ግዜ መጽሓፍ ቅዱስ ከምኡ ዝኾነና ከይተፈለጠና? ቀጨውጨው ኢና ንብል ሓደ ሓደ ግዜ። ምንባብ እንድሕር ለሚድኩም፣ ብገለ ቢዚ ኮንኩም፣ ገለ እንድሕር ከየንበብኩም፣ እንድሕር ቅኒ ኢልኩም፣ እንታይ ይስማዓኩም? ቀጨውጨው ትብለኩም እያ፣ ሓቂ ንዛረብ። እንድሕር ልምዲ ዘይብልካ ምስ መጽሓፍ ቅዱስ ግን፣ እቲ ቀጨውጨው ዘብለካ ዘሎስ፣ እታ ምንባብካ ስለ ዝጎደለት ኣይፍለጠካን እዩ። እንድሕር ትፍለጠካ ኮይና ጽቡቅ ጌርካ ተንብባ ኮንካ ግን፣ ተሰማዓካ ኣሕዋተይ። ስለዚ ጎይታ እምበኣር፣ እንታይ እዩ? ብእትሰምዕዎ ተጠንቀቑ ስለ ዝበሎም እዩ። እዞም ሃዋርያት እንታይ ገይሮም? ተሰሚዕዎም፣ ሰሚዖሞ። ድሓር ግን ዘሐጉሰካ ነገር ኣብ መርቆስ ምዕራፍ 14፣ ሶሪ፣ ኣብ ዮሃንስ ምዕራፍ 14 ቁጥሪ 26 ድማ፣ thank you። ኣብ 26 ድማ ጎይታ ሓንቲ ነገር ነጊሮም። ሰብ ምዃኖም ስለ ዝፈልጥ ድማ ዝሰምዕዎ ዘበለ ኩሉ ክርስዕዎ ኸዓ ተኽእሎ ከም ዘሎ ኸዓ ዘኪሩ። ወላ ዝክራ እንታይ ኢልዎም ጎይታ ብዛዕባ ምዝካር? መንፈስ ሓቂ ምስ መጸ ግና ዝምሃርኩም ዘበሎ ኩሉ ከዘክረኩም ኢልዎም። ኣሕዋተይ ሓዙለይ ኩላተን ዘን ቃላት እዚኣተን። ባዕለይ ስኢለ ከምዚ ገይረ ዘቀራርበን ዘለኹ ይመስለኩም። የሱስ እዚኣ ስለ ዝፈለጠ፣ ሰብ ምዃኖም ከዓ ፈልጥ ስለ ዝነበረ፣ ብእትሰምዕዎ ተጠንቀቑ ኢሉ ምሂርዎም ክነሱ፣ ደሓራይ ድሕሪ ነዊሕ ዓመታት ክዝክርዎ ከለዉ ሲ ህያው ኮይኑ ከምዛ ናይ ትማሊ ገይሩ ክዝክርዎ ከም ዘይክእሉ ስለ ዝፈልጥ፣ ባዕሉ እኮ እየ ከይሓተትዎ ከይጠወቕዎ እንታይ ኢሉ? እቲ መንፈስ ሓቂ ምስ መጸ ግና እንታይ ክገብረኩም እዩ? ዝመሃርኩኹም ዘበሎ ኩሉ ከዘክረኩም ኢሉ። ስለዚ እታ ቃል ኣምላኽ ኢሉ ክነግሮም ከሎስ ብዘይታ መንፈስ ኣይከዳን እየን ማለት እዩ። በይናስ ኣይትኸይድን እያ ማለት እዩ። ብዙሓት ሰባት ከንብብዎ ይኽእሉ እዮም። ብዙሕ ሰብ ክምህር ይኽእል እዩ መጽሓፍ ቅዱስ። ዋላ ዓለማውያን ከማኒ ኣብ ሸልፎም ከቐምጥዎ ይኽእሉ እዮም። ቻይና ንክርስቲያናት ብምእሳር እትፍለጥ ሃገር እያ። ማእት ኣሽሓት ገለ ዘይኮነሲ ብሚልዮናት ዝቑጸሩ ኣመንቲ ኣብ ቤት ማእሰርቲ ዳጒና ትርከብ ሰብ እያ። ትኣምኑ ዲኹም? ብዙሕ ናይ እንግሊሽ መጽሓፍ ቅዱስ ኣብዚ ከተማ ኬድኩም ተትገዝእዎ ግን መብዛሕትኡ ኣበይ ሃገር እዩ ተሓቲሙ? ኣብ ቻይና እዩ ተሓቲሙ። ይቕሬታ። ኣብ ቻይና እዩ ተሓቲሙ ዝመጽእ። ኣነ መዓልቲ ቤጂንግ ትበሃል ከተማ ከይደ፣ ኣብ ቻይና ከይደ ብስራሕሲ ሰለስተ ሰሙን ገይረ። ኣረ ኣብ ሆቴል ምሽ ትርኢ ኢኻ ብዙሕ፣ ሶሪ፣ ኣብቲ ኤርፖርት ምሽ ኣሎ ዝሽየጥ መጽሓፍ፣ መጋዚን። ሕጂ ልምዲ ስለ ዝነበረኒ ኣብ ኤርፖርት ወይ ካብ ዝኾነ ከተማ ናብ ቡክሾፕ ምኻድ ልምዲ ኣለኒ፣ ናብ ቤተ መጻሕፍቲ። ኣብቲ ኤርፖርት እንዳ ዘበርኩ ከለኹ መጋዚን ክገዝእ ኢለሲ፣ ኪድ ተበልኩስ ኣብቲ ኤርፖርት ዝሽየጥ መጽሓፍ ቅዱስ ርእየ ብእንግሊሽ። ምስቲ ካልእ መጽሓፍቲ እኮ እዩ ተሰሪዑ። ኣብ ቻይና ብዙሓት ሰባት መጽሓፍ ቅዱስ ሒዝኩም ኢላ ትኣስር ሃገር፣ ከምዚ ምሻሎ ማዕረ ተራ መጽሓፍቲ ግን ተሰሪዑ፣ መን እዩ ዝገዝኦ ኣይፈልጥን፣ ቁሊሕ ተበልኩ ርእየ፣ ክርኢ ኢለ። እንታይ ዓይነት ሰባት እዮም መጺኦም ከፊቶም ዝርእይዋ ኢለ። ኣሕዋተይ፣ እዚ መጽሓፍ ቅዱስ እምበኣር ተራ ክኾነካ ይኽእል እዩ፣ ወረቐት ክኾነካ ይኽእል እዩ። ጎይታ እዚኣ ስለ ዝፈለጠ እዩ እምበኣር መጽሓፍ ቅዱስ ብዘይ መንፈስ ቅዱስ እንታይ ኣይኮነን እዩ? ቦታ የብሉን ማለት እዩ። ስለዚ ኣሕዋተይ፣ እዚ ነገር እዚ ኣዚና ከነስተውዕል ይግብኣና። እስኪ ሓደ ነገር ከርእየኩም ኣሕዋተይ። ጸሓፊ ናይ ዕብራውያን እምበኣር እዚኣ ስለ ዘስተውዓለ እዩ። እንታይ ኢልኩም እንድሕር ሓሲብኩም፣ መጽሓፍ ቅዱስ ጎይታ፣ ሃዋርያት ዮሃንስ ስማዕ ኣቢሉ ሲ ድረምሰስናዮ ኢሉ ኣብ ውሽጡ ተሰሚዕዎ ክዛረብ ከሎ፣ ጴጥሮስ ኣስተውዕሉ እሞ ብእዝንና ሰሚዕናዮ ኢና ክዛረብ ከሎ፣ ድምፁ ተትሰምዕዎ ኢሉ ድሕሪ ነዊሕ ዓመታት ውሽጡ ዘቃጽሎ ክዛረቡ ከሎ፣ እቶም ሰብ ኤማሁስ ድማ ኣብ መንገዲ እንዳተጓዓዙ ከለዉ፣ ልብና ዶ ግዳ ኣይነደናን ኣይነበረን ዘበሎም ቃል ኣምላኽ ብነብሱ ንሕና ንፍተዎ ኣይንፍተዎ፣ ንጽልኣዮ ኣይንጽልኣዮ፣ ነቕልበሉ ኣይነቕልበሉ፣ መጽሓፍ ቅዱስ እንታይ ኣለዎ? ብነብሱ ሓደ ዝኾነ ሓይሊ ኣለዎ ማለት እዩ ኣሕዋተይ። ናይ ብሓቂ እየ ዝብለኩም። መጽሓፍ ቅዱስ ዓይንትኻ ተደፊኑ ከም ሓይሉ ምርዳእ እንተዘይጸጊሙካ፣ መጽሓፍ ቅዱስ ገለ ሓይሊ ኣለዎ ማለት እዩ። ዕብራውያን ምዕራፍ 4:12፣ ቃል ኣምላኽ ህያውን መስለጥን እዩ እሞ፣ ካብ ክልተ ዝኣፉ ሰይፊ ዝበልሕ እዩ። ነፍስን መንፈስን መፈላለዩ ኣካላትን ኣንጉዕን ክሳዕ ዝፈላሊ ዝሰጥም፣ ኣብ ምሕላንን ሓሳብ ልብን ከኣ ዝፈርድ እዩ። ዲቕ ዝበለ ሰርጀን እዩ ዝመስል እዚ ሰብኣይ ክጽሕፍ እንከሎ። ልቢ ሰብሲ ጅማውቲ ብየን ኣሎ ገለ መለ ክረድኦም እዩ ዝፍትን ዘሎ እኮ። ብስጋ ክዛረብ ኢሉ ኣይኮነን። ልክዕ ከምቲ ነብስና ኣካላትና መዓት ሕልኽላኽ ከምዚ ገይሩ ዘሎ፣ ግናኸ ኣዳቒቕካ ከምዚ ገይርካ ክትፈልዮ ከማን ክሳዕ ዘይትኽእል፣ ቃል ኣምላኽ ክኣቱ ከሎ ግና ኣብቲ ደቂቕ ዝበሃል ከይተረፈሲ ኣብ ውሽጡ ዘሎ ኣውፂኡ እንታይ ክገብር ዝኽእል እዩ? ናብ ብርሃን ከውፅእ ዝኽእል እዩ። ጳውሎስ ነጊሩና ኣሎ፣ ሰብ ነፍሲ፣ ስጋ፣ መንፈስ ከም ዘለዎ። ኣብ ብዙሕ ግዜ መንፈስ፣ ስጋ ገለ ጥራሕ ይጠቅስ። ሓደ ሓደ ግዜ እታ ነፍስን መንፈስን ከኣ ከም ሓደ ከም ዝኾነ ገይሮም ዝዛረቡ ሰባት ኣለዉ። መጽሓፍ ቅዱስ ከም ዝነግረና ኣብ ቀዳማይ ተሰሎንቄ ግና ሰብ ስጋ፣ ነፍሲ፣ መንፈስ ከም ዘለዎ ይዛረብ። ብስጋ ብእምሮኻ ሕጂ እንድሕር ክትርዳእ ፈቲንካ ስጋ፣ ነፍሲ ገለ ግር ክብለካ ይኽእል እዩ። ንሰባት ድማ ኣብቲ ግዜ እቲ ይሓውስዎ ነይሮም፣ እዚ ነገር እዚ ክዛረቡ እንከለዉ። ገሊኦም እንታይ ይብሉ? እንስሳታት ነፍሲ ኣለዎም። ብኡ እኮ እዮም ዝስንብዱ፣ ይሓርቁ፣ ይጠምዩ፣ ይባልዑ። ስምዒት ከኣ ገለ እቲ ነፍሲ ህያው ምዃና እያ ትገልጽ ዘላ። እታ መንፈስ ግን እንስሳታት ግና መንፈስ የብሎምን። እዚኣ ናብ ኣምላኽ ገጻ መስኮትና እያ፣ ምስ ኣምላኽ ተራኽበና እያ። ህያው ትኸውን ናብ ጎይታ ምስ መጻና ድማ ገለ ብዙሕ ዝተፈላለየ ትምህርትታት ክህሉ ይኽእል እዩ። ካብዘን ሰለስተ፣ እዚ ሰለስተ ነገር ከም ዘሎ ግን ይነግረና። ኣብዚ ክዛረብ ከሎ ሕጂ ኣብቲ ብስጋ ከማነይ ስርሖም እንታይ መንፈስ ነፍሲ ኢልኩም በቲ ዝርድኦም ቋንቋ እንዲ ክዛረቦም ዝፍትን ዘሎ ኣብዚ ከይተረፈ ቃል ኣምላኽሲ ፈላልዩ ክረድእ ዝኽእል ቃል እዩ። ሜቢ ኮንፊውዝ ከይገብረኩም፣ ሓደ ሓደ ግዜ ሓሳብካ እንታይ ዝሓስብ ዘሎ ናይ ኣምላኽ ድዩ ናይ ስጋ? ፍቓድ ናትካ ድዩ ፍቓድ ናይ ኣምላኽ? ምስ ቃል ኣምላኽ ዝሰማማዕ ዘይሰማማዕ ሓሳብካ ከይተረፈ ኣሕዋተይ ሕውስውስ ዝብለካ እዋን ክህሉ ይኽእል እዩ። መንፈሳዊ ዝመስለካ ግና መንፈሳዊ ዘይኮነ፣ መጽሓፍ ቅዱስ ዝድግፎ ዝመስለካ ካብ መጽሓፍ ቅዱስ ግና ዝረሓቐ፣ ናትካ ስምዒት ዝመስለካ እሞ ለካ ኣምላኽ መንፈስ ቅዱስ ዝትኽትኾካ ዘሎ ናይ ኣምላኽ እዩ። ብዙሕ ነገር ክሓውስ እንከሎ፣ ኣብ ኣእምሮኻ ከማን ክተሓወሰካ ከሎሲ ቃል ኣምላኽ እንታይ ኣለዎ? ስልጣን ኣለዎ። ኣብቲ ውሽጢ ኣትዩሲ ፈላልዩ ናብ ብርሃን ከውፅእ ዝኽእል ሓይሊ ኣለዎ ኢሉ ከረድኦም ይደሊ። በታ ዝርድኦም መንገዲ ከረድኦም ኢሉ ይፅሕፍ፣ ናይ ዕብራውያን ዝፅሕፍ ዘሎ። ዝሰጥም ኢሎ ኣብ ውሽጢ ከምዚ ገይሩ ዝፈላልዩ ኣብ ሓሳባትኩም ከማን ተሐጉሰኒ ድማ ኣብ እንታይ ኢሉ መስለኩም? ኣብ ምንታይ ዝፈርድ ኢልዎ? ኣብ ምሕላንን ሓሳብ ልብን ከይተረፈሲ፣ ኣብ ናትካ ውሳኔታት ከይተረፈሲ ጣልቃ ክኣቱ ዝኽእል፣ ሓሳብካ ክቐይረካ ዝኽእል፣ መርገፂኻ ክለውጠካ ዝኽእል ስልጣን ኣለዎ ቃል ኣምላኽ። በዚ ምኽንያት እዚ እዩ ጎይታ እንታይ ኢሉ? ተጠንቂቕኩም ብእትሰምዕዎ እንታይ ግበሩ? ብእትሰምዕዎ ተጠንቀቑ። ኮፍ ኢልኩም ስብከት ክትሰምዑ ከለኹም እንታይ ከም ዝስማዓኩም ኣይፈልጥን። ኣብ ገዛ ኮፍ ኢልኩም መጽሓፍ ቅዱስ ከተንብቡ ከለኹም እንታይ ከም ዝስማዓኩም ኣይፈልጥን። ወይ ትፈትዎ ወይ ከዓ ዝባረኸኩም ሰባኺ ኣብ ዩቲዩብ ድዩ ኣብ ገለ ክትሰምዑ ከለኹም እንታይ ከም ዝስማዓኩም ኣይፈልጥን። ቃል ኣምላኽ ግን ኣሕዋተይ እቲ መንፈስ ዘለዎ ቃል ክትሰምዖ ከለኻ ኣብ ውሽጥኻሲ ከምዚ ናይ ምስራሕ ስልጣንን ሓይልን ብቕዓትን ኣለዎ እዩ ዝብል ዘሎ። ሃዋርያት እምበኣር ኣሕዋተይ እዚ ስለ ዝተረድኦም ቃል ኣምላኽሲ ውሽጣት እዩ፣ ልበይ ፍትሽ ኣቢሉ ናይ ምውፃእ ንዓኻ ከማን ዝጸልመተካ ግር ዝብለካሲ፣ ጽቡቕ ናይ ቃል ኣምላኽ ህይወት እንድሕር ኣለካሲ ኣብ ዝጸልመተካ ነገር ከይተረፈ፣ ኣብቲ ብኣእምሮ ክርዳእካ ዘይክእል ክትፈላልዮ ዘይትኽእል፣ እንታይ ናይ መን ክትፈላልዮ ኣብ ዘይትኽእል ከይተረፈ ኣትዩሲ ናብ ብርሃን ኣውፂኡ ከረዳእካ ዝኽእል ውሽጥኻሲ ግልብጥ ናይ ምባል ስልጣንን ብቕዓትን ሓይሊ ኣለዎ ቃል ኣምላኽ። ስለዚ ብትሰምዕዎ ተጠንቀቑ ክብል ከሎ ጎይታሲ ምኽንያት ኣለዎ ለካ። ስቕ ኢልካ ኮንካን ስብከት ትሰምዕ፣ ስቕ ኢልካ ኮንካን መዝሙር ትሰምዕ፣ ስቕ ኢልካ ኮንካን ቃል ኣምላኽ ሼር ትገብር፣ ስቕ ኢልካ ኮንካን ኣብ ባይብል ስታዲ ኮፍ ትብል ማለት እዩ። እንተ ተረዲእካሲ ተጠንቂቕካ እንዳትሰምዕ ኮንካሲ ናይቲ ስልጣኑን ዝፋኑን ሓይሉን መወዳእታ ዘይብሉ ኣምላኽ ናቱ ናይ ንጉስ ቃል ኢኻ ትሰምዕ ዘለኻ ማለት እዩ። I hope ኣፍርሓኩም ድየ ዘለኹ፣ ኣሰንብደኩም ድየ ዘለኹ፣ ወይ ከዓ ንኽትሓስቡ ግና ባህገይ ግና ኣሕዋተይ ንኽትሓስቡ ንቓል ኣምላኽ ተጠንቂቕኩም ክትርእይዎ እዚኣ ዝደሊ ዘለኹ። ስብከት ትሰምዕ ከለኻ ወይ ከም ገለ ኢግኖር ክትገብሮ ከለኻ ንቓል ኣምላኽሲ ጽሑፋትን ፊደላትን ኣይኮንካን ኢግኖር ትገብር ዘለኻ፣ ትነጽግ ዘለኻ፣ ኣእምሮኻ ተዕጹ ዘለኻ። ናይቲ ንጉስ ናይቲ ዘለኣለማዊ ኣምላኽ ህያው ቃል ኢኻ ትነጽግ ተዕጹ ዘለኻ። እንድሕር ተረዲእካ ከም ሃዋርያት ግና ውሽጥኻ ኣትዩ ዝነደካ ነገር ሓይሊ ዘለዎ ንመንፈስ ቅዱስ ከዓ ዕድል ሂብካ ከዘክረካ ዝተምሃርካዮ ግና ዓብዪ ስራሕ ናይ ምስራሕ ብቕዓት ኣለዎ። ከረዳእኩም ብኣብነት ሕጂ ኮለል ዝብል ዘለኹ ኣሕዋተይ ስልጣን ናይ ቃል ኣምላኽ ከርእየኩም ኢለ እየ። ኣብ ባይታ የሱስ ክርስቶስ ምስ ተፈለዮም፣ ኣብ ባይታ ንበይኖም ምስ ተረፉ፣ ንሶምን እቲ ዝተሓትሙሉ መንፈስ ቅዱስን ምስ ተራኸቡ፣ በይኖም ምስ ተረፉ ግና እዚ ቃል እዚ ኣብ ባይታ ከመይ ከም ዝሰርሕ ብግብሪ ከርእየኩም። ሓደ ግዜ ኣብ ግብረ ሃዋርያት ምዕራፍ 5 ሃዋርያት ሰቢኾም ንሓደ ሕሙም ኣሕውዮሞ ተኣሲሮም። ምስ ተኣሰሩ ሽዑ መዓት ግፍዒ በጺሕዎም። ድሓር ሒዞም ኣብ ቤት ማእሰርቲ ምስ ኣእተዎም ለይቲ እቶም ሓለውቲ ደቂሶም እንከለዉ እግዚኣብሔር ብተኣምር ማዕጾ ከፊቱ ወላ ሓደ ከይረኣየ ፈቲሕዎም ካብ ቤት ማእሰርቲ። ዝገርመኩም ነገር ከም ሰብ ክትሪኦ ከለኻ ተኣሲሮም ኣብ ዝሑል ሲሚንቶ ደቂሶም ስለ ዝሓደሩ ናብ ቤተሰቦም ክኸዱ ኢኻ ትጽበ። ድሓር ከምኡ ግን ኣይገበሩን። ከይዶም ናብ ቤት መቕደስ ክሰብኩ ጀሚሮም። ሓሪቖም እቶም ሃዋርያት ዝኣሰሮም፣ "How on earth? ትማሊ ከምዚ ጌርና ሕሚምና ነጊርናኩምሲ ከመይ ጌርኩም ከምኡ ትገብሩ?" ኢሎም። ድሓር ካብ ቤት ማእሰርቲ ምስ ወፁ ኣብ ክንዲ ንገዛ ዝኸዱ ናብ ቤት መቕደስ ከይዶም ክሰብኩ ከለዉ እቶም ሃዋርያት፣ እቶም ኣይሁድ ተኣኪቦም እንታይ ኢና ንገብሮም እዞም ሰባት እዚኣቶም? ኣብ ቤት ማእሰርቲ የለውን ኢሎም ሕጂ ኢሎም ክዛረቡ ከለዉ እንታይ ኢሉ ኮይኑ መስለኩም? ምዕራፍ 5 ግብረ ሃዋርያት ቁጽሪ 25፣ ሓደ መጺኡ ግና እቶም ኣብ ቤት ማእሰርቲ ዘእተኹምዎም ሰባትሲ እነው ኣብ ቤተ መቕደስ ደው ኢሎም ንህዝቢ ይምህሩ ኣለዉ ኢሎም ነገርዎም። ሽዑ እቲ ሓለቓ ሓለውቲ ቤተ መቕደስ ምስቶም ገላውኡ ከይዱ ኣምጽኦም። እቲ ህዝቢ ብዳርጋ እምኒ ከይቀትሎም ስለ ዝፈርሑ ግና ኣየጋፍዕዎምን። ቁጽሪ 22፣ 27፣ ምስ ኣምጽዎም ኣብቲ ዋዕላ ደው ኣበልዎም። እቲ ሊቀ ካህናት ድማ በዚ ስም እዚ፣ ኣስተውዕለለይ እዚኣ፣ በዚ ስም እዚ ከይትምህሩ ዶ ኣምሪርና ኣይከልከልናኩምን? ተኸልኪሎም ነብሳ እዚኣቶም። ነቨር ከይትዛረቡ። እዚ የሱስ እዚ መከራ ከይተምጽኡልና፣ ሞይቱ ኢልና ወዲእና ኢና ታሪኹ፣ ፕሊስ ከይትዛረቡ፣ ግደፉና በጃኹም ኢልና ዶ ኣይተዛረብናኩምን ኢና ኢሎሞም። ዝገርመኩም ሽዑ እንሆ ኸዓ ንየሩሳሌም ብትምህርትኹም እንታይ ጌርኩም ኣለኹም? መሊእኩምዋ፣ ደም እቲ ሰብኣይ እቲ ድማ ናብ ልዕልና ከተምጽኡ ትደልዩ ኣለኹም ኢሉ መርመሮም። ብምንታይኩም መሊእኩም ኣለኹም? ብትምህርትኹም መሊእኩም ኣለኹም። ክንደይ እዮም እዞም ሰባት እዚኣቶም? ትሽዓተ ኣሲሮም ዝወፁ ዘለዉ ክልተ ሰባት እዮም። ንኹሎም ዝዛረብ ነይሩ እንድሕር ኢልና ሓሲብና፣ ን12 ሰባት እዩ ዝዛረብ ዘሎ። እንተርባሕናያ እንተበዝሐት መንፈስ ቅዱስ ክወርዶም ከሎ 120 ሰባት ብሓንሳብ ዝጽልዩ ስለ ዝነበሩ፣ ዋላ ወሰናስ 120 ሰባት፣ 120 ሰባት ንሓንቲ ፍልጥቲ ዓባይ ከተማ ብትምህርትኹም እንታይ ጌርኩሞም ኢሉ ሓሪቑ? መሊእኩምዋ። ናይ ብሓቂ ተባሳጭዩ። ሓቂ እዩ ኸዓ። ኣብቲ ግዜ እቲ ተራ ዘረባ ኣይኮነ ዝገብርዎ ዘለዉ፣ ነቲ ከተማ ከም ዘናወፀ እዩ ደርእየካ ማለት እዩ። ኣሲርናኩም። ብምንታይ ኢና ክንሕዘኩም ንዓኻትኩም? የሱስ ኢልኩም፣ ቀቲልናዮ ትወዲኡ፣ ሕራይ ተሲኡ ኢልኩምና፣ ድሌኩም ግበሩ። ስለምንታይ ንዓና ብሽሙ መከራ ተምጽኡልና ኣለኹም? ስቕ በሉ ዶ ይበልናኩም ኢሎም። ነዛ ከተማ ግን እንታይ መሊእኩም ኣለኹም? ብትምህርትኹም መሊእኩም ኣለኹም። How on earth ኣሕዋተይ፣ ዘረባ ናይ ሰብ ንከተማ ብምልእታ። መጽሓፍ ቅዱስ ከም ዝብለና ድማ ኣብ ምዕራፍ 2 ግብረ ሃዋርያት ከም ንሪኦ ዘይተማህሩ ጨዋታት ምዃኑ ምስ ረኣዩ እያ ትብል። ሓቂ ምሽ? ከምዚ ዲግሪ ሃልዮም ፈላስፋ፣ በቲ ናይቲ ሽዑ እዋንሲ ፈሪሳውያን ኮይኖም መዓት ሕግን ናይ መጽሓፍ ዝፈልጡ ሰባት እውን ኣይነበሩን። ከመይ ገይሮም እዮም ደኣ ንከተማ ዝመልእዋ ኣሕዋተይ? እዞም ሰባት እዚኣቶም እንታይ ኢልና ቃል ኣምላኽ? ምስማዖም ዘጠንቀቑ ሰባት ነይሮም። ንየሱስ ክዛረብ ከሎ ምስክር ኢኹም ክብሎም ከሎ ሰተት ኢላ ኣብ ዘለቦም ንሕና ምስክር ኢና ኢላ ኣትያ ብልቦም። ክትወፅእ ኸኣ ኣይከኣለትን። መገላበጢ ይብላ፣ ክተቃጥና ኣይትኽእል፣ ክትጨርማ ኣይትኽእል፣ ክትቅምቅማ ኣይትኽእል። ንሕና ምስክር ኢና ኢላ ኣብ ደሞም ምስ ኣተወት፣ the same። ካበይ ኣምጺእካያ እንድሕር ኢልኩምኒ፣ እንታይ ኢሎም ንሳቶም? ንየሩሳሌም ብትምህርትኹም መሊእኩማ፣ ደም እቲ ሰብኣይ ድማ ናብ ልዕልና ከተምጽኡ ትደልዩ ኣለኹም ኢሉ መርመሮም። ጴጥሮስን ዮሃንስን ግና ካብ ንሰብሲ ንኣምላኽ ምእዛዝ እዩ ዝግባእ። እቲ ንስኻትኩም ኣብ ዕንጨይቲ ሰቒልኩም ዝቐተልኩምዎ የሱስ ኣምላኽ ኣቦታትና ኣተንስኦ። ንእስራኤል ንስሓን ሕድገት ሓጢኣትን ምእንቲ ክህብሲ ኣምላኽ ንዕኡ ራእስን መድሓንን ገይሩ ዘይሓዙለይ ናብ የማኑ ልዕል ኣበሎ። ንሕና ድማ ነዚ ነገር እዚ እንታይ ኢና? ምስክር ኢና። ኣባኸሎ ከ ኣትያ ንስኻትኩም ንዓይ እያ ትብል ሓቂ ምሽ? 24 47 ራእይ ናይ ሓድሽ ኪዳን እንታይ እዩ ኢልኩም ኩሉ ግዜ ብዛዕባ እዚኣ ክዛረብ ሰሚዕኩም ዘለኹም። Everywhere you go ቤተክርስትያን ናታ ራእይ ክህልዋ ኣይክእልን እዩ። ናይታ ሎካል ጥራሕ ኣብታ ራእይ ናይ የሱስ ክርስቶስ ተመርኪስካሲ እንታይ ተልእኾኻ ናብ ኣምላኽ ዝሃበካ ራእይ ኣብታ ከተማ እዚኣ ኢኻ ትዛረብ። የሱስ ክርስቶስ ንኹሉ ክርስትያን ብወንጌል ዝኣምን፣ ጽሩይ ምህሮ ዘለዎ ራእዩ ሓንቲ እያ፣ ንሳ ኸዓ ምስክር የሱስ ምዃን። እዚኣ ኣትያሲ ኣይቀየረዋን እኮ ኣሕዋተይ፣ ኣየቃጠነዋን እኮ፣ ኣይጨረሞ፣ ኣይቀምቁሞ፣ ወላ ሓንቲ ገይገበሩን። ንሃዋርያት እንታይ ኢሎሞ? ከመይ ጌርኩም ንከተማ ብምልእታ መሊእኩማ፣ ኣናዊዕኩምና እኮ ኢሎም ክሓርቁ ከለዉ ሲ፣ ሲምፕል ኣንሰር። ንሕና ነዚ ናይ ሕድገት ሓጢኣት የሱስ ክርስቶስ ኣብ ክንዲ ኩሉ ሰብ ከም ዝሞተ ንሕና እንታይ ኢና? ምስክር ኢና። ፒሪየድ። እሱ መሊእዎ እምበር ንሕና ኣይኮንናን መሊእናያ። ድሓር ምስኣ እንታይ ሓዊስላ መስለኩም? ንሕና ምስክር ኢና ምስ በሎም፣ እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ እውን ምስክር እዩ ኢሎም መለስሎም። ንሕና ጥራሕ ዘይኮነሲ ምስክር ንሕና ኮይንና፣ ኦፍ ኮርስ፣ ርኢና፣ ጥዒምና ኢልና መስኪርና። እቲ ናትና 12 ቁጽሪሲ ንከተማ ብምልእታ ግን ከነናዕብ ኣይንኽእልን ኢና እሞ፣ ነዚ ቃል እዚ ግና ነዛ ከተማ ደናወጻ ግና ምስክር ከኣ ነይሩ ምሳና። እሱ ኸኣ መን እዩ? መንፈስ ቅዱስ እዩ። ስብሓት ንኣምላኽ ይኹን። ከምኣ ኢልዎም ጎይታ፣ ክሳዕ መወዳእታ ዓለም ምሳኻትኩም እየ ምስ በሎም፣ ምሳኻ እንታይ ኢሉ? መንፈስ ቅዱስ ድማ ምስኦም ከም ዝኸውን ከጽንዖም ምዃኑ ድማ ኣተስፊይዎም ነይሩ፣ ነጊርዎም ነይሩ። ኣብ ባይታ ሕጂ ኣብዚ ፓፓጋሎ ድዩ ዝበሃል ደድበልካዮ ቃል ደደግም ዋ ተበልካ ዋ ዝብል ገለ ከምኡ ዝመስል ከየስተውዓሉ ዝዛረቡ እዮም ከማን ዝመስሉ እኮ። ኣብ ውሽጦም ስለ ዝኣትዎም ግን there was no need to change። እታ እግዚኣብሔር የሱስ ክርስቶስ ኣብ ልቦም ዘእተወሎም ቃል ከቃጥንዋ ክቕይርዋ there was no need። ከምታ ዘላታ እኮ እያ። ንሕና እንታይ ኢና? ምስክር ኢና። መን ኢልካ? ጎይታና ከምኡ ኢልና። እንታይ ኢልኩም? ምስክር ኢኹም። ኖ ኣረድኣኒ እንታይ ማለት? ምስክር ኢና። ኖ ንምስክርስ እንታይ ማለት እዩ? ወርኢና ጥዒምና ምስክር ኢና። ከመይ ጌርኩም ምስክር ትብል ቃል ሒዝኩም ነዚ ብምሉእ ከተማ ትመልኦ ብትምህርትኩም? እወ ምስክር ስለ ዝኾንና። ከመይ ጌርኩም ምስክር ትኾኑ? ምሳና ዘሎ ሓይሊ ዝተቐበልናዮ መንፈስ ኣኽኢሉና እዚ ኩሉ ድማ ንገብር ኣለና ኢሉ። እዚ ኣሕዋተየ ወንጌል ብምስካሮም እንታይ የገበሩ? ይቕሬታ ክሓቱ ምንም ኣየድልዮምን፣ ክልምኑ ኣየድልዮምን። ተዳኢሶም ከይትምህሩ ዶ ኣይተዛረብናኩም ኢሎም ክዛረብዎም ከለዉ ክመሳሰሉ ወይ ከዓ ከቀባጥሩ ነቶም ፈሪሳውያን ኣይተረኣዮምን ንሃዋርያት። ኣብ ውሽጦም ኣትዮም ንሕና ምስክር ኢና። ፒሪየድ። ዝገርመኩም ነገር ሽዑ ዘጋጠመ ግን ኣብ ገዛ ከይድኩም ኣንብብዎ። ሓደ ገማልኤል ዝበሃል ልባም ሰብኣይ ኣብ መንጎኦም ኣማኒ ኣይኮነን። ፈሪሳዊ ከምኣቶም እዩ። ናይ ኣምላኽ ናይ የሱስ ነገር ግን ደረድኦ ቁሩብ ፍርሓት ኣምላኽ ዝነበሮ ሰብ እዩ ዝመስል። እንታይ ኢልዎም መስለኩም? ኣቱም ሰባት፣ እዚ እዞም ሰባት እዚኦም ዝገብርዎ ዘለዉ ካብ ኣምላኽ እንድሕር ኮይኑ ምስ ኣምላኽ ክትበኣሱ ከይትርከቡ ኣይትኽሰሩ ፈጺምኩም። ካብ ኣምላኽ እንድሕር ዘይኮይኑ ግን እንታይ ክኸውን እዩ? ክፈርስ እዩ። ስለዚ don't worry፣ ምስ ኣምላኽ ኣይትበኣሱ፣ ተጠንቀቑ ኢልዎም። እዚ ምኽሪ እዝን እዚ ግብሪ እዝን ካብ ሰብ እንተኾይኑ ክፈርስ እዩ። ካብ ኣምላኽ እንተኾይኑ ግና ግብሮም ከተፍርሱ ኣይትኽእሉን ኢኹም እሞ፣ ምስ ኣምላኽ ክትበኣሱ ከይትርከቡስ ነቶም ሰባት እዚኣቶም ሕደግዎም፣ ገለ ኣይትበልዎም፣ እነግረኩም ኣለኹ ኢሉ። ኣርግጽ ኣቢሉ ከም ዘእመኖም እዩ መጽሓፍ ቅዱስ ዝነግረና። ሽዑ ካብ ሰብ ተኾይኑ ክፈርስ እዩ፣ ካብ ኣምላኽ ተኾይኑ ግን ከተፍርሱ ኣይትኽእሉን ኢኹም እሞኒ ኣይትድከሙ። ኣይገርመኩምን ኣሕዋተይ? እግዚኣብሄር ከምታ ቃሉ ምሳኻትኩም ክኸውን እዩ ኢሉ። ሓውና ኣብ ዝሓለፈ ሰንበት ክሰብከና ከሎ ዘረድኣና ድማ፣ ምሳኹም እየ፣ ገለ ክገብረኩም ድማ ዝቐርበኩም የለን። ኣብታ ጎይታ ንስኻ ክትብላ ዝደለየካ ነገር ክሳዕ ትገብር፣ የሱስ እንታይ ኩሉ ግዜ ምሳኻ ኣሎ ማለት እዩ። ማንም ክትንከፈካሲ ዘቕርበካ የለን ማለት እኮ እዩ። ገማልኤል ቦሎኽ ኢሉ ወፂኡ ካብኣቶም ዘይኮነ ክነሱሲ ንዓቶም ተጣቢቑ ኣሎ። ኣቶም ሰባት እዚኣቶም ከይትበኣሱ ምስ ኣምላኽ። እንድሕር ካብ ኣምላኽ ኮይኑ ዝገብርዎ ዘለዉ ኣይትኽሰሩ፣ ክትደኽሙ ኢኹም። ካብ ኣምላኽ እንድሕር ዘይኮይኑ ኸዓ ክፈርስ እዩ፣ ባዕሉ ክፈርስ እዩ። ንስኻትኩም ምንም ዘጨንቕ ነገር የብልኩምን። ዝገርመኩም ነገር እዞም ሰባት እዚኣቶም ኣብ ውሽጦም ዝተሰምዖም ነገር ስለ ዝነበረ በዓል ዮሃንስ ጴጥሮስ ምስክር ኢና ኢሎም፣ ከምታ ጎይታ ዝበላ ድማ መንፈስ ቅዱስ ድማ ምስክር እዩ ኢሎም። ህዝባና ትርእይዎ ዘለኹምሲ ምስክርና እዩ። ነቲ ናትና እንድሕር ምእማን ኣቢኹምና ክንዛረብ ከለና እዛ ናትኩም ቃል እያ እኮ፣ እዛ ናትኩም ቋንቋ ኢና ንጥቀም ዘለና ንየሱስ ክንሰብኽ ከለና። ኣብዛ ንገብራ ግን እዚ ኩሉ ዝረኣኹሞ ነቲ ሕሙም ሰብኣይ ደሕወየቶ ደጥዓየቶ፣ ነዚ ሓደ ተራ ቃላትና ከም ናትኩም ድማኒ ንብዙሓት ሰባት ልቦም ሰይሩ ኣሽሓት ናብ ኣምላኽ ክዕረቑ ናብ ኣምላኽ ክመፁ ዝገበሮምሲ እቲ መንፈስ ባዕሉ ኸዓ ምስክር እዩ። ንዓና ተዘይኣመንኩምና እቲ ኣባና ትርእይዎ ዘለኹምሲ ናይ ሰብ ከም ዘይኮነ ናትና ከም ዘይኮነ ድማ ረኣይዎ። መንፈስ ቅዱስ ድማ ይምስክረልና ኣሎ እዩ ዝብሎም ዘሎ። እዚ ኣሕዋተይ እንታይ ዘርእካ መስለኩም? እዚ ኩሉ ዝብሎ ዘለኹ ቃል ኣምላኽ ክሰምዕ ከለኻሲ እንታይ ኢሉ? ኣንቱ ብፍላይ ዘንበብናዮ እንድሕር ርኢኹም እንታይ ትብሉ መስለኩም? ብእትሰምዕዎ ተጠንቀቑ ምስ በሎም፣ እዚኣ ናይ ጎይታ ቃል እያ። በቲ እትሰፍሩሉ መስፈሪ ክስፈረልኩም ክውሰኸልኩም እውን እዩ። ንዘለዎ ይወሃቦ እሞ ነቲ ዘይብሉ ግና እታ ዘላቶ እኳ የግድፍዎ። ብእትሰምዕዎ እንድሕር ተጠንቂቕኩም፣ ሲሪየስሊ እንድሕር ወሲድኩሞ ንኣምላኽ፣ ኣምላኽ በታ ኣብ ልብኹም ዘእተዋ ቃል ገይሩ ንሳ ክትፈሪ ክገብራ እዩ እምበር ሱቕ ኣይብልን እዩ። ጨሪምኩም እንድሕር ሰሚዕኩም ግና በታ ጭራም ተሰማዕኩማ ክንደይ ኢኹም ክትፈርዩ። ኣቃጢንኩም እንድሕር ሰሚዕኩማ ድማ በታ ዝተዋህበትኩም ኢኹም ክትፈርዩ። እንድሕር ተጠንቂቕኩም ሰሚዕኩም ግና ኣብ ውሽጥኹም ኣትዩ እዚ ቃል እዚ ሱቕ ኣይብልን እዩ እሞ ክፈሪ እዩ፣ ክበዝሕ እዩ። ስለዚ እዚኣ ስለ ዝበሎም ሃዋርያት እዚኣ ተረዲኣቶም እያ። ንሕና ሕጂ ኣሲሮምልና ኢልና ሱቕ ኣይንብልን ኢና፣ ክንወፅእ ኢና፣ ክንምህር ኢና። ምኽንያቱ ብመጠንቲ ንሕና ዝሰማዕናዮ ቃሉ ብልብና ኣትዩ ዘሎ ብመጠኑ እንድሕር የሱስ ምስክር ኮይንና ወፂናሉ ሲ ከተማ ምምላእ ኣይኮነን፣ ካልእ ከማን ክኸውን ይኽእል እዩ። ስለዚ ጎይታ ነጊርዎም ስለ ዝነበረ ካብ ሕሳብኩም እዩ፣ በቲ ዝሰፈርኩምሉ ክስፈረልኩም እዩ። ተጠንቂቕኩም እንድሕር ሰሚዕኩም፣ እተን ዝሰማዕኩመን ዓቂንኩም ተሰሚዕኩመን ዓቂንኩም ኢኹም ክትሰርሑ፣ ዓቂንኩም ድማ ኣምላኽ በታ ዝረኸብኩማ ፍሬኹም ንሳ ኮይና ክትነብር እያ። ወፂኹም እንድሕር ብተጠንቂቕኩም እንድሕር ሰሚዕኩም ግና እዚ ቃል እዚ ሲ ልክዕ ውሽጥኻ ኣትዩ ኣብ መንፈስን ነፍስኹምን ኣብቲ መፈላለዮ ኣትዩ ውሽጢ ኣትዩ ዝኸብደካን ዝሕንክለካን ዘበለ ፍቓዱ ምልላይ ዝኸልኣካ ዘበለ ኤቭሪቲንግ ኩሉ ዳርክ ዘበለ ነገር ኣብ ልብኻ ጸልማት ዘበለ ኣብ ብርሃን ኣውፂኡ ሲ ቅይር ኣቢሉ ውሳኔኻ ክቐይር ዝኽእል ሓይሊ ዘለዎ ቃል ምዃኑ ኣስተውዒልካ እንድሕር ተረዲእካ ግን እንታይ ፍሬኻ ድማ ብመንጽሩ እዩ ዝበዝሕ። ሃዋርያት ነዚኣ ሊትራል እዮም ወሲዶማ፣ ቃል ብቓል እዮም ወሲዶማ። ኣየቃጠንዋ ኣየበልዋ። ምስክር ኢኹም ኢሎም፣ ኣሜን ምስክር ኢና። ስለምንታይ ከምኡ ትገብሩ ኣለኹም? እወ ካብ ንሰብሲ ንኣምላኽ ምእዛዝ ይሓይሽ። ከመይ ጌርኩም ከምኡ ትብሉ? እወ ምስክር ኢሉና ንእዘዝ ኣለና ንሕና። ከመይ ጌርኩም ናትኩም ዘረባ ንኸተማ ብምሉእ ይመልኣ? ተራ ሰባት ከማና እንዲኹም? እወ ሓቅኹም፣ መንፈስ ቅዱስ ኣሎ ምሳና ኮይኑ ዝምስክር። ስለዚ ጋንታ ኢና ምስ መንፈስ ቅዱስ። ክልተ ኢና ኮይና ኢና ንሰርሕ፣ በይንና ኣይንሰርሕን ኢና። ሓደ ክወፅእ ከሎ መንፈስ ቅዱስ ከዓ ምስኡ ኣሎ። እዚኣ እያ እቲኣ ምስጢር። ከመይ ጌርኩም ደኣ እዚ ኩሉ ተገላቢጡ ኣለኹም? እወ ጎይታ ነጊርና፣ ብትሰምዕዎ ተጠንቀቑ ኢሉና። እቲ ቃል ክኣቱ ከሎ ውሽጥኹም ሲ ናይ ምስራሕ ሓይሊ ኣለዎ እሞ ምስ ሰራሕኩም ፍሬኹም ብመጠን ዝሰማዕኩምዎ እዩ ዝበዝሕ ኢሉና። ሰሚዕናዮ፣ ተኣዚዝናዮ ከዓ ንኣምላኽ ምእዛዝ ይሓይሽ ኢልና ከምዚኣ ኮይና። ብኡ ምኽንያቱ ፍሬና በዚሑ ዘሎ። ኣይትገረሙ ብኣና፣ በቲ ምሳና ዘሎ መንፈስ ቅዱስ ተገረሙ። ሓደ ዳያሎግ እዩ ነይሩ ማለት እዩ። እዚ ኣሕዋተይ ምስማዕካ ክትጥንቀቕ ዘለካ ሲ ፍሬኻ ይውስኖ እዩ ማለት እዩ። ትሰማማዕላ ዶ? ማርቆስ 4:24 ከንብብ ጸኒሐ። ብመጠን ንስኻ ዝሰማዕካዮ ፍሬኻ ዝበዝሕ ከዓ ምስምዑ እዩ ማለት እዩ። ነቲ ቃል ኣምላኽ ከምዚ ገይሩ ውሽጢ ኣትዩ ብንቅርቅር ኣቢሉ ነገራት ናይ ምጥዓይ ስልጣን እንድሕር ኣለዎ፣ ሓደ ሓደ ግዜ ፍሬኻ ዘይበዝሕ እንታይ ማለት እዩ? ኣብ ኣሰማምዓኻ ኣይትጸመቑ ማለት እዩ። ክኸውን ይኽእል እዩ። ከምኣ ናይ በዓል ዮሃንስ ናይ በዓል ጴጥሮስ ዝረኣናያ። ድሕሪ ዘመናት ክምስክሩ እንከለዉ እቶም ሰባት ዝሰማዕናዮ ዝረምሰስናዮ እቲ ቃል ህይወት ወይ ምሳና ከሎ እቲ ትሰምዖ ክዛረቡ እንከሎ ልብኻ እኮ እዩ ዝነደካ። ቀትሪ ሙሉእ መዓልቲ ምስ ውዒልናስ ኣይንደክምን ኢና እኮ። ድራር ከይበላዕና ምሸት ሙሉእ ምሸት ከብርሃልና ይውዕል። ቀትሪ ክምህሮ ዝወዓለ ጋን ንሰርሓና ዘርኦ ምርዳእ ኣብየና እሞ ኮፍ ኣቢሉ ክዛረበካ ከሎሲ መን እዩ ድቃስ ዝዝከር ሽዑ? መን እዩ ድራር ዝዝከር ሽዑ? ግርመኩም፣ ኣብ ባሕሪ ንብል፣ ኣብ መሬት ኣይንብል፣ ኣብ መደቀሲ ኣይንብል፣ ኣብ ጽርግያ ኣይንብል፣ ኣብ ትሕቲ ገረብ ኣይንብል፣ ኣብ ጥቓ ዒላ ኣይንብል፣ ኤቭሪዌር ዊ ጎ ሲ ክዛረበና ከሎ ተትርእይዎ እኮ ኣብ ዓጽምና ኣብ ደምና ኣቲና፣ እሱ እዩ ሕጂ ብክልተ እግርና ደው ኣቢሉና። እዚኣ እያ ምስክሮም ነይራ በዓል ዮሃንስ። That's exactly ጴጥሮስ ድማ መስኪሩ ልክዕ ከምኣ። ዋይ ምሳና ተትነብሩ ብተኸረን ክዛረብ ከሎ ድምፂ ናይዚ ኣምላኽ እዚ እኮ ሓንቲ ቃል እያ እኮ እትው ክትብለካ ከላሲ ካልእ ነገር ኣፕሳይድ ዳውን እዩ ዝግልብጠካ። እሱ ስለ ዝኾነና ኢና ሕጂ ድሕሪ ዘመናት ድሕሪ ወለዶታት ከማን ንዛረበኩም ዘለና፣ ትማሊ ከም ዝኾነ ጌርና ንዛረብ ዘለና። ስለዚ ኣሕዋተይ ኣብዛ ዘመን ንምምጻእኩም ሓደ ግዜ ንጓየ ኢና። እንጀራ፣ ስራሕ፣ ትምህርቲ ብዙሕ ነገር ክጎተና ይኽእል እዩ። ንቓል ኣምላኽ ግን ብመጠን ዝሰማዕናዮ ከም ንፈሪ እንድሕር ፈሊጥና ሎሚ ከጠንቅቐኩም እደሊ ኩላትና ማለት እዩ። ቃል ኣምላኽ ክንሰምዕ እንከለና ኩሉ ግዜ ጠንቂቕና ክንሰምዖ ይግብኣና። ኣብ ራእይ ዮሃንስ ክነግረና ከሎ ነዚ ቃል እዚ ሓደ እኳ ከይውስኽ ወይ ከዓ ካብቲ ዘሎ ድማ እንታይ ከይገብር ኢሉ ከየጉድል ኢሉ ማለት እዩ። ንቓል ኣምላኽ ቅምቅም እንተሓደርካዮ እዚኣ maybe it's not for me፣ ነዚኣ ንረቡዕ እያ፣ no, no, I don't need this one ኢልና ንመጽሓፍ ቅዱስ ነናትና maybe ከምኡ ትገብሩ ተሊኹም ማለት እየ። እንድሕር ከምኡ ጌርካ ቅምቅም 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 ቅም ኣቢልካ ጽርብ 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 ኣቢልካ ኣብታ ትጥዕመካ እንድሕር ጌርካያ ፍሬኻ ከምኣ እያ ትኾን ማለት እዩ። ህይወትካ ከምኣ እያ ትኾን። ኣብ ዕብራውያን ሪኢኹም ዘለኹም ተፍርሓኩም ነታ ጥቕሲ ንሰብ ከምኡ ጌርካ መቸም ኣፉ መሊእካ ኣፍካ መሊእካ ክትብሎ ተፍርሓካ እያ። ከም ምንዋሕ ዘመኑ ሲ እንታይ ኢልዎ እንታይ ክትኮኑ ተገባእኩም? ክንደይ እዮም ገይሮም ኣይፈልጥን። ካብ ኣዘራርብኡ ግን ነዊሕ ዓመት ኣብ ቃል ኣምላኽ ኣብ ቤት ኣምላኽ ወይ ኣብ መጽሓፍ ቅዱስ ፈሊጦም ነዊሕ ዝገበሩ መስሉ ካብ ኣዘራርብኡ ትሪኢ ከላ ድንዙዛት ስለ ዝኾኑ ጠላዓት ሰብኡት እካ እዮም። ጥረ ዕጹም ብልዒ ዘይኮነስ እንታይ የድልየኩም ኣሎ ኢልዎ? ጸርፊ እያ። ሓቂ ምሽ ሓቂ ንዛረብ። ጸርፊ እያ። ተሰሚዕዎ እዩ ግን ዝዛረብ ዘሎ። ከም ምንዋሕ ዘመኑ ሲ ጸብጽብዎ እሞ ዕድመኹም ኢልዎም። ንጎይታ ፈሊጥና ካብ ዝበልኩም ኢልዎ። ክዝምሩ ከለኹም እኮ ኣብ ሰማይ ኮይኖም መላእኽቲ እኮ ስርሖም ሓዲጎም እዮም ሓደ ሓደ ግዜ ዝጥምቱኹም። ካብኦም ንላዕሊ ኢኹም ክትዝምሩ ዝዝምሩ ከለኹም። ኣብታ ውሽጢ ግና የላን። ቃሉ ሲ የላን። ምክንያቱ ፍሬኻ እዩ ዝረኣይ። ንኮንፈረንስ ትእከቡ እሞ ክትዘሉ ከለኹም ዓለም ኩላ ከተማ ኩላ ዝወረስኩም ኢኹም ትመስሉ። ኔክስት ዊክኤንድ ግን everything stays the same። ለውጢ የብሉን እሞ እታ ምስጢራሲ ብእትሰምዖ ተጠንቀቁ። ምክንያቱ እቲ ቃል እቲ ብመጠኑ ኢኻ ትፈርህ። እዞም ድቃጽለና ደንድደና ዝበሉ ሃዋርያት እዚኣ ተቃጽሎም ነበረት ነገር ውሽጦም ዓጽሞም ኣብ መንፈስን ነፍስን መፈላለዩ ኣካላትን ዝስጥም ኣትዩ ሰጢሙ ዕድል ዝሃብዎ ንቃላቶም እሞ ኸዓ ምስኣ ከዓኒ መንፈስ ቅዱስ ድማ ክዛረቦም ከዘክሮም ዕድል ስለ ዝሃብዎ ወለዶታት ሓሊፉ ከሎ ከማኒ ከምዛ ትማሊ ኮይና ዛረቡ ነይሮም። ፍሪኦም ድማ ፈርዩ። ብሓንቲ ስብከት 3000 4000፣ ብሓንቲ ትምህርቲ ብገለ ገለ ገለ ኩላቶም ወንጌል ኣብዚ በጺሑ ድማ ትማሊ ከም ተጻሕፈት ደብዳቤ ጌርና ኸዓ ንዓና ኸዓ ደስ ትብለና ኣላ። ስለዚ ኣሕዋተይ እዚ ኩሉ መላእኽቲ ሜቢ ገርሞም ይኸውን ዶ ኸውን? ሓደ ሓደ ግዜ ናተይ ስቶሪ እዩ ድሓን ዶክትሪን ኣይኮነን። ገርሞም ዶ ኸውን? ንሓንቲ መዓልቲ ትጸንሕ ህይወት ሓደ ሓደ ግዜ ይሕዘካ። ኣምልኾ ጽቡቕ፣ መዝሙር ጽቡቕ ገለ እሞ ዘይትሕክም ግን ዘይትጸንሕ ብዙሕ ዘይትቕኒ። ኣበያ ምስጢራ መስለኩም? ሰብ ፎርሙላ ገይሩ ክእክበካ ክእል እዩ። ገለ ጌርና ክንእከብ ንኽእል ኢና። ኣብታ ቃል ኣምላኽ ምስ መጸት ግን ብጅምላ ትስማዕ ቃል ኣምላኽ የላን። ቃል ኣምላኽ ብምንታይ እያ ትስማዕ? በብልብኻ እያ፣ በብውሽጥኻ እያ። ሎሚ ከም ህዝቢ ኮንኩም ሁጭ ኢልኩም ትሰምዑ ኣለኹም። ሓደ እኳ ዝደቀሰ ኣይርእን ኣለኹ። ትኩርኩም ትሰምዑኒ ኣለኹም ከም ጅምላ። ኣቀሽ ግዛ ምስ ከድኩም ግን እዛ ቃል እዚኣ ውሽጦም ኣትያ ስራሕ ግን በብውልቅኻ እያ ማለት እዩ። ንጴጥሮስ ዓመታት ምስ ከደ ከማን ክዛረብ እንታይ ገይራቶ? ኣነቓቒሓቶ። ንዮሃንስ ከምዛ ትማሊ ዝኾነት ገይራ ክዛረብ ገይርዎ። ኣብ ባይታ ድማ ፍረ ርእይዎ። ታሪኽ ከም ንፈልጦ ዮሃንስ ብወንጌል ተኣሲሩ ኣብ ጳጥሞስ ዝበሃል ደሴት ነዊሕ ዓመታት ከም ተሳቀየ ኢና ንፈልጥ። ቅጭጭ ግን ኣይበሎን ንሱ። ነዚ ኣምላኽ እዚ ይግብኦ እዩ። ምክንያቱ he made me to live a quite different life። እቲ ቃል ኣምላኽ ኣብ ልበይ ኣትዩ ምስ ሰርሓኒ ምስ ኣቃጸለኒ ሲ ሓድሽ ህይወት እዩ ንዓይ። ጳጥሞስ ኣቐምጠኒ፣ ኣብ ሰማይ ኣቐምጠኒ፣ ኣብ ዳህላክ ኣቐምጠኒ፣ ኣብ ደሴት ኣቐምጠኒ፣ ኣብ ጽርግያ ኣቐምጠኒ፣ it's all the same። ምክንያቱ ምስክር ክኸውን ከም ተጸዋዕኩስ ተረዲእኒ። እቲ ቃል እቲ ሲ፣ እቲ ቃል ህይወት ምስ ሰማዕክዎ ሲ ቀይሩኒ እሞ ኣፕሳይድ ዳውን ህይወተይ ገልቢጥዎ እዩ እሞ it doesn't matter። ኣብ ጳጥሞስ ኣቐምጠኒ፣ wherever you take me, I'm always the same። ምክንያቱ ክምስክር ከኣ እቲ መንፈስ ቅዱስ ሓይሉ ኣብ ህይወተይ ክሰርሕ ዝተጸዋዕኩ ሰብ እየ ኢሉ። ስለዚ ኣሕዋተይ ከምኡ ክንከውን ጎይታ ጸዊዕና እዩ። እስከ ኣብ ህይወትና ንምጻእ ሕጂ ኣሕዋተይ። እዞም ሰባት እዚኣቶም ቃል ኣምላኽ ብትሰምዕዎ ተጠንቀቑ ኢሎም ተጠንቂቖም ሰሚዖማ። ንሎሚ ምስ ውርጹጥ ስብከት ናይ ናትና ናይ ዘመን እዚ ክሪኦ ከለኹ መሳኪን ወላ ሓንቲ እኳ እዮም ዘይሰብኩ። እታ ስብከቶም ስትሬት ፎርዋርድ እያ እኮ ነይራ። የሱስ ክርስቶስ ቀቲልኩምዎ፣ እወ እታ ስኻ ቀቲልካያ እታ እኳ እዮም ዝብልዎም ነይሮም። ከምኡ ኢሎም እንዳጸረፍዎም ከሎስ ልቦም ከፊቶም ከኣ ንየሱስ ይቕበሉ። ንስኹም ቀቲልኩምዎ ርጉማት ጨካናት ኣራዊት ደቂ ኣራዊት። ንየሱስ ከኣ ይቕበልዎ ኸኣ። ስትሬት ፎርዋርድ ዘረባ። ኣብ ህይወቶም ቃል ዝሰርሕ ከም ዘሎ ግን ርእይዎም ነይሮም። እንታይ ኢኹም ገይረኩም? ከመይ ጌርኩም መሊእኩማ ነዛ ከተማ? እንታይ እዩ ምስጢርኩም? ምስክር ኢና፣ ምስክር ኢኹም ኢሉና፣ ምስክር ኢልና። እንታይ ኢኻ ትምስክር? የሱስ ሞይቱ ርኢናዮ፣ ጥዒምናዮ። እንታይ ገይሩልካ እሞ? ዋ፣ ምሳና ነይርካ ተትኸውን ክዛረብ ከሎ ናቱ ዘረባ ባይታ ኣይትወድቕን እያ። ዓጽምኻ ኣትዩ፣ ውሽጥኻ ኣትዩ፣ ኣብ መንፈስካን ነፍስኻን ኣትዩ፣ ኣብ መፈላለዩ ኣትዩ ቅይር እዩ ዘብላ። እዚ ቃል እዚ ከመይ ከ ዘይንዛረብ? ሱቕ ክንብል ከማን ኣይኮነልናን እዩ። It's impossible። ስለዚ እሱ እዩ ምስክር እምበር እንታይ ጌርና ወሪድና። መስኡ ትብሉ ዲኹም ሕጂ? ከመይ ጌርና? ንኣምላኽ ምእዛዝ ዋላ ንሰብ ምእዛዝ ኣየናይ ዝሓይሽ? ንሕና ንኣምላኽ ምእዛዝ መሪጽና ኣለና። That was their lifestyle። እቲ ቅዲ ህይወቶም ከምኡ ነይሩ ኣሕዋተይ። እስከ ኣርባዕተ ነገር ክነግረኩም ሕጽር ኣቢለ ነጥቢ እሞ ብኣ ክውድእ። ቀዳማይ እምበኣር ኣሕዋተይ ስለምንታይ ኢና ነድህበሉ? ቃል ኣምላኽ ክኣትዎ ናብ ውሽጥና ከምዛ ናይ ዮሃንስ ኣቱም ምሳና ተትነብሩ ዝበሉ፣ ከም ሰብ ኤማሁስ ክንደና ከሎ ትብል፣ ከም ጴጥሮስ እዋይ ተትሰምዖ ኣብቲ ኸረን እግዚኣብሔር ክዛረቦ ከሎ ድምፁ ክሰምዖ ከለኹምሲ you will be a very different person ኢሎም ክዛረቡ ከለውሲ እንታይ ስለ ዝገብር እዩ ቃል ኣምላኽ ከምዚ ጌርና ውሽጥና ከነእትዎ ዕድል ክንህቦ ዝግብኣና? ናምበር 1፣ ቦታኻ ኣብቲ ዘለኣለማዊ ምኽሪ ኣምላኽ የፍልጠካ። ተራ ሰብ ከም ዘይኮንካ ይገብረካ እዩ ቃል ኣምላኽ። ተጠንቂቑ ዝሰምዕ ዘበለ ኩሉ፣ ሓደ ሓደ ግዜ ስቕ ኢሉ፣ "መን ይሰብኽ? እንታይ እያ እታ ኣርእስቲ? ከመይ እያ?" ገለ እናበለ ዘይኮነሲ፣ ኣምላኽ ክዛረብ ከሎ ልቡ ከፊቱ፣ "ጎይታ፣ ሎማዓንቲ ንዓይ ሓንቲ ቃል ኣላትካ። በዚኣ ፈልጥ። መን ይዛረብ? እንታይ እቲ ኣርእስቲ? ሰዓት ክንደይ ኣይፈልጥን። ንዓይ ግን ኣልሚድካኒ ኢኻ እሞ፣ ሓንቲ ኣረፍተ ነገር ከማን ትኹን ንዓይ ኣላትካ" ኢሉ ዝሰምዕ ሰብ እንታይ ይሕግዞ መስለኩም? ቃል ኣምላኽ ሓንቲ ካብ ዓባይ ጥቕማ ቦታኻ ኣብቲ ዘለኣለማዊ ምኽሪ ኣምላኽ የፍልጠካ እዩ። ጴጥሮስ ምስ ሃዋርያት ኮይኑ ኣብ መቕደስ ኮይኖም ክሰብኩ ከለዉ ተላጊጾምሎም። ጉዕሜስ ጸጊሞም እዮም። ከመይ ዝበለ ዝቐነየ ናይ 30፣ 50፣ 100 ዓመት ዝጥጃ ቪኖ ነቢት ኣሎ በሃል። ሓቂ ኣዝዩ ክቡር እዩ። ብመጠን ምቕናዩ ሲ ነቢት ጽቡቕ ክኸውን እዩ ገለ ብልዎ። ቆልዓ ከለኹ ምስ ጠዓምኩ ነቢት እንታይ ጥዕም ኣይፈልጥን እየ፣ ግን ከምኡ ብወረ ንሰምዕ ማለት እዩ። ሓቴ ተጠጀ ሰትዮም እዮም ሰኺሮም እዮም ኢሎም ክላገጹሎም ከለዉ ሰባት፣ ጴጥሮስ እንታይ ኢልዎም መስለኩም? ያ፣ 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 ኣይትዓሽዉ፣ ሰኺርና ኣይኮናን። እንታይ ኢልዎም መስለኩም? ምዕራፍ 2 ግብረ ሃዋርያት። ወእግዚኣብሔር፣ ሶሪ፣ እንታይ ኢሉ ከረድኦም ከሎ፣ ሽዑ ጴጥሮስ ምስቶም 11 ተንሲኡ ድምፁ ዓው ኣቢሉ ተዛረቦም፣ ከምዚ ኢሉ፣ "ኣቱም ሰብ ይሁዳን ኣብ የሩሳሌም እትነብሩ ኩላትኩምን፣ እዚ ኣባኻትኩም ይፈለጥ፣ ንቓለይ ድማ ጽን በሉ። ንመዓልቲ ሳልሰይቲ ሰዓት እያ እሞ፣ ከምዚ ንዓኻትኩም ዝመስለኩም ዘሎ፣ እዚኣቶም ስኹራት ኣይኮኑን። እዚ ግና እቲ ብነቢይ ዮኤል እተባህለ እዩ፣ ብነቢይ ዮኤል እተባህለ እዩ። በተን ዳሕሮት መዓልታት ክኸውን እዩ፣ ይብል ኣምላኽ፣ ኣብ ልዕሊ ስጋ ዘበለ ኩሉ ካብ መንፈሰይ ከፍስስ እየ። ኣወዳትኩምን ኣዋልድኩምን ክንበዩ፣ ኣጉባዝኩም ከኣ ራእይ ክርእዩ፣ ኣረገውትኹምን ሕልሚ ክሓልሙ እዮም። በተን መዓልታት እቲኣተን ድማ ኣብ ሰብኡትን ኣንስትን ባሮተይ ካብ መንፈሰይ ከፍስስ እየ። ንሳቶም ከኣ ክንበዩ እዮም። ኣነ ድማ ኣብ ልዕሊ ኣብ ሰማይ ተኣምራት፣ ኣብ ታሕቲ ኣብ ምድሪ ከኣ ትእምርቲ ደምን ሓውን ጣቓን ክገብር እየ። እታ ዓባይን ግህድትን መዓልቲ ጎይታ ከይመጸት፣ ጸሓይ ናብ ጸልማት ክትልወጥ እያ፣ ወርሒ ከኣ ናብ ደም ክኸውን ድማ እዩ። ስም እግዚኣብሔር ዝጽውዕ ዘበለ ኩሉ ክድሕን እዩ።" እዚ ጥቕሲ እዚ ዮኤል፣ ነቢይ ዮኤል ቅድሚ ኣማኢት ዓመታት እዩ ተነቢይዎ። ጴጥሮስ ክዛረብ ከሎ ግን እንታይ ኢሉ መስለኩም? "ንስኻትኩም ሰኺርኩም ኢኹም" ክብሎም ከሎሲ መንፈስ ቅዱስ ኣብ ኣእምሮኡ ኣምጺእዎ እንታይ ገይሩ መስለኩም? ኣሶሽየት ገይሩ ኣተሓሕዝ ኣቢሉሲ፣ "ኖ፣ ኖ፣ እዚ ሕጂ ትርእይዎ ዘለኹም እቲ ቀደም ብትንቢት ዮኤል ዝተዘርበ እዩ። ንሕና ከኣኒ ኣብ ታሪኽ ናይዚ ኩነት እዚ ቦታና እዚኣ እያ። እዚ ሕጂ ንገብሮ ዘለና ሲ ኣብቲ ቀደም እግዚኣብሔር ዘለኣለማዊ ምኽሩ፣ ዳሕራይ ዘመን ሲ መንፈስ ቅዱስ ከም ዝኸውርድ እዩ፣ ኣረገውትኹም ከም ዝገብሩ እዮም፣ ኣጉባዝኩም ከም ዝገብሩ ከም ዝተባህለ ትንቢት ኣብኡ ኢና ዘለና። መዓልትና ኣኺሉ ሲ ቦታና እዚኣ እያ እሞ እዚኣ ኢና ንገብር ዘለና።" ጴጥሮስ ኣይሰንበደን። ሃዳሚ ዘራጢ እዩ ነይሩ እኮ ጴጥሮስ። ፈራሒ ነይሩ እኮ። ሃዲሙ ዝኸደ ንየሱስ ዝኸሓደ ሰብ እኮ ነይሩ። At that moment ግን ቦትኡ ኣብቲ ዘለኣለማዊ ምኽሪ ኣምላኽ ክርኢ ጽግም ኣይበሎን። ቃል ኣምላኽ ጸቢቑ ስለ ዝተረድኦ ሲ፣ ዮኤል ቅድሚ ኣማኢት ዓመታት ብዙሕ ምሁር ናይ ሕግን ገለን ሰብ እኮ ኣይነበረን ጴጥሮስ። ኣብኣ ምስ መጸት ግን እታ ቃል ትኽ ኢላ መጺኣቶ። መንፈስ ቅዱስ ኣዘኪርዎ። ተተተተተተተ ኢሉ ሲ፣ እዚ ሕጂ ትርእይዎ ዘለኹም፣ ብዘይ ቋንቋና ክንዛረብ ትሰምዑና ዘለኹም፣ ሕሙማት ክሓዊ ክንሰብኽ ከለና ኩሉ ሰብ ድናወ ትሰምዕዎ ዘለኹም፣ it's nothing strange። ቀደም ተባሂሉ ነይሩ እሞ፣ ኣብታ ታሪኽ ኣምላኽ ሲ፣ ኣብቲ ዛንታ ናይ ኣምላኽ ሲ፣ ቦታና እዚኣ ስለ ዝኾነት ኣብ ቦታና ኮይንና ኢና ንዛረብ ዘለና። ኣብዛ እዋን እዚኣ፣ እዚኣ እያ ስፍራና። ንቓል ኣምላኽ ጽቡቕ ገይሩ ስለ ዝፈለጠ፣ መንፈስ ቅዱስ ድማ ከዘክሮ ከሎ ድማ ዕድል ስለ ዝሃቦ፣ ጴጥሮስ ዝክር ኣቢሉ፣ ኣብቲ ዘለኣለማዊ ምኽሪ ኣምላኽ እታ ሻዕ መዓልቲ ዝገብርዋ ዘለዉሲ ከመይ ከም ትስኳዕ፣ ኣበየናይ ሰፈር ምዃና፣ ሰፈራ እንታይ ኣብቲ ዘለኣለማዊ ምኽሪ ናይ ኣምላኽ ጸቢኣ ተረዲኣቶ። ቃል ኣምላኽ ኣሕዋተይ ከምኡ ናይ ምግባር ስልጣን ኣለዎ። ቃል ኣምላኽ እንድሕር ተንብብ ትግደሰሉ ኾንካ፣ ባይብል ስታዲ ኣቲኻ እንድሕር ትጽንዕ ኾንካ፣ ትዛረብ ተኾንካ ምስ ኣሕዋትካ፣ ስብከት ክበሃል ከሎ ተጠንቂቕካ፣ ናተይ ቃል ዘይኮነት ከም ናይ የሱስ ብትሰምዖ እንድሕር ተጠንቀቕ ኮንካ፣ ቃል ኣምላኽ ዘብኡ ሲሪየስሊ እንድሕር ትሕዞ ኮይንካ፣ እንታይ ዝብል ዘሎ ማለት እዩ? ኣብቲ ዘለኣለማዊ ምኽሪ ኣምላኽ ቦታኻ ንምፍላጥ ኣይጽግመካን እዩ። ንስብ እብራውያን እምበኣረይ፣ ጸሓፊ ናይ እብራውያን፣ ደሕረቆ ነገር እንታይ ነይሩ? ከም ምንዋሕ ዘመኑሲ መምህራን ምዃንኩም ነይርኩም። ድንዙዛት ኢኹም። ሰባት፣ ጠላዕቲ ሰባት፣ ሰብኡት ከለኹምሲ ናይ ቆልዓ ጸባ ትቕለቡ ኣለኹም። ክጸርፎም ዝገበሮ ነገር እንታይ እዩ መስለኩም? You don't even know where you belong። ኣበይ ምዃኑ ማን ትፈልጡን? ኣብቲ ዘለኣለማዊ ምኽሪ ኣምላኽ ውህበትኩም ኣይትፈልጡ፣ ጸጋኹም ኣይትፈልጡ፣ መእተዊኹም መውጽኢኹም ዘይትፈልጡ ሰባትሲ ኢሉ ክጸርፎም ዝገብሮ ዘሎ ኣሕዋተይ፣ ኣበይ ትመጽእ መስለኩም? ኣብ ቃል ኣምላኽ ዘለዎም ህይወት፣ ናብ ቃል ኣምላኽ ዘለዎም ርድኢት፣ ዝተቓጠነ ርድኢት ስለ ዝነበረ፣ ጸባ ትቕለቡ ኣለኹም። ምኽንያቱ ኣይወሓጥኩሞን ጽቡቕ ጌርኩም። ተሰሚዕኩም ውሽጥኩም ኣቲኹም ኣይኮንኩምን ንቃል ኣምላኽ ተንብቦ ነይርኩም። That's why ቦታኹም ክትፈልጡ ኣይከኣልኩምን። ዓበይቲ ሰብኡት ኮይኑ መስለኩም ኣሎ እሞ፣ ባህሪኩምን ኣካይዳኹምን ዘረባኹምን ቋንቋኹም ግና ቆልዑት ኢኹም፣ ጸባ ዘድልየኩም ቆልዑት ኢኹም። That's why ቦታኹም ዘይፈለጥኩም ኣብቲ ዘለኣለማዊ ምኽሪ ኣምላኽ፣ ኣብዚ ወለዶ እዚ፣ ኣብዚ ዘመን እዚ እንታይ ተራኹም ክርዳእኩም ዘይከኣለ፣ because you don't፣ ኣይትምገቡን ነይርኩም ቃል ኣምላኽ ማለት እዩ። ስለዚ ኣሕዋተይ፣ ቃል ኣምላኽ ጽቡቕ ጌርካ ምፍላጥ እንታይ ይገብረካ? ኣብቲ ዘለኣለማዊ ምኽሪ ኣምላኽ ቦታኻ የፍልጠካ። ባእሲ ብዙሕ ግዜ ኣብ ኣብያተ ክርስቲያናት፣ ኣብ ብዙሓት ሰባት፣ ኣብ ብዙሓት ኣብዚ ዓለምና ኩሉ ከም ሕላገትና ዝኸውን ሰብ እንታይ ይመስለኩም? ሓቂ ተዛረቡ። ተጠንቂቑ ንመጽሓፍ ቅዱስ ዝሰምዕ ሰብ ኩሉ ቦትኡ ኣበይ ምዃኑ ስለ ዝፈልጥ ደራጊሕ የብሉን። ተኾሪ የብሉን። I genuinely believe in this principle። ኣምላኽ ካብ ጉድጓድ ኣውፂኡ ክገብራ ዝደልየኒ ክደሊ ከሎ ዝኽልክሎ የለ፣ ገለ የለ። ኣነ ተሰሚዕኒ ክገብሮ ዝደለኹ ድማ እንድሕር ግዜ ዘይኮና መዓልታት እንድሕር ከይና ከኣ ምስ ኣምላኽ ተቓሊሰ ከኣ ዝደለኹ ክገብር ከኣ ርእየ ኣጋጢሙኒ ሰሊጡኒ ኣይፈልጥን። ኣምላኽ ቃል እሙ እንድሕር ጽቡቕ ጌርካ ርዳእካ ኮይኑ ኣብቲ ዘለኣለማዊ ምኽሪ ኣምላኽ ቦታኻ ስለ ትፈልጥ ኣይትጭነቕን ኢኻ። ሰባት ደባእሱ የብሎምን። Whatever it is ማለት እዩ ኣሕዋተይ። ስለዚ ሎማዓንቲ ከም ሰብ እብራውያን ቦታኹም እንድሕር ዘይትፈልጡ ኣሊኹም ኣብቲ ዘለኣለማዊ ምኽሪ ኣምላኽ፣ ኣነ መን እየ ኢልኩም ትጨነቑ እንድሕር ኮንኩም፣ ኣገልግሎተይ እንታይ እዩ? ጽውዒተይ እንታይ እዩ? ውህበተይ እንታይ እዩ? ኣበይ እየ? Where do I belong? ኣብዚ ዘመን እዚ ሰብ ኩሉ ሃለኽለኽ ክብል ርኢ ኣለኹ። ኣገልግሉ፣ ገሊኦም ይሰብኩ፣ ይዝምሩ፣ ይጽልዩ። እቶም ገሊኦም ኸ ዕረፍቲ የብሎምን፣ ድቃስ የብሎም። በቃ ክሪኦም ከለኹ ኩሉ መዓስ እዮም ደርክብሉ ኢለ ይጭነቕ። ኣነ ኸ where do I belong? ኣበይ ቦታይ? ኣነ መን እየ? ምናልባሽ ከምኡ ተለኹም ኣሕዋተይ፣ ኮለል የብላ እንታ መገዲ። ናብ ቃል ኣምላኽ ተመለሱ እሞ እግዚኣብሔር ብቓሉ ገይሩ ይዛረብ እዩ ኣሕዋተይ። ኣብ ውሽጥኻ ይኣቱ እሞ ይዛረበካ። ንገሌና ኣብ ኣገልግሎት ዝኣተና ተሰሚዕና ገለ ተሃንዲድና ሆ ኢልና ተሓጒስና ዘይኮነሲ ወጢጦም ብሓይሊ እዮም ኣብ ኣገልግሎት ኣእትዮምና። መንእሰያት ኮይና ኣብ ኣገልግሎት ክንኣቱ እንከለና እግዚኣብሔር ኣሕዋተይ እንተ ንቓሉ ጽቡቕ ጌርካ ትሰምዖ ኾንካ ግን ሓዲጉ ኣይሓድገካን እዩ። ከምታ ባህግኻ ከምታ ልብኻ ወዲ don't worry ፈይጠካ ቦታ ካብቲ ዘለኣለማዊ ምኽሪ ኣበይ ምዃና ፈይጠካ ኣለኹ እሞ ኣይትጨነቕ ኢሉ መዓልቲ ሓልዩ ኣብታ ዝደለኻያ ኣብታ ንዑ ከተኽብራ ኢሉ ዝጸዋዓልካ ቦታ የረኽበልካ እግዚኣብሔር የስኹዓካ እዩ። ስብሓት ንኣምላኽ ይኹን። ስለዚ ኣሕዋተይ ልብና ንቓል ኣምላኽ ንመለስ ሎማዓንቲ። ምክንያቱ ቃል ኣምላኽ እዚ ናይ ምግባር ሓይሊ ኣለዎ። ኣይትጨነቑ። ኣንብቦ ንቓል ኣምላኽ። ኣብ ኩሉ ቃል ኣምላኽ ክትመሃሩ ኢሉ ዝተሰርዓኩም መደብ እተዉ ኩሉ ግዜ። ኣዋቲኹም ትኣትዉ ከለኹም ህድእ ክትብሉ ከለኹም ከምቲ ንዮሃንስን ንጴጥሮስን ዘቃጸሎም ንሰብ ኤማሁስ ዘቃጸሎም ዘንደዶም ኣንታ እሱ ክዛረብ ከለኩ ኮፍ ምስ በልኩ መጽሓፍ ቅዱሰይ ሒዘ ከምዚ ኣለሲ ከመይ ገይሩ እዚ ግዜ ኮፍ ኢሉ ኣይርድኣንን እዩ። ላንች ብሬክ ረኺበ ኣብ ስራሕ ከንብቦ ከለኹሲ ኣይፍለጠንን እዩ ከመይ ኢሉ ከም ዝኸይድ። ኣብ መኪና ድራይቭ ገብር ከለኹ ገለ ስብከት ክሰምዕ ከለኹሲ I don't even know ከመይ ገይሩ ሓፈለይ እቲ መዓልታት። ክሰምዖ ከለኹ ከምኡ ዓይነት ካልቸር እንድሕር ኣማዕቢልካ፣ ከምኡ ዓይነት ባህሊ ንነብስኻ እንድሕር ኣልሚድካያ፣ ኣሕዋተይ እግዚኣብሔር ኮብኪቡ፣ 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 ኮብኪቡ ኣብቲ ዘለኣለማዊ ምኽሩ ቦታኻ እንታይ ምዃና ጽቡቕ ገይሩ እዩ ዘፍልጠካ። ካልኣይ ንቓል ኣምላኽ ምግዳስ እንታይ ይጠቕመካ መስለኩም? ንኣምላኽ ከይትብድልን ምኽሩ ከይተባላሽን ይሕግዘካ። ዳዊት ክዛረብ ከሎ መዝሙር 119 ቁጥሪ 11 እንታይ ኢሉ? ንዓኻ ምእንቲ ከይብድልሲ ንቓልካ እንታይ ገበርክዎ? ኣብ ልበይ ዓቖርክዎ። ሰብ ኣይኮነን ዝነግረኒ። ሰብ ከይፈልጠኒ ይኽእል እዩ ኣብ ውሽጠይ ዘሎ ድኻም፣ ኣብ ውሽጠይ ዘሎ ስንፍና። እናሞትኩ ጨፍ በጺሐ ውድእ ኢሉኒ ከሎ ሰባት ከይርድኡለይ ይኽእሉ እዮም። ተመሊሶም እኳ ደኣ ደፊኦም ከጽድፉኒ ይኽእሉ እዮም። እንተስ ብግብሮም እንተስ ብዘረብኦም። ንስኻ ግና ቃልካ ኣብ ልበይ ሒዝካዮ ኢኻ እሞ ከይጋገ ምእንቲ ካብቲ ንስኻ ናባይ ዘለካ ዘለኣለማዊ ምኽሪ ቦታይ ኣበይ ምዃኑ ኣብ ዘመን እዚ ክገብር ከም ዝደለኻኒ ንዕኡ ከይስሕት ግና እንታይ ይሕግዘኒ? ቃልካ ኣብ ልበይ ኮይኑ ይሕግዘኒ፣ ይኹሕኩሓኒ እዩ። ኣይሕግሰኩምን ኣሕዋተይ? መጽሓፍ ቅዱስ ብዙሓት ሰባት ኣለዉ ዝወሰድዎ ውሳኔ ብጣዕሚ ዝገርመኒ። How on earth እዚ ይከኣል? ኣይከኣልን እዩ ዘብለኒ ብዙሕ ነገራት ርእየ ኣብ መጽሓፍ ቅዱስ። እቲ ዝወሰዶ ውሳኔ ክሪኦ ከለኹ ግን ኣበይ ትጥቕለል መስለኩም? ኣብ ውሽጦም እዞም ሰባት እዚኣቶም ንቓል ኣምላኽ ጽቡቕ ገይሩ ዝተረድኦም ሰባት ነይሮም። Everything they do ክርእይዎ ከለዉ ሲ ብምንታይ ይርእይዎ መስለኩም? በቲ ኣብ ልቦም ተሰሪጹ ዘሎ እዮም ዝርእዩ። ልክዕ ከምታ ዮሃንስ ዝበላ ማለት እዩ። ኣቱም እዚ ቃል ኣምላኽ ተትርእይዎ፣ ሕብረት እዩ እኮ ኢልዎ። ኣምላኽ ቀረባኻ፣ ፍቓዱ ከተለሊ ኣይጸግመካ፣ ኖ ክብለካ ከሎ ኮርነፍ ኣይትብል ምስ ኣምላኽ፣ ክኸፍተልካ ከሎ ደገ ድማ ኣንታ እግዚኣብሔር ንዓይ ኣይኮነ ኢልካ ዕግሽግሽ የለ። You flow like a river። ከም ሩባ ኢኻ ትውሕዝ ምስኡ እንድሕር ኮንካ፣ ምስ ኣምላኽ እንድሕር ኮንካ። ሓሳብካስ ከምኡ እዩ ዝቃነ። ሕብረት ምስኡ እንድሕር ጌርካ ሲ day in day out እንተ ደኣ ተጠንቂቕካ ትሰምዖ ኮንካ ንቓሉ ሲ፣ ቃሉ ከምዚ ጌርካ ምስኡ ፌሎሺፕ ክትገብር፣ ሕብረት ክትገብር የኽእለካ እዩ እሞ እሱ እዩ ህይወትና። ስለዚ ከምኡ ክትከውን እንከለኻ ሲ፣ እንታይ ከይትብድሎ ንኣምላኽ ኣይትጭነቕን ኢኻ። ከማን እንታይ ኢኻ ትገብር መስለኩም? ሪፈረንስ ፖይንት ኣለካ ማለት እዩ። ክብለካ ኦ ያ ሶሪ ኣይትሓርቕን ኢኻ። ኖ ክብለካ ከሎ ርዳእካ፣ የስ ክብለካ ከሎ ርዳእካ። ካብ ምኽሪ ወፂኻ ከይተጉህዮ ሲ፣ ልብኻስ ኣውቶማቲካሊ ዝጥንቀቕ ማለት እዩ። ኤፈርትለስ እዩ ዝኸውን ማለት እዩ። ብዙሕ ፃዕርን ድኻምን ዘየድልዮ ንኣምላኽ ከይትብድል ሲ you feel it ማለት እዩ። ጊቭ ኣፕ ክትገብር ከለኻ ከማን ኢድካ ክትህብ ከለኻ ተወዲእኒ ክትብል ከለኻ ሲ ጠብ ኣቢሉ ምክንያቱ ሕብረት ስለ ዘለካ እዚኣ ዝበልኩኻ ከይተወዳእካያ፣ እዚኣ ምዛ ከይገበርካ፣ እዚኣ ከይገበርኪ እናበለ እግዚኣብሔር እንታይ ገብረካ? ንቓሉ ከይትረግጽ ወይ ከዓኒ ካብ ፍቓዱ ከይትወጽእ ንዑ ከይትብድል እንታይ ገብረካ? ኩሉ ግዜ ኮብኪቡ ኮብኪቡ ይሕግዘካ። ልብኻ እንድሕር ባዶ ኮይኑ ግና ቃሉ እንድሕር ዘይብልካ ግን እንታይ ትኾን መስለኩም? ከም ንፋስ ኔው ነጀው ትድፋእ ሰብ ኢኻ ትኾን። ሳልሳይ ኣብ ብርኽቲ ሓሳባት የመላልሰካ። ቃል ኣምላኽ ኣሕዋተይ ልክዕ ከምዚ ናይ በዓል ዮሃንስ ጴጥሮስ ኣብ ውሽጥኻ ብፍላይ ከኣ ንመንፈስ ቅዱስ ከዘክረካ ዕድል ትህብ እንድሕር ኮንካ፣ እታ ሳልሳይ ጥቕማ ድማ ኣብ በሪኽ ሓሳባት የመላልሰካ። በሪኽ እንታይ ማለት መስለኩም? ካብቲ ንቡር ናትካ ናይ ይኽእሎ እየ ትብሎ፣ ትፈልጦ እየ ትብሎ፣ ካብኡ ፍሉይ ብዝበለ መንገዲ የመላልሰካ። ኣብነት ክህበኩም፣ ገሊኦም ዝገበርዎ ሰባት ኣብ መዝሙር 107:19፣ ሽዑ ብመከራኦም ናብ እግዚኣብሔር ኣእወዩ፣ ንሱ እውን ካብ ጸበባኦም ኣናገፎም። እዚኣ ሓዙለይ። ቃሉ ልኢኹ ኣሕወዮም፣ ካብ ምንታይ ከ ኣውፅኦም? ካብ ጉድጓዶም ከ ኣናገፎም። ጉድጓድ ኣብቲ ዘመን እቲ ሓደ ካብቲ ዝሰርሕዎ ጉድጓድ ድኹዕቱ ንምንታይ ነይሩ መስለኩም? እንስሳታት ንምፍንጣር እዩ። ጥዑይ ኣሎ ኢሎም ከምዚ ቆፅሊ ገለ ይሽፍንዎ እሞ እንስሳታት ብብዝሒ መፂኦም ክኸዱ ከለዉ ኣብቲ ጉድጓድ ይኣትዉ፣ መፂኦም ሽዑ እቶም ሰባት ውግእ ኣቢሎም እንስሳታት ይሕዙ። መፈንጠራ እዩ ነይሩ። ስለዚ ጉድጓድ ጉድጓድ እያ ከም ሽማ ሓቀይ። ኣየነይቲ ጉድጓድ ትመስል ሕጂ እዚኣ ዶ ዋላ እዛ ዘለኹዋ? ብተዛማዲ ከማን ክትሪኣ ከለኻ ካባይ ትሕት ዝበለት ንዓይ ጉድጓድ እያ ማለት እዩ። ካብቲ ጉድጓድ ክትወፅእ ከለኻ ካብቲ ንቡር ንስኻሲ ክትኮኖ ዝግባኣካ ንታሕቲ ዘበሎ ኩሉ ጉድጓድ እዩ ማለት እዩ። ኣብ መፅሓፍ ቅዱስ ክትሪኦ ከለኻ ከም ኣብነት ክጠቕምሉ ክጠቕስዎ ከለዉ ነዚ ነገር እዚ። ስለዚ ካብኡ እንታይ ገበሮም? ኣውፅኦም ኢሉ። እንታይ ገይሩ ሽዑ? ናብ በረኽቲ ልዕል ዝበለ ካብቲ ዘይክሓስብዎ ዘይግብኦም ሕሱር ኣተሓሳስባሲ ኣውፅእዎም። እዚኣ ንክገብር ግን እንታይ ልኢኹ ኢሉና ቃል ኣምላኽ? እንታይ ልኢኹ ፈወሶም? ቃሉ ልኢኹ ፈወሶም ኢሉ። ስለዚ ኣሕዋተይ ንቃል ኣምላኽ ተጠንቂቕካ ክትሰምዕ ከለኻሲ ከይተፈለጠካ ካብቲ ንቡር ኣምላኽ ኣብ ምኽሩ ኣቲኻ ክትመላለሰሉ ዝግብኣካ መንገዲ ሸተት ኢልካ ወፂኻ ናብ ጉድጓድ ገፅካ እንድሕር ኣቕኒዕካ ኣለኻሲ ቃሉ ክትሰምዕ ከለኻ እንታይ ናይ ምግባር ሓይሊ ኣለዎ ማለት እዩ? ኣቢሉሲ ናብቲ ዝግብኦ ቦታኻ የውፃካ። ካብ ጉድጓድ፣ ካብ ሕሱር ኣተሓሳስባ የውፃካ። ከምቲ ኢሳያስ ዝበሎ ክቡር ሰብ ግና እንታይ ይገብር ኢሉ? ክቡር ሓሳብ ይሓስብ። እንታይ ከ ይገብር ምሱ? ኣብ ክቡር ነገር ከ ይጸንዕ ኢሉ። ቃል ኣምላኽ ጥራሕ እዩ ከምኡ ዘሕስበካ ኣሕዋተይ። ካብ ሕሱር ኣተሓሳስባ፣ ካብ ኩሉ ስኢሉ ትሕቲ ምድሪ ዝኾነ፣ ትሕቲ ንቡር ዝኾነ ነገር ካብ ምሕሳብ ዘውፃእካ ቃል ኣምላኽ እዩ። በዚ ምኽንያት እዚ ጎይታ ብትሰምዕዎ ተጠንቀቑ ዝበለ። ፌቨሪቲዝም ኣይትግበርሉ ንቃል ኣምላኽ። ሰምዖ ከሎ እዚኣ ተድልየኒ ድያ? እዚኣ ከምዚ፣ ኖ፣ ኖ። ዘይኮነሲ ተጠንቂቕኩም ስምዕሉ። ኣምላኽ ከመይ ገይሩ ሎማዕንቲ እዛ ቃል እዚኣ የስምዓኒ ኣሎ። ካብዛ ዝሰባኻይ ዝበለን ሰዓት ድዩ፣ 40 ደቂ ድዩ፣ ሰዓትን ገለን ድዩ፣ ፍርቂ ሰዓት ዝሰባኸን ከዓ እታ ሓንቲ ቃልሲ ካብ ልበይ ምውፃእ ኣብያ። ዋይ? ኩሎም ድዮም ካባይ ሰሚዖም ይኾኑ? ንኽስቶ ዝሓታ፣ ንኽስቶ ዝሓቶሲ ሜይቢ ካልእ ክትከውን ትኽእል እያ። ንዓይ ስለምንታይ እያ ዘይኣትያትኒ? ኮፍ ኢልካ ትሓስብ ሽዑ። ዋይ? ትሓስብ እሞ መንፈስ ቅዱስ ብሩኽ ከዓ የረድኣካ ማለት እዩ። You know what? ከምዚኣ እያ ይብለካ ማለት እዩ። ከየድክመኩም እምበር ብዙሕ፣ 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 ብዙሕ ግዜ ዝነገርክዋ መንእሰይ ከለኹ ስለ ዝሰማዕክዋ ይመስለኒ ተፍርሐኒ። ዋይ፣ ኣምላኽ ካብ ከምኡ ሓልወኒ ዝብል ሓንቲ ነገር ነግረኩም። መንእሰይ ከለኹ እንታይ ኣንቢበ መስለኩም? I think if I remember correctly፣ እታ ታሽዓይ ክፍሊ ነይረ ኸውን፣ ሻሙናይ፣ ታሽዓይ ወይ 10ይ፣ I don't know። ማጋዚን ነይራ ኣብቲ ግዜ እቲ ብኣምሓርኛ ትሕተም፣ ኣንብባ ነይረ፣ ሓደ ሰብኣይ ኢሉ። ሓደ መዓልቲ ሳደንሊ ኩሉ ህይወቱ ኣገልግሎቱ ደሪቕዎ ኢሉ። ኩሉ። ቀደም ሽሚስስ ኢሉ ሕሙማት ሓውዩ፣ መንፈስ ቅዱስ ሙሉእ፣ በቃ ኣገልግሎቱ ፍሉይ ነይሩ። ሓደ መዓልቲ ገለ ኮይንዎ። ቀጺላ ኸማ፣ ሕርብት ኢልዎ። ድሓር ጸሊ፣ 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 ጸሊ። ኩሉ ሰብ ከኣ ኣስተውዒሉሉ። እንታይ ኮይኑ እዩ? ከም ናይ ቀደሙ ኣይኮነን። ቃሉሲ በቃ ሓው ኣይኮነን ነይሩ። ከም ሓው ኣይኮነን ከም ናይ ቀደም። ጭንቕ ኢልዎም። ሓደ መዓልቲ ሓቲትዎ፣ "ጎይታ፣ ወይ ትወስደኒ፣ ወይ እዚ ኣገልግሎት ካብ ኢደይ ውሰደለይ፣ እዞም ህዝቢ ከይጉድኡ ካልእ ድለየሎም። ኣይጠዓመንን ከምዚ። ሓንሳብ ኢድካ ጥዒመ፣ ሓንሳብ ሓይልኻ ጥዒመ፣ ሽምካ ኣብ ኣፈይ ሓዊ ኮይኑ ርእየሲ፣ how on earth ከምዚ ኢለ ታሪኸይ ተቐይረለይ?" ምር ኢሉ ጸልዮ። ሽዑ ጎይታ እንታይ ኢልዎ መስለኩም? ኮፍ በል ኢልዎ። ነግረካ ዶ ኢልዎ? የስ ኢልዎ። ዝከረካ ዶ እዛ መዓልቲ እዚኣ ከምዛ መዓልቲ ነይራ፣ ከምዚ ስብከት ነይሩ፣ ምስ ሰቢኽካ ብዙሓት በጋንንቲ ማእሰርቲ ዝነበሮም ሰባት ተፈቲሖም። You remember? Yes, I remember. ሽዑ ብዙሓት ሰባት መንፈስ ቅዱስ ተመሊኦም ከምዚ ይዝከር? Yes, I remember. ብዙሓት ሰባት ድማ ሽመይ ኣሚኖም ናብ ምድሓን መጺኦም። You remember? Yes, I remember. Yeah, it was a special program ኢሉ። Good. ሽዑ እንታይ ተፈጺሙ ኢሉ? ያ፣ ብምስጋና ወዲእና መንገዲ ኢሉ። You remember what happened after that? ብድሕሪ እንታይ ኣጋጢሙ? እወ፣ ንገዛ ከይድ ነይረ ኢሉ። ኣብ መንገዲ ዝከረካ ዶ ኢሉ? What? እንታይ ኢሉ? እቲ ሰብኣይ። ጎይታ ኸኣ እንታይ ኢሎ መስለኩም? መንገዲ ትከይድ ከለኻሲ ሰይጣን ሕሹኽ ኢሉ፣ ሎማዓንቲ ዝገበርካዮ እዞም ኣጋንንቲ፣ ናይ ሎማዓንቲ ኣገልግሎትካ እኮ ኢሉካሲ፣ የስ ኢልካዮ። ከምዛ ብቕልጽምካ ዝገበርካያ፣ ከምዛ ብኢድካ ዝገበርካያ፣ እወ ምስ በልካዮ፣ ዋ፣ ድሕሪ ከምኡ ኮይኑ ኢለ ኸኣ መንፈሰይ ካባኻ ወሲደዮ፣ ምእንቲ ፍልልዮ ክርድኣካ ኢለ። እዚ ኩሉ እዋን ትገብሮ ነበርካ፣ ምስ መንፈሰይ ኮንካ ኢኻ። ብዓቕምኻ ትገብር ከም ዘለኻ፣ ከይትጉድኣኒ ፈሪሐካ፣ ኣብ ትዕቢት ከይትኣቱ ፋሕ ከይብለካ ፈሪሐሲ፣ ፍልልዮ ክረኣየካ ኢለ መንፈሰይ ኣርሒቐልካ። ሕጂ ግን እንኳዕ ናብ ንስሓ መጻኻ፣ ማይ ገዲፉ ደም ነቢዑ እቲ ሰብኣይ፣ ጎይታ ይደልኒ ከማ። ንስኻ ዘይብሉ፣ መንፈስካ ዘይብሉ፣ I don't need it። ትረፈኒ፣ ከምዚኣ ዘለኹ እምበኣር ክቕጽል። ድሕር ትበኒ ኾንካ መንፈስካ ኢሉ፣ ጎይታ ኖ፣ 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 ኖ ኢሉ ዕጽፊ ገይሩ መንፈሱ ሂቦ፣ ኣገልግሎቱ፣ ጸግኡ፣ ምርክኡ ከም ብሓድሽ ተመሊሱሉ። ኣቴ፣ can you imagine? ጽቡቕ ውዒሉሲ፣ ሕሱር ኣእምሮ እትው ኢሎም ሓንሳብ። ከምዚ ብዓቕሙ ብኽእለቱ ዝገብሮ ውርድ ኢሉ። ጎይታ ጨኪንሉ እኮ ኣይኮነን። ፍልልዩ ክርኢ፣ ከይጋገ ፈሪሑ። ከማን እንድሕር ቀጺሉ መጻወቲ ኣጋንንቲ ክኸውን ከም ዝኽእል ስለ ዝፈልጦ፣ መላገጽ መናፍስቲ ከም ዝኸውን ስለ ዝፈልጦ፣ ክሕልዎ ስለ ዝደለየ እንታይ ገይሩ? ኣልግስ ኣቢልሉ። ከም ትፍለጦ ገይሩ ማለት እኮ እዩ። ተፈሊጣቶ ኸኣ። ምስ መንፈስ ኣምላኽ ጠሊ ናይ ኣምላኽ ዝለመደ ሰብ ስለ ዝነበረ ኸኣ ተፈሊጣቶ ኣኸላ። ጎይታ something is wrong። ሽምካ ክጽውዕ ከለኹ ደሪቕኒ ይፈልጥን እየ ከምዚ። ፕሊስ ኢሉ ጎይታ ኸኣ ስለ ዘልመዶ ኸኣ ኮፍ ኣቢሉ ነጊርዎ። ኣሕዋተይ፣ ሓደ ሓደ ግዜ ጎይታ ስለ ዘስምዖ እዩ እኮ፣ ክሰምዕ ከኣ ፍቓደኛ ስለ ዝኾነ እኮ እዩ። ድኻሙ፣ ኣበርኡ፣ ኩሉ ርእዩሲ ናይ ንስሓ ዕድል ከኣ ረኺቡ። ሓደ ሓደ ግዜ ምስማዕ፣ ብጥንቃቐ ምስማዕ ስለ ዝሰኣና ብዙሕ ነገር ከም ዝዕጸወና ትፈልጡ ዲኹም? ኣብ መንፈሳዊ ነገራትና ኩሉ ቃል ኣምላኽ እምበኣር ኣሕዋተይ ናብ በረኽቲ ሓሳባት ክትመላለስ፣ ኣብ ሕሱር ኣቲኻ ሕሹኽ ክብለካ ከሎ ሰይጣን ምስማዕ ውጽእ ኢልካሲ ኣብቲ ንቡር፣ ኣብቲ ምኽሪ ኣምላኽ ተሰኺዕካ ትመላለሰሉ ህይወት ንኽትመላለስ ይኽእለካ እዩ ቃል ኣምላኽ። ጎይታ ስለ ዝተዛረቦ፣ ስለ ዝሰምዖ፣ ኣሜን ከኣ ስለ ዝበለ፣ ሰብ እዚ ምርክኡ ተመሊስሉ። ቃል ኣምላኽ ስምዕዎ ዝብል ዘለኹ እምበኣር ኣሕዋተይ እንታይ ይገብረካ? ካብ ጉድጓድ ኣውጺኡ፣ ካብ ትሕቲ ተራ፣ ትሕቲ ንቡር፣ ካብ ተጸዋዕካሉ ዕላማ ንታሕቲ ካብ ምምልላስ ኣውጺኡ፣ ኣብ በረኽቲ፣ ኣብቲ ስኻ ተጸዋዕካሉ ሰማያዊ ዝኾነ ኣተሓሳስባ ክትመላለስ የኽእለካ። ናይ መወዳእታ ነጥበይ ከኣ፣ ንእትወስዶ ውሳኔታት መወከሲ ዝኸውን ሚዛንካ የስተኻኽለልካ፣ ይዕይረልካ ድዩ ዝበሃል ብዓረብ ማለት እዩ? ይዕይረልካ ሚዛንካ ማለት እዩ። ሚዛን ጋለበት ትኽእል እያ መስለኒ። ሓቂ? ቀደም ንኣሽቱ ከለና ሓደ ሓው እዩ ቅድሚ ናብ ጎይታ ምምጽኡ ዝገብሮ ነገር ነጊሩና። ኣንስቲ ኮሚደረ ገለ ናይ ኣስመራ ነይራ፣ ዝከረኩም ዶ ሚዛን ነይራ፣ ብኢዶም ከምዚኣ ገይሮም ዘንጠልጥልዋ፣ ብክልተ ጠልጠል እየን ዝብላ። ከምዚ ዘመናዊት ገለ ኣይኮነትን። ሕጂ በቲ ሓጺን ኣላ፣ ፍርቂ ኪሎ እንድሕር ኢለኖም፣ ፍርቂ ኪሎ ሓጺን ኣላ ትምዘን በዚኣ፣ እታ ኮሚደረ ከኣ በዚኣ ገብርዋ። ሕጂ እንድሕር ውሒዳተን ገንዘብ ይከራኸራ ኢሉ። ድሓር በጃኻ ዝወደይ፣ ዋ፣ 10 ቅርሺ ውሒድኒ፣ በዚሑኒ፣ ኣጉድለለይ ይብልኦ እሞ፣ ሕራይ በል ኣደ ይኹነልካ፣ ኣይኮነልክን ንብለን እሞ ኢሉ። ድሓር ንሳተን እቲ ሚዛን ስለ ዘይርድአን፣ ደጉደለለን ምሽ መስለን፣ ሕራይ በላ ድሓር 8 ቅርሺ ውሰዳ ድሓን። 8 ከፍላ ኣለዋ፣ 8 ግን ነታ ናይ መጀመርያ ፍርቂ ኪሎ ኣይኮነትን። ኣብታ ሓጺን ጥበብ ኣለዎም፣ ንሳቶም ገለ ንገብረላ ኢሉ። ሕጂ ሰን ፍርቂ ኪሎ ዝገዝኣ መስለን እምበር፣ ፍርቂ ኪሎ ኣይኮናን ዝገዝኣ ነይረ። ሕጂ ናብ ጎይታ ቅድሚ ምምጽኡ ዝገብሮ ነበረ እዩ ነገረና ነይሩ። ኣሕዋተይ፣ ሓደ ሓደ ግዜ እንድሕር ሚዛንካ ጽቡቕ ዘይኮይኑ፣ ጽቡቕ ዝረኸብካ መስለካ እዩ። ፍርቂ ኪሎ 10 ቅርሺ ረኺበ፣ ወይ ጥዑም ነጋዳይ፣ ኣጉድለለይ ኢለዮሲ፣ 10 ቅርሺ ክሸይጥ ውዒሉስ፣ 8 ቅርሺ ንዓይ ሂቡ እንዲ ኢለን ተሓጒሰን እተን ሰበይቲ። ከም ሓቂ ግን ተሰሪቐን እየን። ዘይዋግአን እዩ፣ ዘይተሽመን እዩ ሂብወን። ሚዛን እንድሕር ተበላሽዩካ ጸገም እዩ። ቃል ኣምላኽ፣ ኣሕዋተይ፣ ነቲ ትወስዶ ውሳኔታት ቅኑዕ መምዘኒ ኢኻ። ዋላ ሓደ ሓደ ግዜ ሰብ ከማን እናጸልኣካ፣ ቅኑዕ ስለ ዝኾነ ሚዛንካ ኣብ ልብኻ ዝስማዓካ እዋናት ኣሎ። No, no, that's what the word of God says. መጽሓፍ ቅዱስ ከምዚ ይብል ኣሎ፣ I better stick ምስ ቃል ኣምላኽ፣ ምስኡ ክጽጋዕ ይሕሸኒ ትብለሉ እዋን ኣሎ። ሓደ ሓደ ግዜ ኸኣ ሚዛንካ ነግረካ እግዚኣብሔር፣ ዋእ ተጋግየ እባ ኣለኹ ከብለካ ይኽእል እዩ። ቃል ኣምላኽ ጥራሕ እዩ ግን ኣሕዋተይ ሚዛንካ ከምኡ ገይሩ ክዕርየልካ ዝኽእል። ኣብ ዕብራውያን ምዕራፍ 2 ካብ 1 ክሳዕ 4 ሚዛንና ነጊሩና ኣሎ። ምእንቲ ከይትደኽሙን ነፍሳትኩም ከይሕለላን፣ ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ ዘክሮ። ነፍሳትኩም እንታይ ምእንቲ ከይኮና? ከይሕለላ። ስለምንታይ ይሕለል ሚዛን ነፍስኻ? ሓደ ነገር ሓሲብካ ብሓደ መንገዲ እንድሕር ክትከይድ ጸኒሕካ፣ ሜይቢ ነገራት ከምቲ ዝደለኻዮ እንድሕር ዘይኮይኑልካ፣ ወይ ሓደ ነገር ሓሲብካሲ ምርዳእ እንድሕር ኣቢካ፣ whatever it is። ንየሱስ ግን እንታይ ኢሉ? ካብ ምንታይ ምጽራር ተዓገሰ እያ ትብል እታ ቃል? ካብ ሓጥኣን እንታይ ዝኾነ? ከባድ እያ እታ ዘረባ ኣሕዋተይ። ጠላዕ ዘረባ ከ፣ ካብ ሓጥኣን ክፉኣት ምዃኑ ከርእይዎም። እቶም ዝጸረርዎ ዘለዉ ሲ ክፉኣት እዮም፣ ሓጢኣተኛታት እዮም። They don't even deserve ኣብ ጥቕኡ ክኾኑ ክዛረቡ፣ ግን ክፉኣት እዮም። ነዚኣቶም ከማነይ እንታይ ኢሉ? ተጸይርዎም እዩ እሞ፣ ፍቓድ ኣቦኡ ምእንቲ ክገብር እንታይ ኮይኑ እዩ? ተዓጊሱ ሓሊፉ እዩ እሞ፣ ንዑ ጥራሕ እንታይ ግበርዎ? እንታይ ትብል እታ ቃል? ምጽራር ተዓገሰ እንታይ ግበርዎ? ዘክሮ። ደይብልካ ዶ ክዝክሮ ትኽእል ኢኻ? ደለካ ኢኻ ትዝክሮ። ሰሚዕካ እንድሕር ሒዝካ ነርካ ኾንካ፣ ቃል ኣምላኽ ክዛረበካ ከሎ እንድሕር ኣብ ልብኻ ዓቂርካዮ ኾንካ፣ መንፈስ ቅዱስ ድማ ካብቲ ዝተዓቑሮ ከዘክረካ እንድሕር ዕድል ትቦ ነርካ ኾንካ፣ ኣብ ከምዚኣ ጽንክርቲ እዋን ውሳኔኻ እንታይ ትኾን መስለኩም? ምስ ቃል ኣምላኽ ኣመዛዚንካ ሚዛንካ ይዕረ እሞ፣ ኦ ጎይታ፣ ትዕግስቲ ሃበኒ እምበኣር። ክሰግራ ኣለኒ እዛ እዋን እዚኣ። እዛ ህሞት እዚኣ ከቢዳትኒ ኣላ፣ ክሰግራ ግን ኣኽእለኒ ክትብል የኽእለካ። ዘይብልካ እንድሕር ኮንካ፣ ዝዝከር ነገር እንድሕር ዘይብልካ ግን፣ ክትዝክር ኣይትኽእልን ኢኻ ማለት እዩ። በዚ ምኽንያት እዚ ጎይታ እንታይ ኢልዎም? ናብ ሓቂ ዘበለ ክመርሓኩም ኢልዎም። ሓደ ግዜ መንፈስ ቅዱስ ምስ መጸ፣ ሓደ መዓልቲ ኸኣ እንታይ ኢልዎም? ዝመሃርኩም ዘበለ ክገብረኩም እዩ፣ ከዘክረኩም ኢልዎም። ስለዚ ኣሕዋተይ፣ ሚዛንካ የዕርየልካ እዩ፣ ቃል ኣምላኽ እንድሕር ጽቡቕ ጌርካ ትሕዝ ኮንካ። ኣብ መወዳእታ ሓንቲ ኣብነት ክነግረኩም፣ ፕራክቲካል ምእንቲ ክትኮነልኩም። ዳዊት ሓደ መዓልቲ ወዱ ኣቤሴሎም ብኽፉእ መንፈስ ተላዒሉ፣ ዘይግበር ነገር ገይሩ፣ ፈጺሙ ዘይግበር፣ ዘይትጽበዮ ማለት እዩ። ወዱ ንጉስ እዩ እኮ፣ he had everything። ናይ ንጉስ፣ ናይ ዳዊት ዘበለ ኩሉ ናቱ ክነሱ፣ ሓደ መዓልቲ ግን ክፉእ ሓሲቡ እንታይ ገይሩ? ንዳዊት ኣካፊኡ፣ ኣጸሊሙ፣ ንሱ ካብ ዙፋን ክወጽእ እሞ ደልይዎ፣ ክፉእ ሓሲቡ ብሕልንኡ። ኣይግባእን እዩ ነይኹም። ወዲ ንጉስ ኮይኑስ ኩሉ ኣለዎ። እሞ ኸኣ ዳዊት ከኣ ፍሉይ ፍቕሪ ከም ዝነበሮ ኣብ ኣቤሴሎም ከኣ ይነግረና እዩ። መልክዐኛ ነበረ ኢሉ የድንቆ እዩ ብጣዕሚ። ኣረ ዝገርመኒ፣ ካብተን ኣብ መጽሓፍ ቅዱስ ዘለዋ ብዛዕባ ፍቕሪ ዝዛረባ ክልተ ጥቕስታት፣ ፈጺመን ዓጽምኻ ምዑትካ ክሳይ ዝገብራ፣ ሓንቲ ሙሴ ዝጸለያ ጸሎት፣ ካልኣይቲ ድማ ዳዊት ዝበኸያ ብኽያት እያ፣ እንድሕር ኣስተውዒልኩም ኮንኩም። ኣቤሴሎም እዚ ኩሉ ክፉእ ገይርዎ ክነሱ፣ ዳዊት፣ ኣቤሴሎም ወድኻ ሞይቱ ምስ በልዎ፣ ዳዊት ዝበኸዮ ብኺ እንታይ ዓይነት ፍቕሪ? Maybe I don't know። ምሰይ ኮይነ ክመሃር ከለኹ ሓደ ሰብ ክሰብኽ ምስ ሰማዕኩ እዚኣ ተሽሙ ገይራትኒ። ክፉእካ ንዝተላዕለ፣ ክቐትለካ ንዝተላዕለ፣ እሞ ኣቤሴሎም ዝገበሮ ተንኮል ክትርእዮ ከለኹም፣ ከማ ኣመን ዝኣመሰሉ ሰባት፣ ኣሒቶፌል ዝበሃሉ ደቂ ውሽጢ ናይ ዳዊት፣ መኸርቲ ናይ ዳዊት፣ ካብቶም ሓሙሽተ ሽዱሽተ ዝኾኑ ፍሉያት ኣማኸርቲ ናይ ዳዊት፣ ንዖም ከይተረፈ ኣስዲዑ፣ ኣብ ኣፍ ደገ ናይቲ ማዕጾ ኮይኑ፣ ናብ ዳዊት ገጾም ክመጹ ከለዉ ሰባት ሲ ኩልፍ ኣቢሉ ናብኡ ከይቀርቡ፣ ንዳዊት ኣነጽል ኣቢሉ፣ ሰብ ከም ዘይቀርቦ ገይሩ፣ ንዓቶም ክፉእ ምልእ ኣቢሉ ሲ፣ ኣነ በዓል ኣነ ነርና እንተንኸውን ንጉስ ናይዛ ምድሪ እኮ ኢሉ ክፉእ ክመልኦ እንከሎ ኣቤሴሎም ክፉእ ገይርዎ እዩ ንዳዊት ከም ሕሱም። ኣብኣ ግን እንታይ ኢሉ ጸልዩ ይመስለኩም? መዝሙር 3 እንታይ ይብለና? ዳዊት ካብ ኣቤሴሎም ክሃድም ከሎ ዝዘመሮ መዝሙር ኢሉ፣ "ወእግዚኣብሔር፣ ጠቓዕተይሲ ክንደይ ኮን ይበዝሑ፣ ኣባይ ዝለዓሉ ብዙሓት እዮም። ብዛዕባ ነፍሰይ ብዙሓት ኣብ ኣምላኽሲ ምድሓን የብሉን ይብሉ ኣለዉ። ወእግዚኣብሔር፣ ንስኻ ግና ኣብ ዙርያይ ዋልታይ ኢኻ፣ ክብረይን ንርእሰይ ልዕል እተብላ ንስኻ ኢኻ። ብድምጸይ ናብ እግዚኣብሔር እእዊ ኣለኹ፣ ኣብ ቅዱስ ከረኑ ኸኣ ይመልሰለይ። ተገምሰስኩ፣ ደቀስኩ እውን፣ እግዚኣብሔር ይድግፈኒ እሞ ነቓሕኩ።" ሰብ እናሳደደካ፣ day in day out ኣብ ኣፍ ደገ ኮይኑ ሽምካ ከነውሮ ከጸልሞ እንዳወዓለ፣ ከነጽለካ፣ ክፉእ ክገብረካ፣ ኩሉ ሰብ ኣብቲ ከባቢ ዘሎ ብተንኮል ከምዚ እንዳገበረሲ፣ ከምዚ ኢልካ ክትጽሊ፣ ደቂስካ ክትሓድር፣ is it possible? ብስጋ ንዳዊት የዛረብ ዘለኹ። ኣይትክኣልን እያ። ካብ ከርስኻ ዝወፀ ውላድካ እኮ ከጥፍኣካ ክቐትለካ ዝደሊ ዘሎ። ዳዊት ግን እንታይ ኢሉ? ተገምሰስኩ እሞ እንታይ ገበርኩ? ትራንኪሎ ደቂሱ ሓዲሩ ማለት እዩ። ትራንኪሎ ደቂሱ፣ ምንም ኣይጨነቖን። ዋይ? እግዚኣብሔር እንታይ ኢሉ? ንስኻ ግና ኣብ ዙርያይ ዋልታ ኢኻ። ወርዊሩ ኣቤሴሎም ነብሱ ትጎድእ እምበር ንዓይ ኣይጎድኣንን እዩ። ናይ ግዜ ጉዳይ እምበር፣ እዚ ኩሉ ሽመይ ኣነዊሩ ኣጽሊእኒ ከነጽለኒ ፈቲኑ ዘሎ፣ እዚ ኩሉ ተተገብረሲ፣ ንስኻ ግን ኣብ ዙርያይ እንታይ ኢኻ? ዋልታ ኢኻ። ክረው ኢሉ ደቂሱ ሓዲሩ። ኣብ ኣእምሮኡ ካበይ ምጽእዋ ዋልታ ምዃኑ እግዚኣብሔር? ሻዕ ኣይኮነትን መጽያቶ። ሻዕ ኣይኮነን እግዚኣብሔር፣ ኣጆኻ ዋልታኻ፣ ሻዕ ኣይኮነን ኢልዎ። ዝተማህሮ ነይሩ እዩ። ዝደልቦ ነይሩ እዩ። ኣብ ውሽጡ ዝተዓቕሮ ስለ ዝነበረ ዝክር ኣቢልዎ። ሽዑ ውሳኔኡ እንታይ ነይሩ? ንዕና ኢሎም ነቶም ጀነራላቱ፣ እዛ ዙፋን ንግደፈሉ ዝወዲ ይምጻእ። ዋ፣ ዳዊት ከመይ ጌርካ? እስኻ እኮ ካብ ጎዳጉዲ እግዚኣብሔር ካብ በረኻ ኣውፂኡ ንጉስ ዝገበረካ እዩ። ተቓሊስካ፣ ተሃላሊኽካ፣ ካምፔን ጌርካ ንጉስ ዝኾንካ ሰብ እኮ ኣይኮንካን ዳዊት። ከመይ ጌርካ ነዚ ዕዋላ ብደገ ዝመጸ ትገድፈሉ? ኖ፣ ኖ፣ ንግደፈሉ ደሓን። ኣምላኽ ምሳይ ኣሎ። እቶም ጀነራላቱ ሓሪቖም ንዳዊት፣ ሃው ኦን ኤርዝ ከምኡ ትገብር? ንዓና እንኮለኻ ተግዳዕና፣ ኣቱም ጾም ዶ በሉ፣ ንዕና ንግደፈሉ። ከተማ ገዲፍሉ ንኣቤሰሎም ወፂኡ ኣብ በረኻ ኸይዱ። እዛ ውሳኔ እዚኣ ስቕ ኢላ ኣይትመጽን እያ ኣሕዋተይ። ኣብ ልቡ ተገምሰስኩ፣ እንታይ ትብል እታ ቃል? ደቀስኩ። ክፉእ ከባቢኻ መሊኡ ከሎ ትራንኪሎ ደቂሱ። ዋይ? ኣምላኽ ዝሃቦ ተስፋ ነይሩ እዩ። ካልእ ጥቕሲ ዝነገረኩም ብጣዕሚ እዩ ዝገርመካ። ካብ ንእስነተይሲ ነጻብዐይ ውግእ፣ ነእዳወይ ድማ ምግታር ቀስቲ ዝመሃረኒ ኢሉ ዝተመከረ ሰብ እዩ። ሳኦል ከይተረፈ ንባዕሉ ሲ፣ "ንስኻ ኣይትኽእልን ኢኻ ዳዊት፣ ከመይ ጌርካ ምስ ጎልያድ ትዋጋእ?" ኢሉ ምስ ተዛረቦ እንታይ ኢልዎ? እንታይ ኢሉ መሊስሉ? ባርያኻ ኢልዎ። እዛ ፍርቂ ህዳይ እያ ትመስል፣ ሓቂ? እታ ዘረባ፣ እታ ዳዊት ንሳኦል ክነግሮ ከሎ፣ ሓቂ ምሽ? ኣነ ባርያኻ ኣንበሳ ክመጽእ ከሎ ብጭሑ ሕዞ፣ ኣነ ኣምናን መቸም፣ ብስጋ ክሪኣ ከሎ ኣይትእመንን እያ፣ ሓቂ? እንዲ ቆልዓ ቁንጣሮ ከሎ ሲ፣ ኣባ ድቢ ክመጽእ ከሎ ብጭሑ ሕዞ፣ ተስዕቐካ እያ። But it was real፣ ሓቂ እያ ግን። ንሕሱ ኣይኮነን ነይሩ። ኣምላኽ ምሳይ ስለ ዝነበረ፣ ኣነ ቁንጣሮ ትብሎ ዘለኻ ትንዕቀኒ ሰብ፣ ሓቅኻ የብለይን። ኣምላኽ ምሳይ ኮይኑ ግን ዋልታይ ኮይኑ ኣናብስን ድብን ክቐትል ርእየ እሞ ኣይትጨነቕ። ጎልያድ ብዓቕሚ ኣይኮንኩን ዝኽእሎ፣ በቲ ምሳይ ዘሎ እግዚኣብሔር እየ ዝኽእሎ። እዚ ኣብ ልቡ ስለ ዝነበረ ዝዝክሮ ነገር ነይርዎ። ኣቤሰሎም ከምዚ ገይሩካ ክወረካ ከጥፍኣካ መጽእ ኣሎ ምስ በልዎ፣ ትራንኪል፣ ትራንኪል፣ ትሮፖ ክሳይ ቀሲኑ እዩ ደቂሱ። ዋይ? ዝተምሃሮ ዘዘከሮ ነገር ስለ ዝነበረ። ሓተ ክፍእቲ እያ ነይራ ንዳዊት። እታ እዋን እቲኣ መረር እያ ነይራ። ብዝኾነን ዘይኮነን ነገር ኣቤሴሎም ከምኡ ክገብሮ እንከሎ። ሓደ ግዜ ከምታት ከጋጥመና ክእል እዩ እኮ። ጆን ጭራ ኣለዎ ተትሰምዑ ሲ ክንደይ ካባኹም ጥፍ በሎ ኢልኩም ትሓልፎ? ክንደይ ካባኹም ከ ክጥዎ ትጽበዩ ክወርድ ከለኹ? ገለ ውጥም ዝበለት ተረኣኹ። ወይ ገሊኹም ከ ዋላ ኣፓርትሜንታይ ከም ገለ ውጥም ተበለት ትብል ትውዕል። ላገጸኩም ኢለ ሓደ ጭራ ይብለይን ባይ ዘ ወይ። ሓደ ሓደ ግዜ ስቕ ኢሉ ባዕገልጠም ክስቶ ከምዚ እዩ፣ ክስቶ ከምዚ እያ ኢሉ ሲ ከም ገለ ብር ኢሉ ድምስስ ከምዛ ናይ ዳዊት ማለት እዩ። ድምስስ ከብለካ፣ ፍልይ ከብለካ፣ ፍልይ ከብለኪ ንጽል። ዳዊት፣ that was his problem። ብስጋ ክሪኦ ከሎ ሎጂክ ሰይስ ስነ መጎት እንታይ ዝብል መስለኩም? ኖ፣ ኖ፣ ክማጻረይ ኣለኒ እምበር፣ ንኣቤሰሎም ክርእዮ ኣለኒ እምበር። እቲ ብልቡ ዘሎ ቃል ኣምላኽ ግን እንታይ ይብል መስለኩም? ኖ፣ ኖ፣ ኣበይ ከይከደካ? ኣቤሰሎም ምስኪናይ ንዑ ደንግጸሉ እምበር። ምስኪናይ ክጠፍእ እኮ። ምሳኻ ኣይኮነን ዝዋጋእ ዘሎ እኮ፣ ምስ ኣምላኽ እዩ ዝዋጋእ ዘሎ። ፕሊስ። እቲ ሎጂክ ሓደ ሓደ ግዜ ብልብኻ ካልእ እዩ። እቲ ስነ መጎት ካልእ ክብለካ ይኽእል እዩ። መላሕስ፣ ኣድራጋኻ ትምለስ፣ ክትዋጋእ፣ ክትቃለስ፣ ገለ ክትገብር። ንቃል ኣምላኽ ዝፈልጥ ሰብ ግን እንታይ ይገብር? ህድእ ይብል እሞ፣ ኣቱም ሰባት፣ ካብ ንእስነተይ ኣትሒዙ ዝጓሰየኒ ኣምላኽ፣ የማነይ ዝኾነኒ፣ ዋልታይ ዝኾነኒ ሲ፣ it doesn't matter። ብቻኹም ፕሊስ። ከምታ ዝበላ ኸኣ ዳዊት ኮይኑሉ። ውሳኔኻ፣ ትዝክሮ ነገር እንድሕር ኣለካ፣ ውሳኔታትካ የዕርየልካ እዩ። ኣቴ ውድእ በዚኣ። ቃል ኣምላኽ ንዓኹም እንታይ እዩ? ንጳውሎስ፣ ንጴጥሮስ፣ ንዳዊት፣ ንዮሃንስ ከምዛ ትማሊ ዘጋጠመቶም ገይሮም ኣብ ልቦም ዘቃጽል ነገር ነይሩ ቃል ኣምላኽ። እቲኦም ገሊኦም እንታይ ኮይኖም? ኣብቲ ዘለኣለማዊ ምኽሪ ዝክር ኣቢሉ መንፈስ ቅዱስ ዘዘከሮም ቦታ እዩ እዚኣ እያ። እዚ ቀደም ብትንቢት ዝተባህለለይሲ ሎሚ ይፍጸም ኣሎ ኢሎም ንቃል ኣምላኽ ኣሶሽየት ምግባር ሓጊዝዎም። ቃል ኣምላኽ ኣብ ምኽሪ ኣምላኽ ነብሶም ከእትዉ ሓጊዝዎም። መጽሓፍ ቅዱስ ከምኡ ገብረካ እያ። ትመሃር ከለኻ ቦታ ካብ ዘመን እዚ ኣብቲ ናይ ምኽሪ ኣምላኽ እንታይ ምዃኑ የፍልጠካ። ካልኣይ ንዕኡ ከይትብድል ይሕግዘካ። ቅኑዕ መሲሉካ፣ ጽቡቕ ትገብር ዘለኻ መሲሉካ ከይትጋገ የሕርእየካ። ኖ፣ ኖ፣ የእብለካ። እቲ ሳልሳይ ድማ ኣሕዋቴ ናብ በረኽቲ የመላልሰካ። ካብ ጉድጓድ፣ ካብ ሕሱር ዝኾነ ነገር፣ ካብ ስኢሉ ጭቃ ዝኾነ፣ ትሕቲ ንቡር ዝኾነ፣ ካብቲ ኣምላኽ ትጸውዓካ ጸውዓ ንታሕቲ ከይትሓስብ፣ ከይትዛረብ፣ ከይትገብር ይኽልክለካ፣ ይሕልወካ። እቲ ራብዓይ ዝረኣናዮ ድማ ኣሕዋተይ ውሳኔታትካ ይቕይር። ኣብቲ ዘይከውን ሎጂክ ካልእ ክብል ከሎ፣ ኖ፣ ኖ፣ ኣይከውንን እዩ። ኣቢጋይል እንድሕር ኮንካ፣ ሰብኣይካ፣ ሰብኣያ፣ ጠላዕ ሰብኣያ እኮ ኣሕዋተይ፣ ክፉእ እናገበረ ምስ ረኣየት፣ ኖ፣ ኖ፣ ኣምላኽ ተዛረቦ ሪኣ ንዳዊት፣ ኖ፣ ኖ፣ ባርያኻ ውግእ እግዚኣብሔር ዝወጋ፣ እዚ ዕቡድ እዩ ግደፎ ኢሉ። ወይ ከም ዳዊት፣ ሚካል ብኹሉ ክፉእ ክትገብሮ እንከላ፣ ኣይሓረቐን። ሚዛኑ ስለ ዝፈልጥ፣ ኣይ፣ ኢሞሽናል ኮይኑ ገለ ኣይገበረን። ዳዊት ግን ኣቤሴሎም ምስ መጾ ዝገበሮ ርኢና። ኣሕዋተይ፣ ወት ቀልጎም ልብኹም እንታይ መሊኡ ኣሎ ሎማዓንቲ? ከየንውሓልኩም በዚኣ ክውድእ። ስለምንታይ ኣገዳስነት ኣለዎ መስለኩም? ዝያዳ ክነግረኩም፣ እንታይ ኮይኑ እዩ ሰብ ደኣ? እንታይ ደኣ ኮይና ሎሚ ቃል ኣምላኽ ኣብ ህይወትና ክሳዕ ክንድዚ ሓይሊ ዘይህልዎ ኣሕዋተይ? ሓሲብኩም ዶ ትፈልጡ? ምናልባሽ ከምኡ እንድሕር ኮይኑ፣ ጳውሎስ ዛረብ ከሎ ንሰብ ኣቴና ምስ ከደ እንታይ ኢሉ መስለኩም? ጳውሎስ ድማ ኣብ ኣቴና ክበጽሕ ክጽበዮም ከሎ፣ እታ ከተማ ጣኦታት መሊኣ ምስ ረኣየ ብመንፈሱ ተቓጸለ። ስለዚ ኣብ ቤት ጸሎት ምስ ኣይሁድን ምስቶም ፈራሕቲ ኣምላኽን ኣብ ቤት ጸሎት ተዘራሪቡ ሲ ኣብቲ ጣኦት ዘለዎ ከይዱ ክከራኸሮም ጀሚሩ። ሽዑ ነቶም ዘይኣመንቲ፣ ነቶም ኣህዛብ ማለት እዩ። ድሓር እንታይ ኢሉ? ገሊኦም ድማ ብናይ የሱስ ትንሳኤን ስለ ዝሰበኸሎም ብሓደስ ኣማልኽቲ ዝምህር ዘሎ ደኣ ይመስል እምበር ይመስል በሉ። ጋሻ ነገር ኣብ ኣእዛንና ተስምዓና ኣለኻ እሞ፣ እዚ ንስኻ እትዛረቦ ሓድሽ ትምህርትስ እንታይ ምዃኑ ክንፈልጥ ዶ ይከኣለና እዩ? እዚ ነገር እዚ እንታይ ምዃኑ ክንፈልጥ ንደሊ ኣለና እናበሉ ድማ ሒዞሞ ናብ ኣርዮስፋጎስ፣ ኣብቲ ሰባት ብዙሕ ከምዚ መሰውኢ ዶ ኣማልኽቲ ገለመለ ነበሮ ሰባት ዝእከብሉ ቦታ፣ ኣብኡ ከይዶም ክዛረቡ፣ ንዓኦም ምሳና ተዛረብ ኢሎሞሲ፣ ጽን ኢልኩም ስምዑኒ ፕሊስ፣ ቃል ብቓል ንዓይ ስለ ዘስደመመትኒ እያ። ኩሎም ሰብ ኣቴና ኢሉ፣ ኣብ ግሪኽ ማለት ናይ ኣቴንስ ዝነበሩ ሰባት፣ ኩሎም ሰብ ኣቴና ኣብኣ ዝነብሩ ጓኖትን ብዘይ ንሓድሽ ነገር ምዝራብን ምስማዕን እንተዘይኮይኑ ንኻልእስ እንታይ ነበሮምን? ግዜ ነበሮም። ሓድሽ ነገር ኤቭሪ ሞርኒንግ ክርከቡ ከለዉ ሲ፣ ኣብ ትግርኛ፣ ኣብ እንግሊሽ ኣላ ሓንቲ ቃል፣ ስራሕ ክትኣትዉ ከለኹም ጸዓዱ መሳርሕትኹም እንታይ ይብሉ? ሓንቲ ወርድ ኣላ፣ እ? That's the news, there is another one. ካልእ ኣላ ሓንቲ ልምድቲ፣ what's up? ኣኬሽ? Hey, what's up? Good morning ከይበለካ ተኺሉ፣ ንብርቲ እያ። ኣኬ ዶ? ኣብ ኬንያ ነበርኩም ስዋሂሊ ሰላምታ እንታይ እያ? ከምዚ ኣለኹም ዶ ኬንያ ነበርኩም? እ? ሃባሪ። ኣኬሽ? ሃባሪ እንታይ ማለት እዩ? ስዋሂሊ ዳርጋ 60 ካብ ሚእቲ ካብ ዓረብ ዝበቆለ ቃል እዩ። ሕጂ ኣኽባር ማለት እያ እኮ። ወቓሕ ዶ ትብለኩም እታ ቃል ኣኽባር? ኣብ ዓድና ከምኡ ኢሉ ሰላም ክበሃል ሰብ ሰሚዕኩም ዘለኹም ካብ መታሕት ኣኽባር። ኣኽባር እኮ ዜና ማለት እዩ እኮ፣ ኒውስ ማለት እዩ እኮ። እቲ ናይ ኣቴና መንፈስ ስቲል ፕሮባብሊ ዶ ኣብዚ ይህሉ ኾን? What's up ኣብዚ? ሃባሪ ኬንያ፣ ኣኽባር ኣብ መታሕት ዓድና። ኤቭሪ ኣብ ትግርኛ ከላ ድያ ከምኡ ገለ ዜና? እ? ከመይ ኩሉ ደሓን ዶ? ገለ ኣማን ዶ? ዶ? I don't know. There must be something. እዞም ሰባት እዚኣቶም ኣብ ግሪኽ ንቓል ኣምላኽ ይትረፍሲ ንኻልእ ከማን every 15 minutes, every 10 minutes, every minute ቅድሚ 10 ደቂቕ ነበረ ዜና ኣረጊት እያ ንዕኦም። ሻዕ ሓድሽ ነገር ሰምዑ። ማይንድ ዩ፣ ኣብ ዩቲዩብ ሕጂ ክንደይ ቻነል ከም ዘሎ ትፈልጡ ዶ? ቻነል ማለት ኩሉ ነናቱ እንድዩ ዘወፅእ። ገለ ዋቓቒሞም ገለ ክትርእይዎ ከለኹም ዲቕ ዝበሉ ዜና ዝገብሩ እዮም ዝመስሉ። ክንደይ ትፈልጡ ዶ? ናይ 2020 ዳታ 51 ሚልዮን ቻነላት ኣለዋ ኣብ ዩቲዩብ። እቶም ገሊኦም እንታይ ዘርቡ መስለኩም? ንድሙኻ ከመይ ጌርካ ጽፍራ ትሰደላ፣ ንኸልብኻ ከመይ ጌርካ ጭሕሙ ትቕምቅሞ፣ ካልስኻ እንድሕር ድጨኑ ኮይኑስ ከመይ ጌርካ ሽጉርቲ ትጥቀም ነቲ ጨና ከተልግሶ። ዝላገጽ ዘለኹም መስለኩም ኣሎ። 51 ሚልዮን ክመልእ፣ that's what exactly ኣብ ዩቲዩብ ዘሎ ማለት እዩ። ዝገርመኩም ነገር ከኣ፣ እቲ ገሊኡ ባዕልኻ ይኹንካ ሃሰስ ኢልካ፣ እስከ ክደልየ እስከ ንኸልቢ ከመይ ጌርካ ክትጭሕሙ ኢሉ ኣይኮነን እኮ። ውትፍ እናበለ፣ ንስኻ ካልእ እናደለኻ ከለኻ፣ ቦቕ ቦቕ ኢሉ ዝመጸካ። ፌስቡክ ክትከፍት ከለኻ ኤግዛክትሊ ብኸምኡ እዩ ዝመጽእ። ማእለያ 51 ሚልዮን ክኸውን ኣይክእልን እዩ። ቁም ነገር ዘለዎ ክኸውን ኣይክእልን እዩ ኩሉ። ኩላትና ግን what's up ንብል፣ እንታይ ሓድሽ ነገር ኣሎ? ንሓድሽ ነገር ሃሰኑ። ንሓድሽ ነገር ኮለል ክትብል ነቲ ኣብ ውሽጥኻ ዘሎ ንውሽጥኻ ኢሉ ኣምላኽ ዘዳለዎ ቃል ኣምላኽ ግዜኻን ሓይልኻን ይገፈካ ማለት እዩ። How many of you ሎማዓንቲ ንፌስቡክ ክሳዕ ክንድዚ ግዜ ተጥፍኡ ወይ ንዩቲዩብ ማለት እዩ? ድማሙት ኣለዋኹም ጽፍረን ክሰድለን ክትመሃሩ ንቡር እዩ። ሕራይ ኣብኡ ደሎ ኢልካ ከምኡ እንድሕር ኣሎ። ቁም ነገር ዘይብሉ ግን መዓት እዩ። ትገሊኡ መስሓቅ እዩ። ከመይ ገይሩ ሰብ ግዜ ገይሩ ከምኡ ዓይነት ቻነል ክኸፍት ትብል? ኣሕዋተይ፣ ናይ ብሓቂ እየ ዝብለኩም ዘለኹ። እዛ ሰበይቲ ኩሉ ናትካ ሓቂ ከም ዘለዎ ውሰዶ። ኣነ እንስሳ ኢልካ እንድሕር ሓሲብካ ኣይኮንካን ኢሉ ክከራኸረካ ሰብ መሰል የብሉን ኢሎም ሰባት ይከራኸሩ ኣለዉ። They accepted it as normal. Why? ሰብ እንድሕር ኣእምሮ ኣብ ሕሱር ነገር ኣትዩ ኣሕዋተይ፣ that's what happens. እሱ እዩ ዘጋጥም። ንኣምላኽ ግና፣ ንስኻትኩም ግና ካበየናይ መንፈስ ምዃንኩም ዶ ኣይትፈልጡን ኢኹም ትብል እታ ቃል ኣምላኽ። ሎሚ ኣሕዋተይ፣ ቃል ኣምላኽ ኣብ ህይወትኩም ከምኡ ክፈሪ ዶ ትደልይዎ? ብመጠን ዝሰፈርኩምሉ እዩ ዝስፈረልኩም ኢሉ። ነቲ ኣለኒ ዝብልሲ እታ ዘላቶ እኳ እታ ክገብሮ እዮም ትሕደጎ እያ። ሎሚ ኣሕዋተይ፣ እቲ ደው ኢሉ ዘሎ ዝመስሎ ኢሉ ኸዓ ጳውሎስ እንታይ ከይኮን ይጠንቀቕ? ከይወድቕ ይጠንቀቕ ኢሉ። ንቃል ኣምላኽ ከመይ ግዜ ትህብዎ? ንጴጥሮስ ንጳውሎስ እዚኣ ኣብ ውሽጦም ኣትያቶም እያ። ትሰምዕዎ ክዛረበና ከሎ ኢሉ፣ እሱ እዩ ክሳዕ ሎሚ ዘዛርበና ዘሎ። ናይ ዮሃንስ ከኣ እሞ ፍልይቲ እያ። ምስኡ ሕብረት ኣሎና፣ እሱ ኢና ነግረኩም ዘለና። ንስኻትኩም ድማ ምሳና እንታይ ክህልወኩም? ሕብረት ክህልወኩም። እቲ ተሰማዓና ቃሉ ኣትዩሲ ከም ደስልጥ ምእንቲ ክትፈልጥዎ እዚኣ እያ ድሌትና ኢሉ። ጎይታና የሱስ ክርስቶስ ሓደ መዓልቲ ክዛረብ ከሎ እንታይ ኢሉ? መጻሕፍትን እንታይን ሰኣን ምፍላጥኩም ትጋገዩ ኣለኹም? መጻሕፍትን ወይ ሓይሊ ኣምላኽ ሰኣን ምፍላጥኩም ትጋገዩ ኣለኹም። ናይ ኣጋጣሚ ትመስል እታ መጻሕፍቲ እንታይ እያ? ቃል እያ። ሓቂ ዶ? ቃል ኣምላኽ እያ። እታ ሓይሊ ኣምላኽ ከ እንታይ እያ? ጎይታ ክዛረብ ከሎ እንታይ ኢሉ? ኣብ መንፈስ ቅዱስ ምስ መጸ ግና ኢሉ ነጊርዎም ኣሎ። እታ ቃል ህያው ትገብራ መንፈስ ቅዱስ እዩ። ስለዚ ኣሕዋተይ፣ ጎይታ ነግሮም ኣጠንቅቖም ኣሎ። እዘን ክልተ ነገር እንድሕር ዘይብልኩም ትጋገዩ ኣለኹም። እታ ትጋገዩ ትብል ኣለኹም ቃል ኣብቲ መበቆል መጽሓፍ ቅዱስ እንታይ እያ ትብል መስለኩም? ካብ ጌጋ፣ ካብ መስመር ወጺኹም ኣለኹም እያ። ነዚአን ዘይምፍላጥኩምሲ ካብ መስመር ትወጹ ኣለኹም። ሎሚ ኣሕዋተይ ክልምነኩም፣ ቃል ኣምላኽ እቲ ናይ ቀደም ነበረ መንፈስ ንቃል ኣምላኽ ዝዋጋእ ሎሚ እውን ይሰርሕ ኣሎ። The same ሰብ ኣቴና ሓድሽ ነገር ንምፍላጥ ተዘይኮይኑስ ንኻልእ ግዜ ይብሎም እንተባህለ፣ that's exactly what's happening ሎሚ። ንፌስቡክ ንዩትዩብ ተዘይኮነ ካልእ ጌጋ ካልእ ግዜ የብሎምን ዝበሃሉሉ ሰባት በጺሕና ኣለና። ፍሬና ድማ ብማዕረ እያ ክትከውን። ድሕሪ ንኣምላኽ ግና ኣሕዋተይ፣ ከም ናይ ጴጥሮስ፣ ከም ናይ ዮሃንስ፣ ከም ናይ ሰብ ኤማሁስ ዝነደቅካ ምዃኑ ዕድል እንድሕር ሂብካዮ ማለት እዩ። ከይተረበሽካ፣ ከይተሃወኽካ፣ ሬጉላርሊ ንቃል ኣምላኽ እንድሕር ግዜ ትህብ ኮንካ ግን፣ I tell you, you will be a very different person. ፍሉይ ሰብ ኢኻ ትኸውን። ሎሚ ንቃል ኣምላኽ ዶ ዕድል ንሃቦ ኣሕዋተይ? ከባቢና ኩሉ መዓት እዩ። ክፉእ እዩ መሊኡ ዘሎ። ዘለናዮ ከተማ ብፍላይ ከኣ መዓት እዩ። ምርጫ ኣለና ኣሕዋተይ። ብዙሕ ብዙሕ ክፉእ ትምህርቲ እዩ። ብዙሕ ብዙሕ እዩ ዘሎ። ኣብ ካናዳ መዓት ጽቡቕ ኣሎ። ማዕሪኡ ከኣ ሕጊ ናይዚ ሃገር ከይተረፎሲ ኣብ ብዙሕ ነገራቱ ኣሕዋተይ ንዓና ካብ ቃል ኣምላኽ ከውጻና እዩ። ወይ ካብ ቃል ኣምላኽ ክንሰምዕ፣ ወይ ካዚ ሕጊ ናይዚ መንግስቲ ዝብሎ ማለት እዩ። ካብ ገዳም እንዳባ ጃስቲን ትሩዶ ዶ ክብሎ ብዙ ዝወፅእ ትምህርቲ ከ ኣሎ። ኣንስቲ ብሓዳረን ፋሕ ከብላ ዝፅየቕ፣ ንሰብኡት ንደቆም ካብ ዘለዎም ሓላፍነት ማዕለያ እዚ ንመንእሰያት ፍልይ ኣቢሉ፣ ንወድኻ ነቦኻ ነዴኻ ክትነግሮ ኣየድልየካን እዩ። ኣብዚ እንድሕር ኮይኑ ንመምህርካ ንገራ ብምስጢር ማለት ጋዕ ገልጠም ዝመልአ ዓዲ እዩ። I'm giving a choice ሎማዓንቲ። ንቃል ኣምላኽ ምስማዕ ዶ ወይስ ብኽፉእ መንገዲ ዝመፀ ማዕረ ቃል ኣምላኽ ጌርና ንሪኦ፣ ናይ ቃል ኣምላኽ ግዜና ዝወስደልና ነገር ልብና ክመልኣልና? ንቃል ኣምላኽ ልብኻ ተሂብካዮ፣ እዚ ኣርባዕተ ነገር እዚ ይፍጸም ኣብ ህይወትካ ኣሕዋተየ። ኣብ በሪኽ ቦታ ክትመላለስ ትኽእል፣ ካብ ሕሱር ሓሳብ ክትወፅእ የኽእለካ፣ ኣብ ኣበሳ ኣብ ሓጢኣት ክትመፅእ ከለኻ ኖ ያ ዝብል ሓይሊ ትረክብ ኣብ ውሽጥኻ። ውሳኔታት ክትውስን ከለኻ ሎጂክ ስነ መጎት በዚ ክብለካ ቅኑዕ ዝመስለካ፣ ብኩሉ መዕቀኒታት ድማ ቅኑዕ ግብረ መልሲ መጻካ ከሎ፣ ያያ እቲ ብልበይ ዘሎ ቃል ዝነግረኒ ዘሎ ካልእ እዩ። ኣብ ህልኽ ትወፅእ፣ ካብ ምትንዃል ትወፅእ፣ ካብ ክፉእ ትወፅእ፣ ኣብ ስራሕ ድዩ ኣብ መንገዲ ድዩ ብዝኾነ ክፉእ ካብ ዝገብሩኻ ኩሎም ውሳኔታትካ ቅኑዕ ይኸውን። ያያ ቃል ኣምላኽ ዝነግረኒ እዚ እዩ፣ ሰብ ዝብለኒ ኣግድሰኒ ምባል ትኽእል ኣሕዋተየ። እዚ ዶ ኾን ህይወትኩም? ኩላትና ንጸሊ። እስኪ ኣሕዋተየ ሕሰብ ንጽላይና። ርድኣኒ እዩ፣ መጽሓፍ ቅዱስ ነንብብ ኢና። ግና ሎማዓንቲ ፍልይ ብዘሎ መንገዲ ከተስተውዕሉ ደስ ዝብለና ኣሕዋተየ። ንጴጥሮስ ንዮሃንስ እዛ ነገር እዚኣ ተሰሚዓቶም እያ፣ ውሽጦም ድማ ኣትያቶም እያ። ናይ ውሽጦም ንዓይ ከመይ ከም ተሰማዓኒ ክነግረኩም ኣይክእልን። ናይ ዮሃንስ ቃል ምስ ኣንበብክዎ ተንኪፉኒ እዩ። እዚ ንነግረኩም ዘለና ኢልዎም። እዚ ንነግረኩም ዘለና ተትሰምዕዎ ምሳና ኔርኩም ተትኾኑሲ እቲ ቃል ህይወት ኢልዎም። ውሽጥና ኣትዩሲ ገላቢጥዎ እዩ ነገራትና። ድሕሪ ሓደ ወለዶ 30 40 ዓመት ምስ ሓለፈ ከማንሲ እታ ዝሰማዕናያ ቃል ልክዕ ከምታ ትማሊ ዝሰማዕናያ ኮይና እያ ትስማዓና ዘላ። ምኽንያቱ ቀይሩና እዩ ነገርና። በይንና ክንገብሮ ከኣ ስለ ዘይከኣልና፣ ንውሽጥና ንነብስና ክንገብሮ ከኣ ስለ ዘይከኣልና ንነግረኩም ኣለና ኢሉ። ንዓና እንኮላ እዛ ቃል እዚኣ ኣሕዋተየ። ሎማዓንቲ እውን ንዓና ንዓይን ንዓትኩምን ኣሕዋተየ። እስኪ ኣሕዋተይ ዕድል ክህበኩም ሕሰብ እሞ ብልብኹም እዚ ቃል እዚ ንጎይታ ዕድል ሃብዎ። እዚ ቃል እዚ ብልብኹም ክኣቱ ስማዕኩም ኣሕዋተይ። ልክዕ በዓል ዮሃንስ ኮንኩም ነገራተይ ክቕየር ስልጣን ኣለዎ እዚ ቃል እዚ። ንዮሃንስን ጴጥሮስን ምስ ተኣሰሩ ክወፁ ከለዉ ንኣምላኽ ዶ ንሰብ ምእዛዝ ይሓይሽ? ባዕልኹም ፍረዱ ኢልዎም። ባዕልኹም ፍረዱ። ከመይ ከምኡ ገይሮም ትብዓት ክረኽቡ ዝሓገዞም እንታይ ነይሩ? ዝበሎም ስለ ዘዝከሩ ብምስምዖም ተጠንቂቖም ነይሮም። ሰንበት ምእካቦም ሸለል ኣይበሉን። ወይ ከም ሰብ እብራውያን ድንዙዛት ኢሎም ክጽረፉ ክሳዕ ኣብኡ ኣይበጽሑን። በዓል ዮሃንስ በዓል ጴጥሮስ ኣብ ውሽጦም ኣትይዎም ኣብ ከረን ክዛረብ ከሎ ተትሰምዕዎ ይነደና ነይሩ፣ ይቃጸለና ነይሩ። ቃል ኣምላኽ ከምኡ እዩ ደስ ኣሕዋተየ። መቸም ንቃል ኣምላኽ ድረግጽ መጽሓፍ ቅዱስ ዝድርብ ሰብ ኣየጋጠመናን ክሳዕ ሕጂ እዚ ማሕበር ኣይረኣኹን። ብውሽጥኹም ግን ከም ሰብ ግን ኣሕዋተየ ተነስሑ ሎማዓንቲ። ንቃል ኣምላኽ ትህብዎ ግዜ ልክዕ ከም ናይ ጴጥሮስን ዮሃንስን ሰብ ኤማሁስን ከም ዳዊት ውሳኔታትካ ዘዕሪ ሓይሊ ከም ዘለዎ ኣብ መፈላለዩ ኣንጉዕን ዓጽምን ድኣቱ ግልጠምጠም ኣቢሉሲ ኩሉ ንዓኻ ከማን ይትረፍ ካብ ሰብሲ ካባኻ ከማን ዝተሓብኣካ ንስኻ ከማን ኣብ ልብኻ ዘሎ ምፍላጥ ክሳዕ ትስእንሲ ሓሳብካ መፈላለዩ ኣብ ምሕላንን ሓሳብ ልብን ምፍላጥ ክሳዕ ዘጽግመካ ክሕወሰካ ከሎሲ ብንቅርቅር ኣቢሉ ናትካ ልቢ ንዓኻ ንዓይንኻ ፍልይ ኣቢሉ ናይ ምውጻእ ስልጣን ኣለዎ ቃል ኣምላኽ። ስለዚ ብእትሰምዕዎ ተጠንቀቑ። እሳያ መልእኽቲ ናይ ቃል ኣምላኽ ኣሕዋተየ። እስኪ ሕሰቡ ሎማዓንቲ ኩላትና ካብ ዘለናዮ ንትስእ እሞ ብኣ ክንጽሊ ኢና። ልቢ ሰብ ሰብ ክፈልጦ ኣይክእልን እዩ። ኣነ ከምታ ተዋሂባትኒ በታ ግዜ እየ ማለተይ በታ መዓልተይ ኮይና ሰብኽ ኣለኹ። ኣብ ልቢ ሰብ ኣትየ ግን ምንም ክፈልጥ ኣይክእልን እየ። ዝኾነ ሰባኻይ ከዓ ከምኡ እዩ። ምንም ክፈልጥ ኣይክእልን እዩ። ነፍሲ ወከፍኩም ግን ባዕልኹም ልብኹም ትፈልጥዋ። እስከ ልብኹም ሕተቱ። ንቃል ኣምላኽ እንታይ ዓይነት ኣጣምታ ኣለኩም? ብኸመይ ኢኹም ትህብዎ? እስከ ልብኹም ክፈቱ ኣሕዋተይ ሎማዓንቲ። እግዚኣብሄር ምስጢሩ ናብኡ ዶ ክኸውን ትብልዎ? በዚ ነገር እዚ ዕግሽግሽ ዝብለሉ ነገር ሲ እዚ ዶ ኾነ ኸውን? ንቃል ኣምላኽ ከምቲ ዝሃብክዎ ክትዛረብ ከለኻ ጎይታ ሲ ሸለል ዶ ብል ነይረ ኸውን ከይተፈለጠኒ? ከምቲ ዝግባእ ዶ ሰምዖ ኣለኹ? ገሊኡ ንዓይ ዝተዋህበ ቃልሲ ንኻልኦት መሲሉኒ ዶ ሕልፍ ኢለ ይኸውን? በይነይ ኮይነ ከንብብ ከለኹ ኸ ሕጊ ስለ ዝኾነኒ ስርዓት ስለ ዝኾነኒ ደ ዘንብቦ ዘለኹ ሲ ዶስ ናይ ብሓቂ ስልጣን ከም ዘለዎ ግልብጥብጥ ኣቢሉ ኩነታተይ ክቕይር ከም ዝኽእል ሚዛነይ ከትሕዘኒ ከም ዝኽእል ፈሊጠ ድየ ዘንብቦ ሲ ዋላ ከም ዳዊት ሚዛነይ ከዕርየኒ ከም ዝኽእል ስነ መጎት ሎጂክ ወይ ከዓ እቲ ከባቢኻ ዘሎ ሓቂ እዚ እዩ እናበለካ ከሎ ሲ ያያ መጽሓፍ ቅዱስ ከምዚ እዩ፣ ቃል ኣምላኽ ኣብ ልበይ ዘሎ ከምዚ እዩ ኢለ ውሳኔ ክወስድ ዘኽእለኒ ምዃኑ ፈሊጠ ድየ ዘንብቦ ዘለኹ መጽሓፍ ቅዱስ ሲ ጀስት ልምዲ ስለ ዝኾነኒ ጥራሕ። ብዓይኒ ኣገልግሎት ምስ መጻኻ ድማ ሓቂ ተዛረቡ። ጴጥሮስ ትማሊ ሃዳሚ ዝነበረ፣ ዮሃንስ ትማሊ ከምኡ ሓይሊ ዘይነበሮ ሰብ ምስ ሰበኸሉ ግን ውሽጡ ምስ ኣተወ ግን እንታይ ኢሉ? ነቶም ፈሪሳውያን ክዛረብሎም ክምልስሎም ከሎ እንታይ ገይሩ? ከቢድ ዘረባ እዮም ተዛሪቦም። ንመን ምእዛዝ ይሓይሽ? ንሰብ ዶ ንኣምላኽ ምእዛዝ ባዕልኹም ፍረዱ ኢሎም። ነዛ ትምህርቲ ከተማ ድማ ብትምህርትኹም መሊእኩም ኣለኹም ምስ በሎም ኢዶም ኣይሃቡን፣ ኣይተመጻደቑን፣ ከቀባጥሩ ይፈተኑን። እወ ንሕና ባዕልኹም ወስኑ፣ ኣምላኽኩም ኣዚዙና እዩ ኢሉ። ኣሕዋተይ ፍሬና ዝበዝሕ ብማዕረ ምስማዕና እዩ። ናተይ ቃል ኣይኮነን እዚ። በእትሰምዕዎ ተጠንቀቑ፣ ብዝሰፈርኩምሉ መስፈሪ ድማ ክስፈረልኩም እዩ። ብመጠና ኢኹም ትፈርዩ፣ ብመጠና ኢኹም ድማ ኣብ ቅድመይ ዘለኩም ወፋይነት ብኸምኣ ኢሉ እሞ፣ ስለዚ ኣሕዋተይ መቒልኩም ንኣምላኽ፣ ንቃል ኣምላኽ ዕድል ተሃብኩሞ፣ ህይወትኩም ብማዕሪኣ እያ ትፈሪ። ድሕሪ መቒልኩም ሙሉኣት ከኣ ንቃል ኣምላኽ ከኣ ብስልጣን ተቐቢልኩሞ፣ ኣብ ውሽጥኹም ከም ናይ በዓል ጴጥሮስን ዮሃንስን ዳዊትን ክገብር ከም ዝኽእል ከኣ እንድሕር ኣስተውዒልኩም ከኣ ከምኣ ፍሬኹም ትበዝሕ ማለት እዩ። መወዳእታ ድማ ኣሕዋተይ ከም ዝበልናዮ፣ እዚ ከተማ ብኹሉ ክፉእ መሊኡ ዘሎ ዘመን እዩ። ዩትዩብ መዓት ጋዕ ገልጠም፣ መዓት ቻነላት ማእለያ ዘይብሉ ጓሓፍ ዝመልኣሉ እዩ። ትውሓድ ትብዛሕ ኣሕዋተይ፣ ዋላ 10 ሰከንድ ከማን እንድሕር ርኢኻያ፣ ሓንቲ ደቂቕ 20 ሰከንድ ዋላ ተሪኢኻያ፣ ካብታ ንኣምላኽ ክትቦ ትኽእል፣ ንቓል ኣምላኽ ክትቦ ነበርካ ትኽእል ግዜ ካብኣ ኢኻ ትወስድ ዘለኻ። እስከ ኣሕዋተይ እዚ ይቀየር። ሎማዓንቲ ጭክን ኣቢልና ንኣምላኽ እየ ግዜ ዝህብ፣ ንቓል ኣምላኽ እየ ድሕሪ ሕጂ ግዜ ዝህብ። ብዙሕ ይኸስር ኣለኹ። ንኣምላኽ ቃሉ ዕድል እንተዝቦሲ ቃል ኣምላኽ ኣብ ህይወተይ ምገልበጠኒ ነይሩ። ብውልቀይ፣ ብማሕበር፣ ከም ኣገልጋሊ ብኹሉ እስኪ ክቕይረኒ ክእል ኢልኩም ድማ ሎማዓንቲ ቃል ክትኣትዉ ደልየ ኣለኹ ኣሕዋተይ። ካብታ ዘላትኩም ሲ ሓንቲ ስቴፕ ኣበርኽ ክተብልዋ። እወ ክስልችወና ክእል እዚ ቃል እዚ ሓደ ሓደ ግዜ ንመጽሓፍ ቅዱስ ኢልካ ዶ ስበኽ ክንብል ንኽእል ኢና። እቲ ሓቂ ግን ንሳ እያ ኣሕዋተይ። ንቓል ኣምላኽ ዝነጸገ ክፈሪ ብዛ ዓለም እዚኣ ክልወጥ ኣብዛ ምድሪ ድማ ነዛ ከተማ ክወርስ ድማ ክሓስብ እውን ኣይክእልን እየ። ስለዚ ልብኹም ንቓል ኣምላኽ ክፈትሉ ኣሕዋተይ። ጎይታ ባረኽኩም። ንጽሊ ኢና ሓቢርና። እግዚኣብሔር።